Yeah, we are live on YouTube as well. ሰላም ሰላም፣ ኣብ ኩሉ ዓለም ኮንኩም ትዕዘቡና ክቡራት ተዓዘብቲ መደብ ማህፀን፣ ከመይ ኣምሲኹም? ሎሚ ምሸት ምስ ሓፍትና ኣድያም ጸጉ ከምኡውን ራሄል በረኽተኣብ ኢና ዘለና። ሎማዓንቲ ዲስካሽን ንገብሮ ብዛዕባ ኣስተምህሮ ጥዕና ጡብናን ከምኡውን መንሽሮ ጡብን ብዝብል እዩ። ኣድያም ሓፍትና ኣብ ዝሓለፈ ዓመት ብዙሕ መደባት ኣቕሪባትልና ኢና። ንኣብነት ታራ ወልፍታት ኣብ ጥንስን ደቅን፣ ጥዕና ማህፀን፣ ስለምንታይ ውላድ ይኣብየና ዝብል ኣርስታት ዝሓለፈ ኣቕሪባትና። ሕጂ እውን ኣድያመይ ይቐንየልና። ጠፊእኽና ኢኺ ቀኒኺ እሞ፣ ቁሩብ ንሕብረተሰብና ነቶም ነዚ ዝፈልጡኺ ቁሩብ ነብስኺ ኣላልየና ኢኺ። እሺ፣ thank you ሰላሚና፣ ይቐንየልና። እወ ጠፊአ ነይረ፣ ሓቅኺ። ኣጋጣሚ ቆልዓ፣ ስድራ ቤት፣ ህይወት ክሳይ ቢዚ ገብረካ ከም ትፈልጥዮ። Anyway ግን ምናልባት ንዘይትፈልጡኒ ኣነ ኣድያም ጸጉ ወይ ከዓ ገሊኦም ኣሕዋተይ ከዓ ዝተምሃሩ እውን ይፈልጡኒ እዮም። ኣድቫንስ ፕራክቲሽነር ሶኖግራፈር ወይ ከዓ ናይ ኦልትራሳውንድ ስፔሻሊስት ኮይነ፣ ቅድሚኡ እውን ከም ሬዲዮግራፈር ኮይነ ናይ ከባቢ 11 ዓመት ኤክስፒሪየንስ ኣለኒ ማለት እዩ። እቲ ዝሰርሓሉ ኤርያ ብዝሕ ዝበለ ኣብ ናይ ኦብስቴትሪክስ ወይ ከዓ ናይ ጥንስን ወሊድን፣ ኣብ ናይ ማህፀን፣ ኣብ ጀነራል ሜዲካል ከም ዝተፈላለየ ናይ በዓል ከብዲ ይኹን ናይ ማህፀን ይኹን ዝተፈላለየ ስካናት፣ ከምኡ ስካን ጌርካ ከዓ ሪፖርት ጌርካ ናብቶም ሓኪም ውፅኢት ምስዳድ እዩ ስርሐይ ማለት እዩ። ኣብ NHS ይሰርሕ፣ ቅድሚ ሕጂ እውን ፕራይቨት እውን ይሰርሕ ነይረ ማለት እዩ። የቐንየልና። ኣድያመይ፣ ኩነታት ጡብ ምፍላጥ ኣገዳሲ ድዩ? ብኸመይ ከ ይፍለጥ? ኩነታት ጥዕና ጡብ፣ መጀመርያ ቅድሚ ምጅማርና ናብኡ ምእታውና ንእሽተይ ዲስክሌመር ከነቕርብ። ዝኾነ ኣብዚ ንህቦ ሓበሬታ በታ ንእሽተይ ፍልጠትና ምናልባት እታ ዓቕምና ከነካፍል ወይ ከዓ ቁሩብ ዝያዳ ንፈልጦ ሓበሬታ እንተሎስ ንሕብረተሰብና ንኸነካፍል ደኣ እምበር ኣብ ርእሲ ናይ ሓኪም ወይ ናይ ሓኪም ተካኢ ሓበሬታ ኣይኮነን። ስለዚ ዝኾነ ይኹን ነገር እንምህሮ ወይ ንብሎ ኣብ ማህፀን ዝመፅእ ኩሉ ግዜ ምስ ሓኪምኩም ቸክ ትገብሩ ወይ ከተረጋግፁ ኢና ንምሕፀን። ኣብዚ ናይ ጥዕና ጡብ ኩነታት ኣነ ብዓይኒ ኦልትራሳውንድ ስለ ዝሪኦ ዘለኹ ምናልባት ኣብቲ ሓደ ሓደ ነገራት ካባይ ንላዕሊ ስፔሻሊስት ኣብ ናይ ጡብ ክህልዉ ይኽእሉ። ኣብዚ መደብና እውን ይዕዘቡ እንተለዉ መፂኦም ክተሓባበሩና ወይ ክድግፉና እውን ንሓትትን ንምሕፀንን። ካብኡ ምቕፃል ኩነታት ጥዕና ጡብ ሼር ክገብር እንተፍቂድክለይ ሰላሚና፣ ፕሬዘንቴሽን ሼር ከነግብራ። ኦኬ፣ thank you። እዚኣ ትለያ ኣላ ሕጂ። ፅቡቅ ይስማዕ ኣለኹም? እወ። ኦኬ፣ ሎድ ክትገብር ቁሩብ ግዜ ትወስድ ኣላ። ሶሪ፣ ዛሕልታት ተርኢ ኣላ እዛ ላፕቶፕ፣ ይቕሬታ። ኦኬ፣ ይረአ ኣሎ ዶ ሕጂ? እወ። ያ፣ ስለዚ ሎም መዓልቲ መጀመርያ ነገር ብሬስት ካንሰር ኣዌርነስ ወይ ብዛዕባ ኩነታት ጥዕና ጡብ መምረፂና ምኽንያት፣ እዚ ወርሒ ኦክቶበር ዕለት 22 ብሬስት ካንሰር ኣዌርነስ እዩ። እሱ ከዓ ብፍላይ ኣብዚ ዓዲ፣ ኣብ ዓዲ እንግሊዝ ስለ ዘለና ንሕና ብዛዕባ ናይ ዓዲ እንግሊዝ ኢና ክንዛረብ ማለት እዩ። ጥዕና ጡብና ምፍላጥ ኣገዳሲ፣ ካንሰር ኣቐዲምካ እንተተረኺቡ ክድሕን ስለ ትኽእል ንዕኡ ንምዝኽኻር ተባሂሎም በቲኣ ሮዛ ምልክት ወይ ከዓ በቲኣ ጨርቂ ሮዛ ሪባን ትመስል መዘከሪ ገብርዎ ማለት እዩ። ስለዚ ብኸምኡ ኢና ብሬስት ካንሰር ኣዌርነስ ስለ ዝኾነ ኢና ናብዚ መደብ ዝቢልና ዘለና ማለት እዩ። ስለዚ ኣብ ዓዲ እንግሊዝ እዚ መንሽሮ ናይ ጡብ ወይ ብሬስት ካንሰር እቲ ካብቶም ዝገነኑ ዓይነት ወይ ዝበዝሑ ዓይነት ካንሰራት እዩ። ዝበዝሕ ግዜ ኣብ ልዕሊ 50 ዕድሚአን ደቂ ኣንስትዮ እዩ ዝረአ። ግን ኣብ ንኣሽቱ ደቂ ኣንስትዮ እውን እንዳተረኣየ ብዙሕ ብግኑን እውን ይኸይድ ኣሎ። ሓደ ኣብ ሸሞንተ ደቂ ኣንስትዮ ብመንሽሮ ጡብ ክትጥቃዕ ትኽእል እያ ኢልካ እዩ ዝእመን። ከምኡ ክንብል ከለና ከዓኒ ኣብዚኣ እንድሕር ሸሞንተ ደቂ ኣንስትዮ ኣለና፣ ካብዘን ሸሞንተናስ ሓንቲ ወይ ከዓ 80 እንተለናስ ካብዘን 80ስ 10 ብብሬስት ካንሰር ክትሓዛ እየን። ስለዚ ብዙሕ እዩ ክንሓስቦ ከለና ማለት እዩ። ኣብ ካልእ ሪፖርት ዝሰምዖ ዝነበርኩ እውን ኣብ ዓመት 55,000 ደቂ ኣንስትዮ ኣብ ዓመት ብሬስት ካንሰር ዳያግኖዝ ይኾና ወይ መንሽሮ ጡብ ኣብ ዓዲ እንግሊዝ ይርከባ። ካብአን ከዓኒ እተን 130 ገለን ሽሕ፣ እንተዘይጋገየ እታ ኢንፎርሜሽን ማለት እዩ፣ ኣብ ሲሪየስ ነገር ወይ ከዓኒ ክሓዊ ዘይክእል ካንሰር ይኸውን ማለት እዩ። ስለዚ እወ ጥዕና ጡብካ ምፍላጥ ብጣዕሚ ኣገዳሲ። ምክንያቱ እቲ ብሬስት ኣዌርነስ ክንብል ከለና ወይ ናይ ጡብና ኣፍልጦ ምፍላጥ ንምንታይ እዩ እንድሕር ክንብል ኮይና፣ እሱ ክትፈልጦ ዘድልየካ እንታይ እዩ ኖርማል ወይ ከዓ እንታይ እዩ ናይ ነብስኻሲ ኖርማል ነገር እንታይ ምዃኑ፣ ቅርፂ ጡብካ ድዩ፣ እቲ ሓፂሩ ምግጃፍ ጡብካ ድዩ፣ ምንኣስ ጡብካ ድዩ፣ ኩሉ ነገር እንድሕር ኖርማል እንታይ ማለት ምዃኑ ወይ ከመይ ይመስል ዘይንፈልጥ ተኮይናስ፣ ዝኾነ ነገር ለውጢ እንድሕር ኣሎ ንክንፈልጦ ከዓኒ ኣይከነስተውዕለሉ ኢና ወይ ከዓ ግዜ ምስ ሓለፈ ኢና ክንፈልጦ ማለት እዩ። ስለዚ እታ ጥዕና ጡብና ምፍላጥ ኣገዳሲ ድዩ ትብል ሕቶ፣ ኖርማል እንታይ ምዃኑ እሞ ንፍለጥ። ኖርማል እንታይ ምዃኑ እንድሕር ኩሉ ግዜ ፈሊጥና ከዓ እቲ ኖርማል ብትግርኛ እንታይ ክንብሎ ንኽእል፣ ንቡር ወይ ከዓ እቲ ህሉው ዝኾነ ነገር እሞ ንፍለጦ። እቲ ዘየለ ነገር ወይ ከዓ እቲ ለውጢ ክኸውን ከሎ ምእንቲ ከነስተውዕለሉ። ስለዚ እታ ብሬስት ኣዌርነስ እሳ እያ ብሓፂሩ ማለት እዩ። ኣለና ዶ? ሰላም፣ ይስምዕ የለኽን። ሶሪ፣ ሚት ፀኒሐ። ራሄል፣ ትውስኽዮ ነገር እንድሕር ኣሎ? ብልክዕ ባሲ ከም ሰምሃሪ ዝበለቶ ኣገዳሲ እዩ ናይ ጡብና ነገር ንክንፈልጥ፣ ደቂ ኣንስትዮ ንኹን ደቂ ተባዕትዮ ብሓፂሩ። ብልክዕ ደቂ ተባዕትዮ ክትስሕቁ ትኽእሉ፣ ዋእ እዛ ናይ መንሽሮ ናይ ጡብሲ ናይ ደቂ ኣንስትዮ እያ ብዙሕ ክበሃል ይኽእል፣ ግን ኣሎ፣ ብጣዕሚ ውሑድ ዋላ ደኣ ይኹን እምበር፣ ዋላ ደቂ ተባዕትዮ እውን ጅም ክትሰርሑ ከለኹም ገለ ነብስኹምስ ከመይ ኣካላትኩም ክትፈልጥዎ ክትክእሉ ኣለኩም። ብልክዕ ብደቂ ኣንስትዮ ይበዝሕ። ክንፈልጥ ከዓ ክንክእል ኣለና። ኖርማል ከምዚ ሰምሃር ዝበለቶ ኣድያ ማለት እዩ። ኖርማል ሲ እንታይ እዩ ኖርማል? ጥረ ኣለኪ ድዩ የብልናን ድዩ፣ ሒዝና ዲና፣ ኣብኡ ከሎ ዝረአይ ድዩ ዘይረአይ መዓት እውን ኣሎ። ስለዚስ ሒዝና ዲና ብኢድና ዲና ንክንፈልጦ፣ ምሻ ኣሎ ክንፈልጥ ክንክእል ኣለና ናይ ጡብና ነገር ይብሉኻ እዮም። ዋላ ኣብ ዝኾነ ብሕልፊ ብሕልፊ እንተ ደኣ ኣዴታት ኣለዋ ቆልዓ ዝወለዳስ፣ እታ ቀዳመይቲ ከማን ፕራክቲስ ዝገብር ኣንተ ሚድዋይፍ እንታይ እየን፣ ጡብ ከተጥብቡ ከለኽሲ ጡብክስ ሓዝዮ፣ ከምዚ እናገበርክሲ እንዳዳህሰስክን ቸክ ግበርኦ ኢለንስ ኣድቫይስ ዝገብራ እየን። ጌጋ ክልኣለይ ደኣ እምበር ኣድያመይ ሓቀይ ዶ? ከምኡ ብላ እየን ኖርማሊ ኣብ ሕክምና ኖ። ምክንያቱ ፃባ ንኸይረግእ ሽዑ ብናትና እውን ብናይ ባህሊ ናትና ናይ ሓበሻ እውን ኣዴታትና ድየን ዓበታትና እንታይ ይብላ ነይረን ቀደም፣ እዋ ረጊኡ ከይኸውን ፃባ ንኸወርድ ማይ ውዒ ግበራሉ ድረዝዮ ገለ። ሕጅስ ንኸኡ ከለኻስ ንምንታይ እየን ከምኡ ድብላ ፃባ ረጊኡ ገለ? ምክንያቱ ጥረ ኸውን እሞ ወይ ይዕንኩር እሞ ወይ ገለ ለውጢ ስለ ዘርኢ ማለት እዩ ኖ። እሱስ ክንፈልጦ ክንክእል ኣለና። እቲ ለውጥስ ኖርማል ለውጢ ድዩ? ከም ናይ ቁሪ ስእልካ ጥረ ድዩ ወይ ፃባ ጡብ ምስ ኣሕደግና ሓንሳ ሓንሳ ይዕንኩር እዩ ነቲ ጡብካ ቸክ ትገብሮ ክትክእል ኣለካ። ናይ ፃባ ድዩ ኣሎ ሓደ ሓንሳ እወ ፃባ ኢሎም ብመርፍእ ኣውፂኦም ለውጢ ለን ኖርማል እዩ። ግን እቲ ናትና ከምዚ ኣድያም ዝበለቶ እንታይ እዩ እቲ ምቅያር ናይ ጡብናስ ክንፈልጦ ክንክእል ኣለና። ኣብዚኣ ልዕሊ ራሄል ዝበለታ ብዛዕባ ናይ ደቂ ተባዕትዮ ምናልባት ድሓር ከይትድገም ትሕቶ ድሓን ሕጂ ከነብርሃ ንኽእል ኢና ምስኣ ስለ ትመፅእ። ደቂ ኣንስትዮ 155,000 ኣብ ዓዲ እንግሊዝ ኣብ ዓመት ክሓማ ከለዋ ደቂ ተባዕትዮ ኸ ኣይንሰምዖን ኢና ደኣ እምበር 550 ደቂ ተባዕትዮ ኸ ኣብ ዓመት ብናይ ጡብ ካንሰር ዳግኖዝ ዝኾኑ ወይ ከዓ ይርከብ ማለት እዩ። እዚኣቶም ኣብ ልዕሊ 60 ዕድመ እዩ ዝበዝሕ ግዜ ዝረአ ማለት እዩ። ሕጂ ኣብቲ መንእሰይ እውን የለን ማለት ኣይኮነን፣ ግን እቲ ዝገደነ እቲ ዝበዝሐ እቶም ዝዓብዩ ዕድመ ስለ ዝኾነ ንእሽቶ ይኹን ዓብዪ ይኹን ነብስኻ ዋላ እንዳተሓፀብካ ኣብቲ ሕጂ ኤኒወይ ብዓብዩ ዲስካስ ክንገብሮ ኢና ወይ ክንሪኦ ኢና እቲ ቸክ ምግባር። ግን እቲ ገዳስነቱስ ከምዚ ራሄል ዝበለቶ እንታይ ምዃኑ ኖርማል ንፍለጥ፣ ሽዕኡ ኖርማል ዘይኮነ ነገር ከዓ ብእዋኑ ምእንቲ ክንረኽቦ ማለት እዩ። ሽዕኡ ኣይ ቲንክ ሰላሚና ናብታ ቪድዮና ዲና ክንሰግር? እወ። ወይስ ዝኾነ ሕቶ ኣለኪ? ወል ኣብ ሕብረተሰብና ኸ ከመይ ይመስል ሓቲተ፣ ግን ምናልባት ኣፍልጦና እንድሕር ክንብል ኮይና ናብቲ ቪድዮ እንተኸይድና ይሓይሽ መስለኒ ሰምሃረይ። ያ፣ ኦፍ ኮርስ፣ ያ። ኣብ ሕብረተሰብና ኦብቪየስሊ ሕጂ ዲስካስ ክንገብሮ ኢና፣ ግን ቁሩብ እንታይ ኣሎ ከምዚ ስቲግማ ወይ ከዓ እንታይ እዩ ዝበሃል ስቲግማ ብትግርኛ? ከምዚ ሓባእ ቁስሉ ሓባእ ፈውሱ ዝዓይነት ኣሎ ኣብ ሕብረተሰብና። ኩሉ ግዜ እንታይ ንኸውን፣ ሓደ ሸለል ወይ ንብል ማለት እዩ። ደሓን ኢልና ህይወት ቆልዓ ገለመለ ቀዳምነት ንካልእ ኩሉ ነገር እንዳሰራዕና ማለት እዩ። ካልኣይ ነገር ከዓ ዋላ እቲ ብሬስት ካንሰር ምስ ተረኽበ እውን ይሂን ምሂን ኢልና ኣይንዘራረበሉን ኢና ኣብ ሕብረተሰብና ማለት እዩ። ኣብ ፃዓዱ ኖርማል ነገር ገይሮም እዮም ዝዛረቡ፣ ኩሉ ሰብ እዩ ዝፈልጥ። ኣብ ናሕና ግን ከምዚ ዝኾነ ክስታይ ኣሎ ዘየዘራርበና። ሕጂ ሓደ ሓደ ግዜ ምናልባት እቲ ኣብቲ ካንሰር ምስ በፃሕካ ምዝርራብ ብዙሕ ለውጢ ኣየምፅእ ክኸውን ይኽእል፣ ግን ከዓ ከምፅእ ይኽእል እዩ። ምክንያቱ ከማኻ ዝሓመመት ሓፍትኻ ወይ ካልእ ብፃይካ እንታይ ከመይ ከም ዝሓለፉ እንድሕር ፈሊጥካ ንዓኻ እውን ቁሩብ ለውጢ፣ ኣነ ከምዚ ብዙሕ ፈውሲ ወሲደስ ኣብ ከምዚ ሽገር ነይረ እንድሕር ኢላትካስ ከምዚ ከምዚ ምስታይ ከምዚ ከምዚ ምብላዕ ጠቕመኒ ነይሩ ክትብለካ ከላ እሳ ንባዕላ ሓበሬታ እያ። ኣይ ቲንክ ግን ናብታ ቪድዮ እሞ ንርኣያ፣ ሽዑ ኣይ ቲንክ ናብኣ ከዓ መሊስና ዲስካስ ንገብር። ኤኒዌይ እታ ቪድዮ ስጋብ ትጅምር ንስኻትክን ከዓ ገለገለ በላ ብዛዕባኣ እዛ ዝበልኩኽን ማለት እዩ። ኣብ ሕብረተሰብናስ ብሓፂሩስ እቲ ዘይምዝርራብ ዘሎ ነገር ማለት እየ። እቲ ሕፍረት እኮ እዩ። ኣብ ሕብረተሰብና ብዙሕ ግዜ እንታይ ኣሎ፣ እቲ ሰብ ይሓፍር እሞ ወይ ከዓ ይፈርሕ፣ ፍርሓት ከዓ ኣሎ። እንታይ ከይብለኒ፣ ካብ ሰብ ከይንፀል፣ መንሽሮ ሕማም ተላትንስ ሰብ ፎቅ ክብለኒ እዩ ዝብል ሓሳባት ክንገድፎ ክንክእል ኣለና። ምክንያቱ መን ሓሚሙ መን ሓመመን ኣይንፈልጥን ኢና ኖ። ከምዚ ዝበለቶ ኣድያም ገሊኡ ሰብ ድሓወየ ቅድሚ ሕጂ ዝሓለፈ ክኸውን ይኽእል። እንተ ደኣ ተዛሪብናሉ ግን ኦፐን እንተ ደኣ ኮይንና ግን ክነብል ንኽእል ማለት እዩ። ሓደ ሓደ ሓበሬታት ክንረክብ ንኽእል። እወ ከምዚ እኮ ነይሩ፣ ከምዚ ዝፈልጥ ወይ ንሰብ ዝፈልጡ ወይ ንስድርኦም ድዮም ንመሓዝቶም ፃዓዱ ድዮም ዝኾነ ሓበሬታት እውን ክመፅእ ስለ ዝኽእል ከም ክስታይ ጌርና ከም ዓቢ ነገር ታሽሙ ጌርናስ ከም ዘፈንፍን ነገር ጌርና ክንሪኦ የብልና። ሄሎ፣ ኣለና ዶ? ኣለና ሰላም። ሶ እታ ቪድዮ ሼር መን ሰላም ደ? ሸር ተጌርክያ ትመፅእ ኣላ። I'm trying to share it. Okay, new share ክብላ እየ ደሓነ። ኦኬ። ኦኬ። መፅያ ዶ ሕጂ? ያ። ኦኬ። ሶ ኣብዚኣ ቪድዮ ብዛዕባ ብሬስት ሰልፍ ኤግዛሚኔሽን ወይ ከዓ ጡብና ከመይ ጌርና ዳህሲስና ዝኾነ ለውጢ ኣለዎ ድዩ የብሉን ኢና ቁሩብ ክንርኢ ማለት እዩ። ሕጂ ብቪድዮ ክትሪኦ ከለካ ምናልባት ቁሩብ ክስታይ ስለ ዘብል ኣብኡ ክጅምሩ ከለዉ ግን ኣብ ዝተፈላለዩ ከም ዝኾነ ካንሰር ደረጃታት ኣለዎ። ስቴጅ 1፣ ስቴጅ 2፣ ስቴጅ 3፣ ስቴጅ 4። ስቴጅ 1 እቲ ዝፈኸሰ ክኸውን ከሎ ዝበዝሕ ግዜ፣ ስቴጅ 4 ከዓ እቲ ዝያዳ ዝኸደ ዝሳዕረረ ማለት እዩ። ሕጂ ኤርሊ ዳያግኖሲስ ኣብዛ ዓዲ ሕጂ እንታይ እዮም ዝብሉ፣ ኣቐዲምካ ምፍራጥ ኣቐዲምካ ምርካቡ ናይ ህይወትካ ምድሓንን ዘይምድሓንን ሕቶ እዩ ማለት እዩ። ልክዕ ኣብ ትሕቲ እግዚኣብሔር ግን እቲ ቀዲምካ ምርካብ ኩሉ ግዜ ዓቢ ለውጢ ኣለዎ ማለት እዩ። ስለዚ ኣብዘን ስእሊ ከም ንሪአን ዘለና እዚ ጅማውቲ ወይ ከዓ እቲ ናይ ፀባ መመሓላለፊ ጭዋዳታት ይኹን ጅማውቲ ኣብ ጡማትና ዘሎ ኣብኡ እዛ ቀያሕ ኣብዚ ማእኸል ንሪኣ ዘለና ኣብ ቁፅሪ 1 እንዳረኣናያ ኣብዚ እንዳዓበየት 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 ዝኾነ ጥረ ኣብ ጡብ ክዓቢ ካብ ንእሽተይ ክላባዕ ክጅምር ከሎ ካብ 1 ወርሒ ስጋብ 2 ወርሒ ወስደሉ። ኣብቲ ንስኻ ፊል ትገብሮ ወይ ኣብቲ ንስኻ ትረኽበሉ እቲ ጥረ ግዜ ግን ካብ 2 ስጋብ 5 ዓመት ክወስድ ይኽእል እዮም ዝብሉ ኣብቲ ገሊኡ መፅናዕቲ ማለት እዩ። ስለዚ ኦልሬዲ ብውሽጢ ሲ እቲ ድፈሪ ዘሎ ነገር ሲ ኣጋጣሚ ከድካ ብዝኾነ ይኹን ምኽንያት ጡብካ ስካን ተዘይጌርካ ወይ ቸክ ተዘይጌርካ ኣይክርከብን እዩ ማለት እዩ። ስለዚ ኣብቲ ኺለ ኣብታ ናይ ክስታይ ክሓልፍ እየ፣ ኣብታ ናይ ቸክ ኣገባብራ ማለት እዩ። ስለዚ ከምቲ ዓንተወይ ዝበልናዮ ዝኾነ ለውጢ ኣብ ጡብና ምህላውን ዘይምህላውን ንክንፈልጥ፣ ነቲ ድሕነት ናይ ህይወትካ ኣበየናይ ቦታ ይርከብ፣ ኣብ ስቴጅ 1 ተረኪቡ ኣብ ስቴጅ 4 ለውጢ ኣለዎ ማለት እዩ። ስለዚ መርመራ ክንገብር ከለና ንፅግያት ዘለዎን ወይ ወርሓዊ ስቲል ዘለዎን ደቂ ኣንስትዮ ድሕሪ ወርሓዊአን ድሕሪ ቁሩብ መዓልትታት ክኸውን ኣለዎ። ኣብቲ ግዜ ፅግያት ወይ ኣብቲ ወርሓዊ ዘለና ግዜ ቸክ ክትገብር የብልካን። ምክንያቱ ብሰንኪ እቲ ኣብ ነብስና ዘሎ ሆርሞናት እቲ ጭዋዳታት ወይ እቲ ጅማውቲ ናይቲ ጡብ ስለ ዝቕየር ማለት እዩ። ስለዚ ኣብታ ፔሪድካ ዝመፀትልካ መዓልቲ ካብኣ ድሕሪ ሰሙን ብሓፂሩ ካብታ መጀመርታ ዕለት 1 ፔሪድካ እንድሕር መፅያትካ ካብ ሰሙን ገዲፍካ 3 4 መዓልቲ ብሓፂሩ ጠጠው ምስ ኣበልካ ድሕሪኡ ዘሎ ግዜ እዩ፣ ወይ ከዓ few days ድሕሪ ቁሩብ መዓልታት ድሕሪ ምውድኡ እቲ ናይ ፔሪድካ ቸክ ክትገብር እዮም ዝብሉ ማለት እዩ። ንደቂ ኣንስትዮ ወርሓዊአን ወይ ፅግያተን ዝወድኣ ግን ኣብ ዝኾነ ግዜ ክገብርኦ ክእላ እየን። እንተተኻኢሉ ግን ሓንቲ መዓልቲ ተመራፂት ኩሉ ግዜ ዕለት ቀዳመይቲ ወርሒ ናይ ኩሉ ግዜ፣ ከምዚ ንኣብነት ባሕቲ ትበሃል ናይ ዓድና፣ ባሕቲ ባሕቲ ድሕር ትዝክራ ኮንካ ባሕቲ ባሕቲ ኩሉ ግዜ ቸክ ትገብራ። ስለዚ እታ መጀመርታ ዝብሉና ኣብ ቅድሚ መስትያት ጠጠው ኢልካ ኢድካ ኣብ ሽምጥኻ ጌርካ ነቲ ጡብካ ኣብ መስትያት ትሪኦ ማለት እዩ። ብሓፂሩ እንታይ እዩ ኖርማል ናተይ ጡበይ ክሪኦ ከለኹስ ሓደ ዘንባል ድዩ፣ ሓደ ዝገጀፈ፣ ሓደ ዝነኣሰ ድዩ? ከም ሰባት ኩሉ ግዜ ፍልልይ ናይ ክስታይ ክህልወና ክእል እዩ። 100 ካብ 100 ጡብካ ማዕረ ከይከውን ይኽእል እዩ። ግን እዚስ ኩሉ ግዜ ናትካ ከምኡ ዝመስል እዩ። ወርሒ ወርሒ ቸክ ንክትገብር እዩ ከዓ እቲ ሓበሬታ። ወርሒ ወርሒ ቸክ ንገብሮ እንድሕር ኮይና ጡብካ ፅቡቅ ጌርካ ፈሊጥካ ኣለካ ማለት እዩ። ስለዚ ኣብታ ለውጢ ዝረኣኻላ ግዜ ቀልጢፍካ ክትረኽባ ኢኻ ማለት እዩ። ስለዚ ኣብቲ መስትያት ጠጠው ኢልካ ጠመቶ፣ እንታይ ኣሎ? ዝኾነ ጠንቧቕ ነገር ዝረኣየና ኣሎ ድዩ? ወይ ዝተጨምደደ ነገር ዝረኣየና ኣሎ ድዩ? ወይ ኩምብር ዝበለ ነገር ዝረኣየና ኣሎ ድዩ? ብቐሊሉ ክገልፆስ ምናልባት እዘን ቆልዓ ዝወለድና ወይ ዘጥበብና ኣዴታት ፀባ እንድሕር ኣንኪርካ እክብ ኢልካስ ትፈልጦ ኢኻ እቲ ለውጢ ካብቲ ሓደ ጡብካ፣ ከምኡ ማለት እዩ። ኣብ እዋን ጥንሲ ዘይብልካ ወይ ኣብ ወርሓዊ ዘይብልካ እዋን ኢኻ ጡብካ ቸክ ትገብሮ። ንፁህ ወላ ሓንቲ ብሆርሞን ይኹን ብዚ ካልእ ወላ ሓንቲ ዘይተተንከፈ ክኸውን ከሎ ግዜ ማለት እዩ። ስለዚ ዝኾነ ከምኡ ጠንቧቕ ነገራት ገለ ነገራት ከይህልዎ ኣብቲ መስትያት ነስተውዕለሉ ማለት እዩ። ካብኡ እዚ ጠንቧቕ ዝበልናዮ ወይ ሓባጥ ነገር ዝበልናዮ ብስእሊ ንሪኦ ኣለና። ካልኣይ ነገር እቲ ጫፍ ናይ ጡብና፣ እቲ ፀሊም እቲ ቆልዓ ዝጠበሉ ጫፍ ናይ ጡብና ማለት እዩ። ንሱ ኸ ንውሽጢ ጠንቢቑ ኣሎ ድዩ? ወይ ከዓ ጢል ኢሉ ወፂኡ ኣሎ ድዩ ካብ ኖርማል ንላዕሊ፣ ካብቲ ለውጢ ዘለዎ ንላዕሊ? ኣብ ስእሊ ከም ንሪኦ ዘለና እታ ሓንቲ ጡብ ልዕል ኢላ ኮፍ ኢላ ክንሳ፣ እታ ሓንቲ ግን ንታሕቲ ዓይነት ኮይና ወይ ከዓ ለውጢ ኣርእያ ማለት እዩ። ኣብዚ ስእሊ ከም ንሪኣ ዘለና እቲኣ ጡብ ሕጂ ንገሊኡ ሰብ ኖርማል ክኸውን ይኽእል እዩ ዝኸም። ስለዚ ከምኡ ኮይኑ ኣሎ ጡበይ እሞ ሓደ ነገር ኣሎ ማለት ኣይኮነን። ግን ካብቲ ናይ ኩሉ ግዜ ናትካ ክውን ዝኾነ ኣካላትካ ለውጢ እንድሕር ተራእዩ ኣሎ፣ ንውሽጢ እንድሕር ተፀቒጡ ኣሎ እቲ ጡብካ፣ ወይ እዚ ካልእ ለውጢ እንድሕር ገይሩ ኣሎ፣ ቅይሒ መሳሊ ወይ ከዓ ከምዚ ናህሪ መሳሊ እንድሕር ኣርኢካ፣ እታ ሓንቲ ጡብ ካብታ ሓንቲ ጡብ ብዝያዳ እንድሕር ናይ ግጅፊ ምልክታት ወይ ናይ ካልእ ኣርእያ ምምርማር ማለት እዩ። ብድሕሪኡ ኢድካ ከዓ ንላዕሊ ሓፍ ተብል ማለት እዩ። ሕጂ ኣብ ዝተፈላለየ ቪድዮ ኣብ ጉግል ቀሊል እዩ ኣቲና ብረስት ሰልፍ ኤግዛሚኔሽን እንተኢልና፣ እዚ ግዳ ብባምቡላ ንሪኦ ዘለና ሕጂ ምናልባት ላይቭ ስለ ዘለና ክሳይ ከይከውን ኢልና እቲ ልክዕ ካልእ ኣየምፃናን። ግን ናይ ብሓቂ ደቂ ኣንስትዮ ጡበን ከብተን ከመይ ገይረን ቸክ ከም ዝገብርኦ ኣብ ዩቲዩብ ኣሎ ማለት እዩ። ብረስት ሰልፍ ኤግዛሚኔሽን ኢልና እንድሕር ኣርኢና ንዕኡ እንዳተኸተልና ክንገብር ንኽእል ኢና። ድሕሪኡ ኣእዳውካ ከምዚ ኣብ ስእሊ ንሪኦ ዘለና ኣብ ድሕሪ ርእስኻ ድዩ ወይ ኣብ ላዕሊ ሓፍ ኣቢልካ እቲ ጡብካ ንላዕሊ ክሰሓብ ከሎ ማለት እዩ። ሽዑ ኸ ሓፍ ምስ ኣበልክዎ ኸ ካልእ ዝኾነ ዝተረኣየኒ ለውጢ ኣሎ ድዩ ኢልካ ከዓ ልክዕ ከምኡ ትምርምሮ። ካብኡ ነቲ ጫፍ ጡብካ ከዓኒ ልክዕ ከምዚ ፀባ ትፀቅጥ ዘለኻ ብሓይሊ ዘይኮነ ፎከስ ጌርካ ንእሽተይ ፅቕጥ ኣቢልካ በጀካ ተጥቡብ ኣደ እንተዘይኮይና ወይን ከዓ ነብሰ ፆር ዘላ ኣደ ኣብ ኣጋ ምሕራሳ ካልእ ኣብ ዝኾነ ይኹን ግዜ ማይ መሳሊ፣ ፀባ መሳሊ ወይ ከዓ ብጫ ወይ ደም መሳሊ ካብቲ ጫፍ ናይ ጡብካ ክወፅእ የብሉን ማለት እዩ። ከምኡ ምስ ዝወፅእካ እዚ ከዓ ሓደ ምልክት ክትረኣየሉ ዘለካ ነገር ማለት እዩ። ከምዚ ብስእሊ ዝሪኦ ዘለና ብሓፂሩ ዝኾነ ይኹን ነገር ሲ ካብቲ ጫፍ ጡብካ ክፈስስ የብሉን። ብድሕሪኡ ናይ ጠጠው ምስ ወዳእካ ከዓ ክትድቅስ ኣለካ። ምክንያቱ ምስ ደቀስካ ከዓኒ እቲ ቅርፂ ናይ ጡብና ወይ እቲ ቀማምጣ ናይ ጡብና ቦታ ስለ ዝቕይር፣ እቲ ጅማውትኻ ከዓኒ ብፍላይ ከዓ እቲ ብትሕቲ ጡብካ ዘሎ ጅማውቲ ምስ ደቀስካ ጥራይ ኢኻ ፅቡቅ ጌርካ ክትሪኦ ትኽእል። ብፍላይ ጡባ ጅብ ዝበለት ጓል ኣንስተይቲ እንድሕር ኮይና ጠጠው ኢላ እንድሕር ኣላ እቲ ብታሕቲ ዘሎ ዋላ ሓንቲ ፅቡቅ ጌራ ክትፀቕጦ ወይ ክትሪኦ ኣይትኽእልን እያ። ስለዚ ደቂስካ ነታ ሓንቲ ኢድካ ሓፍ ኣቢልካ ነታ ጸጋመይቲ ጡብካ እንድሕር ቸክ ትገብር ኣለኻ፣ ነታ ጸጋመይቲ ኢድካ ሓፍ ተብላ፣ በታ የማነይቲ ኢድካ ሰለስተ ጻብዕትና ተጠቂምና ከምዚ ጌርና ማለት እዩ። ከምዚ ትሪኦ ዘለኻ ኣብቲ ስእሊ እንዳተንከፍካ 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 ከዓ ብምሉኡ ልክዕ ከም መስመር ትሕሉ ዘለኻ፣ ካብ የማን ንጸጋም ዲ፣ ካብ ጸጋም ንየማን ዲ፣ ካብ ላዕሊ ንታሕቲ ልክዕ ቅርጺ እንዳሓለኻ፣ ከምዚ ፒያኖ ትሃርም ዘለኻ ዓይነት ጌርካ እንዳተንከፍካ እንዳጸቐጥካ ብዝተፈላለየ ዓይነት ፍኹስ ዝበለ ክብደት፣ ክብድ ዝበለ ክብደት እንዳጸቐጥካ ማለት እዩ። ብምሉኡ ትምርምሮ ማለት እዩ። ከምዚ ንሪኦ ዘለና ኣብ ስእሊ እተን ሰለስተ ጻብዕትና ክንጥቀም ከም ዘለና፣ ብድሕሪኡ ሰለስቲአን ተጠቂምና ከዓኒ ኣብ ዝኾነ ይኹን ከይሓልፈናስ ልክዕ ከምዚ፣ I don't know ኣብቲ ስእሊ ይረአ ኣሎ ድዩ? ኣነ ይረአ ኣለኹ ድዩ ኣብቲ ስእሊ? ኣይረአን እየ ዘለኹ፣ ጻብዕተይ ስለ ዘርኢ ዘሎ ኣብቲ ቪድዮ ኣይመጽእን እየ ዘለኹ መስለኒ። ኤኒወይ ሰለስተ ጻብዕትና ጌርና እንዳኹለልና ድዩ፣ ብሪጋ እንዳገበርና ድዩ፣ ካብቲ ማእኸል ጀሚርካ ንደገ ዲኻ ክትወፅእ፣ ንታሕቲ ንላዕሊ ዲኻ ክትከይድ፣ ኮታስ ናትካ ሲስተም ክትጅምር ኢኻ። እቲ ዋና ነገር ግን ክስታይ ከተብል ማለት እዩ። ምጡምባቕ ወይ ከዓ ከምዚ ጌርና እንዳጠወቕና ምፍታን ኣይኮነን እቲ ዘርኢ። ምክንያቱ ከምኡ እንተጌርካ ነቲ ጅማውቲ ናይ ጡብና ዘሎ ኢና ክንሕዝ። ጥራይ እንታይ ኢና ዘለና፣ ልክዕ ከምዚ ዝኾነ ነገር ኣሎ ድዩ የለን፣ ወይ ከምዚ እሾኽ ኣትይኒ ኢልካ ድዩ እንድሕር ከምዚ ክትድህስሶ ከለኻ፣ እዚ ግን ጽቕጥ እንዳበልካ ኢኻ ትምርምሮ ዘለኻ ማለት እዩ። ካብኡ ናይ ድቃስ ወዲእኻ ቸክ ምስ ገበርካ ከዓኒ፣ ካብ እቲ ቸክ ክትገብር ክትጅምር ከለኻ ካብ ላዕሊ ካብዚ ዓጽምና ኮለር ቦን ኣብ ጥቓ ክሳድና ዘሎ ዓጽሚ ኣብዚ መንኮብና ዝሕዝ ካብኡ ኢኻ ትጅምር። ምክንያቱ እቲ ግላንድ ዝበሃል ወይ ከዓ እቲ ጽክታት ናይ ጡባት ማለት እዩ፣ ኖርማል ጽኪ ዘይሓበጠ ጽኪ ካብ ላዕሊ እዩ ዝጅምር። ካብ ትሕቲ ትሽትሽካን ካብ ላዕሊ ስለ ትጅምር ካብታ ናይ ረጅቤቶ ሃዲ ወይ ብራ ናትካ ትጅምረላ። ገሊኦም ንክቢ ገሊኦም ከዓ ንላዕልን ንታሕትን ዝተፈላለየ ኣድቫይስ ኣሎ ማለት እዩ። ንሱ ካብኡ ጀሚርካ እንዳተንከፍካ እንዳተንከፍካ ክትወርድ ናብቲ ጡብካ ክትበፅሕ ከም ዘለካ ካብ ላዕሊ። ብድሕሪኡ ከምዚ ንሪኣ ዘለና ኣብቲ ቅርፂ ከመይ ኢላ ዚግዛግ ከም ትገብር ዘላ ካብ ላዕሊ ጀሚርካ ንጎኒ ንዚግዛግ ንታሕቲ። እሱ ምስ ወዳእካ ከዓኒ ኣብ ትሕቲ ትሽትሽታን ካብ ትሕቲ ትሽትሽካ ጀሚርካ ናብቲ ጡብካ ዝመፀሉ ዘሎ ደረጃ ከዓኒ ነዚ ጥረ እዚ ከዓኒ እንዳመርመርካ ናይ ሓንቲ ጡብ ምስ ወዳእካ ናብቲ ሓንቲ ሳይድ ትኸይድ ማለት እዩ። ዝበዝሕ ግዜ ካብ 3 ደቂቕ ንላዕሊ፣ ሕጂ እኳ ክንዛረበሉ ከለና ነዊሕ እንተመሰለ፣ ካብ 3 ደቂቕ ንላዕሊ ግን ኣይወስድን እዩ። ምናልባት ከዓ ወርሒ ወርሒ እውን ኣይገበርናዮን ክንከውን ንኽእል። ኣብ 2 ወርሒ እንተተኻኢሉ ግን ክንከታተሎ ፅቡቅ እዩ። ገሊአን ከዓ እንታይ ይብላ፣ ነብስኻ ክትሕፀብ ከለካ እዩ እቲ ዝቐለለ። ምክንያቱ ሓደ ናይቲ ሳምናን ናይቲ ማይን እቲ ኢድካ ኣይሕርፍፍን እሞ ሸተት ስለ ዝብለልካ ፅቡቅ ጌርካ ቸክ ትገብሮ። ስለዚ ነብስኻ እንዳተሓፀብካ ሓንቲ ኢድካ ሓፍ ኣቢልካ፣ ሓንቲ ኢድካ ሓፍ ኣቢልካ፣ እታ ሓንቲ ተተርፈካ ሽዑ እታ ደቂስካ ቸክ ትግበር እያ። ንሳ ከዓ ዋላ ኣብ ዓራት ምስ ደቀስካ፣ ድቅስ ኢልካ ኣብ ዓራት ምስ ኣተኻ ክትገብራ ትኽእል ኮይና ትስምዓኒ ማለት እዩ። So I think እዚኣ ናይዚኣ ቸክ እዚኣ እንድሕር ተወዲኣ፣ እቲአን ክንሪአን ዘለና ነገራት ከዓ ክስታይ ክንዛረበለን ኢና ማለት እዩ። ከምዘን ዝበልኩ ዓንተወይ ናይ ኮፍ ወይ ናይ ጠጠው፣ ናይ ደቂስካ፣ ኣብ ሻወር ከም ዝብሎ ዝፀናሕኩ ከዓኒ፣ ኣብቲ ናይ ጠጠው ዘሎ ግዜ ከዓ ኣብ ሻወር ክትገብሮ ትኽእል ኢኻ፣ ኣብ መስትያት ምርኣይ ከዓኒ ማለት እዩ። እዚአን እየን እተን ከመይ ጌርና ብዛዕባ ናይ ጡብና ኣፍልጦና ክስታይ ንገብር ንዝብል። ስለዚ እዚኣ ስቶፕ እሞ ክገብራ፣ ባክ ናብቲ ኣብ ፕሬዘንቴሽን እንድሕር ተመሊስና፣ ምናልባት ከዓ ብዛዕባኣ ንእሽተይ ከነዕልል ኣብቲ ፕሬዘንቴሽን ጥራይ ተኮይኑስ ክስታይ ከይንኸውን። ሕጂ ብዛዕባ እዘን ዝተዛረብናለን መሊስና፣ እዚ እንታይ ኢና ዘሎ ኢና ቸክ ንገብር ዘለና፣ እንታይ ከ ይረኣየና ይኽእል ወይ ከዓ ከመይ ይመስል ከዓኒ ክንዛረበሉ ኢና። ሕጂ ዝኾነ ብዛዕባ እዚ ቪድዮ ግን ንብሎ ነገር እንተሎ ቅድሚ ምቕፃልና። ራሄለይ፣ ትውስኽሉ ነገር እንተለኪ ኣብዚ ከመይ ጌርካ ቸክ ትገብር? ደነ እታ ሳንዳ ከምቲ ዝበለቶ ኣድያመይ፣ ብልክዕ እዚኣ ብባሙላ ኢና ንሪኦ ዘለና። ኣብ ዩቱብ ኣቲኻ ግን ብፕሮፐር ቪድዮ ፕሮፐር ሰባት ክርእዩና ይኽእሉ እዮም። እዛ ቸክ ኣገባብራ ግን ንደቂ ኣንስትዮ ጥራይ ዘይኮነስ ዋላ ንደቂ ተባዕትዮ እውን ከም ሓደ እየን። እተን ብዙሕ ፍልልይሲ የብለንን። ኣነ ትስሕቁ ዶ ትኾኑ ሕጂ ቆልዑት እንታይ እያ ትዛረብ ዘላ እዛ ጓል ገለ፣ ግን ኣብ ዩቱብ ኣቲኻስ ንኩላህና ደቂ ኣንስትዮ ንኹን ደቂ ተባዕትዮ ብፕሮፐር ሰብ እናገበሮ ክንርኢ ንኽእል፣ ምናልባት ዝጠራጠር ሰብ እንተ ደኣ ኣሎ ማለት እዩ። Thank you. ሰምሃረይ ኣለኺ ዲኺ? ስክሪን ያ ኣለኹ። ስክሪን ሼር ይገብር ኣሎ፣ መፂ ኣሎ ምሽ? ያ ኦኬ። ምናልባት እንዳቀፀልና ከለና ኣብኡ ከለና ከነብርሃ፣ ክቡራት ተዓዘብትና ኣብ ዩቲዩብን ኣብ ፌስቡክን ኢና ላይቭ ዘለና። ምናልባት ፌስቡክ ዘይብሉ ሰብ እንተሎ ከዓኒ ሰላሚና ኢድኖ ሼር ጌርክሎም ኣለኺ ዲኺ እታ ሊንክ? ኣብኡ እውን ክሳይ ከተብሉ ትኽእሉ ኢኹም፣ ክትዕዘቡ ትኽእሉ ኢኹም ማለት እዩ። ሶ ብድሕሪኡ ካብ ተዛሪብናሉ እንዲና። ስለዚ እዚ ክንሪኦ ዝፀናሕና ምልክታት ንምንታይ ኢና እንድሕር ንብል ኣለና፣ እተን ዝተዛረብናለን ምርጓድ ናይ እቲ ቆርበትና ወይ ከዓ ጥረ ኣብ ቆርበትና ሓደ ካብ ምልክታት ናይ መንሽሮ ስለ ዝኾነ እዩ። ኣብ ርእሲኡ ቅርፂ እቲ ምግጃፍ ወይ ምንኣስ ናይ ጡብካ ካብቲ ሓደ ናብቲ ሓደ ፍልልይ ክረአ ከሎ እሱ እውን ሓደ ምልክት ክኸውን ስለ ዝኽእል እዩ። ፈሳሲ ካብ ጡብካ ክፈሰካ በጀካ ተጥቡብ ኣደ፣ ነብሰ ጾር ኣደ፣ ሓራስ ኣደ ወይ ከዓ ጸባ ጠጠው ዘበለት ኣደ እንተዘይኮይኑ ዝኾነ ፈሳሲ ክረኣየካ እውን የብሉን። ኣብ ጡብና ጥራይ ግን ኣይኮነን ከዓ ከምቲ ዓንተወይ ብዓቢኡ ዝተዛረብካናሉ ናይ ጡብና ጅማውቲ ይኹን ጭዋዳታት ይኹን እቲ ጽኪ ናብዚ መንኮብና ኣብዚ ዘሎ ኣብ ትሕቲ ቱሽቱሽናን ስለ ዝኸይድ ኩሉ ግዜ ዝኾነ ነድሪ ወይ ናህሪ እውን እንተሎ ሓደ ሓደ ግዜ ኣብ ትሕቲ ቱሽቱሽካ ዘሎ ጽክታት እውን ይኸይድ ስለ ዝኾነ ብፍላይ ግን ኣብ ጡብና ኣብኡ ስለ ዝረአ እሱ ቸክ ምግባር ከዓ ኣገዳሲ እዩ። ምጥንቧቕ ከም ዝበልናዮ፣ ናይቲ ጫፍ ጡብካ ምቕያር፣ ሓንቲ ምናልባት ዘይተዛረብናላ ቃንዛ ጡብ እንተኢልና ቃንዛ ጡብ ዝበዝሕ ግዜ ምስ መንሽሮ ጡብ ዝተሓዝ ኣይኮነን፣ ግን ዘይነበረካ ቃንዛ ጡብ ኣብ ሓንቲ ጡብ ጥራይ ብፍላይ እንድሕር ይገብረልካ ኣሎ፣ ወላ ካልእ ዝስምዓካ ነገር እንተዘየለ ምስ ሓኪምካ ቸክ ምግባር ኣገዳሲ ይኸውን። ሓንቲ ስእሊ እዚኣ ብሌመንስ ገይሮም ንሰብ ከርእይዎ ፈቲኖም ማለት እዩ። እዚ ዝገለፅናዮ ነገራት ሓደ ሓደ ግዜ ብፍላይ ክትሪኦ ክብድ ማለት ኣብ ርእስኻ ክትስእሎ ክብድ ይብል ስለ ዝኸውን። ስለዚ እዚኣ ሕጂ ሓንቲ ለሚን ክትከውን ከላስ፣ ኣብዚ ከባቢ እዚ እንድሕር ሪኢኹም ሲ ርጉድ ኢሉ እቲ ቆርበት ከምዚ ንፍሕ ዓይነት ኢሉ ኣሎ። ምጥንባቕ ዝበልናዮ እዚ እንሀለ፣ እዚ እንድሕር ጫፍ ጡብና ኢልና ሓሲብናዮ፣ እዚ ኣብዚ ዘሎ ከዓኒ እቲ ምጥንባቕ ዘሎ ለውጢ ጠቕላላ ኣብቲ ከባቢ ናይ ጡብ ከምዚ ሶር ወይ ከዓ ዝቆሰለ ዓይነት ነገር ክኸውን ከሎ፣ ምፅዕዳው ወይ ባዚ ምቕያሕ ወይ ነድሪ፣ ፈሳሲ ካብ ጫፍ ጡብ ከምዚ ንሪኦ ዘለና። ልክዕ ከዓኒ ኣብዚኣን ኣብዚኣን ከምዚ ናይ ኣራንሺ ቆርበት ትንኳዕ ትንኳዕ ዘለዎ ወይ ከዓ ሓርፋፍ ነገር ለውጢ ክኸይድ ክብል ከሎ፣ ቅርፂ ናይ ጡብካ ከምዚ ካልኣይ ኣብዚ ሕጂ ከም ክልተ ለሚን ክልተ ኣፍ ወይ ክልተ ጫፍ ጡብ ዘለዎ ገይሮም ኣምፂኦሞ ለውጢ ክረአ ከሎ፣ እቲ ጡብና ጫፉ ንውሽጢ ጠንቢቑ ክኣቱ ከሎ፣ ሓንቲ ካብቲአን ኣብተን ምልክታት ብዙሕ ዘይተዘረበላ ከዓኒ ገጅፍ ክስታይ ኣፀቢቑ ርኡይ ዝኾነ ጅማት ኣብዚኣ ስእሊ እንተርኢናያ፣ በዚኣ ኣረው ገይረ ምልክት ገብረላ ኣለኹ። እዚኣ ኣፀቢቑ ዝነደረ ዓይነት ጅማት ወይ ጅማት እኳ ዘይኮነስ ናይ ደም ሻምብቆ ቬን ማለት እዩ። ብፍሉይ ሓድሽ እንድሕር ዝረአ ኣሎ፣ ብዓቢኡ ከዓኒ ጥረ ዝወፀ እንድሕር ኣሎ ማለት እዩ። ኩሉ ግዜ ግን ሓደ ጥረ ረኺብካ ማለት ካንሰር ማለት ኣይኮነን ኩሉ ግዜ፣ ወይ መንሽሮ ማለት ኣይኮነን። እዚኣ ከብርሃ ይደሊ። ምክንያቱ ጥረ እንድሕር ርኽብ ኣቢልና ኣብ ሓንጎልና ኣብ ዘይተደለየ ጭንቀት ከይንኣቱ። ምክንያቱ ዝበዝሕ ጥረ ከዓኒ 155,000 ኣብ ዓመት ይሓማ ክንብል ከለና ኣብ ዓዲ እንግሊዝ ልዕሊ 60 ሚልዮን ሰብ ድዩ ዘሎ እንተሓሲብካዮ፣ እቲ ዝበዝሕ ከዓ ኖርማል እዩ ዘሎ ማለት እዩ። ስለዚ ጥረ ረኺብና ማለት መንሽሮ ማለት ኣይኮነን። ጥረ ረኺብና ኢና እሞ መንሽሮ ኣይኮነን ግን መንሽሮ ጡብ ኣይኮነን ምርኣይ ኣየድልየናን ኢልና ግን ሸለል ኣይንበሎ። እታ ኣፀቢቓ ኣገዳሲ ዝኾነት ነጥቢ ከነመሓላልፋ ንደሊ ዘለና ንሕና ንፍለጦ ጡብና ቸክ ንግበሮ፣ ለውጢ እንተተራእዩና ሸለል ኣይንበሎ። መንሽሮ ኢልና ባዕልና ኣብ ዘይተደለየ ውሳኔ ኣይንብፃሕ፣ ኣብ ጭንቀት ከይንኣቱ ኬድና ቸክ ጌርና ከዓኒ ነብሎ ማለት እዩ፣ ነርኣዮ። እዚ ኩሉ ግን እቲ ፍሉጥን ዝረአን ክህሉ ከሎ ሕቡእ ጥረ ከዓኒ ገና ዝዓቢ ዘሎ ኣብ ለውጢ ዘይበፅሐ ከዓኒ ከም ዘሎ ነዘኻኽር ማለት እዩ። ካልእ እንታይ እያ ኔክስት ሕቶ ዘላትና? ንረክብ ከ እንታይ ኢና ክንገብር ዘለና? ከምዚ ዝበልክዮ ሲ ኩሉ ጥረ ዝወፃ መንሽሮ ማለት ኣይኮነን። ስለዚ ጥረ ረኺበ ኢላ ከ እንታይ ክትገብር ዘለዋ? ስለዚ I think ኣብቲ ካልእ ምናልባት ተዘይተዛረብናላ፣ ጥረ እንድሕር ተራኺብካ እታ ራሄለይ እውን ኣብዚኣ ክትምላእ ኣለያ፣ ምክንያቱ እሳ ብዓይኒ GP እንታይ ይገብሩ ስለ ትፈልጦ። ብዓይኒ ኦልትራሳውንድ ስፔሻሊስት ወይ ሬዲዮሎጂ እንድሕር ኮይኑ፣ እታ ጥረ ምስ ተረኽበት እታ ክገብራ ዘለካ ብዝቐልጠፈ ግዜ ናብ ሓኪምካ ምኻድ እያ። ናብ ሓኪምካ ከድካ GP ኣብዚ ሕጂ ዘሎ ሰዓት ኣብ ዓዲ እንግሊዝ ስለ ንዛረብ ዘለና እንድዩ፣ ኣብቲ ካልእ ወፃኢ ዘሎ ከዓ እንታይ ኣሎ እቲ ሕግታት ኦብቪየስሊ በብዓዱ ክውስኖ እዩ። ኣብዚ ሕጂ ብቴሌፎን ኮንሳልቴሽን ክገብሩልካ ክእሉ፣ I don't know፣ ራሄለ ክተብርሃ እያ፣ ወይ ከዓ ብኣካል ሪኦም ከዓኒ ነቲ ጡብካ እሶም ቸክ ገይሮም እሳቶም ጥርጣረ እንተለዎ ወይ ከዓ ኖ ኣነ እዛ ጥረ ትስማዓኒ ኣላ እያ እንድሕር ኢሎም ከዓኒ ናብቲ ስፔሻሊስት ይሰዱኻ። ብዓይኒ ስካን ሕጂ ብዙሕ መንገዲ እዩ ዘሎ ማለት እዩ። ድሓር እውን ክንዛረበሉ ኢና። ብሬስት ስክሪኒንግ እውን ዝበሃል ኣሎ ማለት እዩ። እዚ ንልዕሊ 50 ዘለዋ ዕድመ እዩ፣ ድሓር ከነዕልለሉ ኢና። ብልክዕ፣ ሶሪ ኣዳሚ፣ ኣብዚኣ ከቋርፀኪ። ብልክዕ፣ ሕጂ እንታይ ኢና እቲ ብሰንኪ ኮቪድ ዳርጋ መብዛሕትኦም GP ቴሌፎን እንድዮም ኮይኖም ዘለዉ። ኣብ ናይ ጡብ ነገር ክመፅእ ከሎ ወይ ኣብ ናይ ማህፀን እንድዮም ሓደ ነገር ማለት ብቴሌፎን ተዛሪብካ ድዩ ብቪድዮ ርኢኻ ዘይረኣይ ነገር ብሕልፊ ኣብ ናይ ጡብ ዝኾነ ከም ጥረ ተሰሚዑኒ፣ ጥረ ወፂኡኒ ኣሎ እሞ ከም ናይ ቀደም ኣይኮነን ተቐይሩ ሓቢጡ ትብልካ፣ ማንም ዝኾነ GP ወይ እቲ ነርስ ፕራክቲሽነር ንዒ፣ ስትሬት ኣወይ ንዒ እየን ንብላ እምበር ንፅባሕ ንድሕር ፅባሕ ቆፀራ እውን ኣይብላን እየን ኣብ መብዛሕትኡ GP ማለት እዩ። ሕጂ በዚ ናትና ናተይ ክኸዶ በዚ ንሕና ንሰርሖ ዘለና ጥረ ወፂኡኒ እሞ ከምዚ ተሰሚዓትኒ እንተኢላና ቀልጢፍና ሽዑ ሽዑ ንዕነይ ሕጂ ሕጂ ጥበላ ኢና ንብለን። ምክንያቱ ዝኾነ ክኸውን ይኽእል፣ ማይ ዕቋር ማይ እውን ክኸውን ይኽእል እዩ። ግን ዋላ እቲ ዕቋር ማይ ክሰሓብ ስለ ዘለዎ ናይ ግድን ክመፅእ ኣለዎ። ምክንያቱ ብቪድዮ ድዩ ብቴሌፎን ክረኣይ ስለ ዘይኽእል ነምፅአን እሞ እተን ሓከይም ደን እታ ዶክተር እታ ቀንዲ GP ድያ እተን ነርስ ፕራክቲሽነር ትሕቲ GP ዝኾነት ይርእየን፣ ቸክ ገብረን ብስነ ስርዓት በዓለን ዳህሲሰን ሒዘን ድየን እንተ ደኣ ዝኾነ ተጠራጢረን ዋላ ደኣ ኣብ ኣእምሮአን ካንሰር ወይ መንሽሮ ኣይኮነን እንዳፈለጣ ዋላ ደኣ ይኹን ደኣ እምበር ቀጥታ ኣታካ ናብ ሆስፒታል ደዊለን፣ ናትና ስራሕና ሕጂ ከም ሲኒየር ኣድሚኒስትሬሽን ማለት እዩ። እታ ዶክተር ትብለና ክስቶ ክስቶ ከምዚ ኮይና ኣላ እሞኒ ቀልጢፍክን ደውላ ናብቶም ናይ ብሬስት ክሊኒክ ኣብ ሆስፒታል፣ እቶም ናይ ኦንኮሎጂ ቀልጢፍክን ደውላ ኣሎም። መን ኣሎ ሕጂ ኣብ ኮል ኣብ ማሲ ኣብ ኢመርጀንሲስ መን ኣሎ ቸክ ግበራ ንበሃል እሞ ደዊልና መን ኣሎ ሕጂ ቸክ ንብሎም ከምዚ ከምዚ እሞ ከምዚ ዝበለት ሕክምና ሕምምቲ ኣላትና እሞኒ ሕጂ ክንሰዳ ኢና ተቐበሉና ንብሎም። ኖ ገለ እንተ ኢሎም እሞ ሓንሳብ ፅርሒና ኣታካ ምስታ ሓኪም ነራኽቦ ማለት እዩ። እታ ሓኪም ሽዑ ባዕላ ሕጂ ክሰደልኩም እየ ገለ መሌላ ተረዳዲኣ እንታይ ንገብር ሽዑ፣ ናይ ዓዲ እንግሊዝ ኢና ንዛረብ ዘለና ኖ። ንሕና ሕጂ እንታይ ንገብር እቲ ናታ ፋይል ፕሪንት ንገብሮ እሞኒ እታ ሓኪም ኩሉ ትፅሕፍ ከምዚ ገይረ ቸክ ገይረ ክንዚ መዓልቲ ተሰሚዕዋ ክንዚ መዓልቲ ተቐያር ርእያ ኣነ ከዓኒ ክርእያ ከለኹ ሕጂ ጥረቲ ከም ዘስምዕኒ ክንዚ ኢንች ክንዚ ሰንቲሜተር ትመስል፣ ዝኾነ ክኸውን ይኽእል እዩ ኤክስሬይ ትግበር ድብል ወይ ከዓ ቸክ ግበርዎ እሞ እቲ ዘድሊ ነገር ግበሩላ ይበሃል ማለት እዩ። ከምኡ ጌርና ሽዑ እንታይ ንብል ማለት እዩ ስትሬት ወይ ካብ GP ንሕክምና ከም ትኸይድ ንገብራ ማለት እዩ። ኤክስሬይ ድያ ክትገብር ኣብኡ ኣትያ ብሓፂሩስ ናብቶም ስፔሻሊስት ስትሬት ወይ ንሰዳ ማለት እንተ ደኣ እቲ ጥረ ሕብጥ ዝበሎ ተኮይኑ ተሰሚዕዋ እታ ሓኪም ወይ ከዓኒ ዝኾነ ቅያር ኣሎ ብልክዕ ፊል ገብሮ ኣለኹ ማሲ ዳህሲስስ ከምዚ እንዳሓዘዮስ ከምዚ ሒዘዮስ ፀቂጠዮስ ኣላ እንድሕር ትብል ኮይና ማለት እዩ ኣብኡ ከለዋ ስትሬት ወይ ኢና ንሰደን። ሶ ኣብ ምስዛ ናይ ራሄል ሕጂ እቲ ብዓይነቲ እንታይ የጋጥም ንዝብል ከዓ ካብ ናይ በዓል ራሄላ ምስ ሰደድዎም ማለት እዩ ናባና ከዓኒ ብዙሕ መንገድታት እዩ ዘለዎ። ዋን ስቶፕ ክሊኒክ ዝበሃል ኣሎ። ብሓፂሩ ካብቲ ብኦልትራሳውንድ ስካን እንድሕር ትጅምር ኮይንካ ንንእሽ ዝበላ ዕድመ ደቂ ኣንስትዮ እንተኮይኖም ናብ ኤክስሬይ ማሞግራም ድሓር ክንዛረበሉ ኢና። ቁሩብ ግን ናብ ኤክስሬይ ኣይሰድዎን እዮም፣ ምክንያቱ ቁሩብ ጨረርታ ስለ ዘለዎ ኦልትራሳውንድ ይግበራ። ካብኡ ስቶፕ እንድሕር ጌርኪ ኩላህና ምእንቲ ገፅና ገፅኪ ክርእዩኺ። እንታይ ኢልክኒ ሰላመይ? ስክሪን ሼር ስቶፕ እንድሕር ጠጠው ኣቢልክዮ ሲ ኦኬ፣ ያ። ሹር። ያ? ሹር፣ ያ። ኦኬ፣ ፅቡቅ። ሕጂ ኸ? እወ፣ ግርም። ያ፣ ሶ እቲ ብዙሕ ዝተፈላለየ መንገድታት ኣለዎ። እቲ ሪፈር ማለት እዩ ወይ ከዓ እቲ ምስዳድ ንገሊአን ኦልትራሳውንድ ይሰድወን ኣብ በቲ ዕድመ ወይ በቲ ጥረ እንድሕሪ ስምዐን ኣሎ ናይ ስምዐን እዮም ዝውስንዎ ማለት እዩ። ንገሊኦም ማሞግራም ዝበሃል ኣሎ፣ ኤክስሬይ ዝሰድወን ማለት እዩ። ጨረርታ ስለ ዘለዎ ግን ምናልባት ንሱ ነተን ንእሽ ዝበላ ኣይክሰድወን ንኾኑ፣ እሱ እቲ ዶክተር እዩ ዝውስኖ። ብድሕሪ እቲ ኦልትራሳውንድ ወይ ከዓ እቲ ማሞግራም ምግባርካ ዝኾነ ጥረ እንተተረኺቡ፣ እንድሕር ማይ ዝመልአ ጥረ ምዃኑ ዓጊቦምሉ፣ ካንሰር ከም ዘይኮነ እንድሕር ወሲኖም ምትንካፍ ዘየድልዮ ነገር እንተኮይኑ ይገድፍዎ። እቲ ጥረ እንድሕር ዘይነፀረሎም ባዮፕሲ ዝበሃል ኣሎ፣ መርፍእ እትዮም ካብኡ ወሲዶም ንዕኡ ኣብ ላቦራቶሪ ሰዲዶም ካንሰር ድዩ ወይ ናይ መንሽሮ ዓይነት ዓሌት ዘለዎ ድዩ ኣይኮነን ከዓኒ ይፈልጥዎ ማለት እዩ። ስለዚ እታ ዝዓበየት መልእኽቲ ግን እንታይ እያ? ዝኾነ ጥረ እንተጋጢምና ጡብና ንፍለጥ። ጡብና ምስ ፈለጥና ለውጢ ተርኢና ናብ GP ንኺድ ወይ ናብ ሓኪምና ንኺድ። ናብ ሓኪምና ምስ ከድና ከዓ ናብቲ ዘድሊ ሪፈራል ክሰዱካ እዮም። ኦልሬዲ ካብኡ እቲ ፕሮሰስ እውን ተጀሚሩ ስለ ዘሎ ግን ንኣፍልጦ እንታይ ከጋጥም ይኽእል ማለት ዳ እምበር ኣብቲ መስርሕ እንድሕር ኣቲኻ ኣለኻስ ንዑ ኢኻ ኤኒወይ ትኽተሎ። So I think ናብታ ሼሪንግ ክንቅፅል መስለኒ። እቲ ጠንቅታት ከ፣ ጠንቂ ናብ ከምኡ ዘእትወና ሲ እንታይ እዩ? ናብ መንሽሮ ወይ እውን ጥረ ናብ ምውፃእ ጠንቅታቶም እንታይ እዩ ሰምሃር? ሕጂ ጠንቅታት ብልክዕ ፍሉጥ ኣይኮነን እዩ ዝበሃል። 100% ክፈልጥዎ ኣይከኣሉን። ብምንታይ እዩ? ምክንያቱ ዝበዝሕ ግዜ ናይ ካንሰር ነገር እሱ እዩ እቲ ፀገሙ። ብልክዕ ሲ ካብ ምንታይ እዩ ዝመፅእ ዘሎ እቲ ካንሰር ክትፈልጦ ኣይትኽእልን ኢኻ። ካንሰር ብሓፂሩ ወይ መንሽሮ ክመፅእ ከሎ እንታይ እዩ? እቲ ኖርማል ዋህዮታት ናትና ካብ መጠን ንላዕሊ ካብ ዝግብኦ፣ ንኣብነት ዋህዮታት ናትና፣ ዋህዮታት ሴልስ እንዲዮም ዋህዮታት፣ ዋህዮታት ናትና ይሞቱ፣ ይባዝሑ፣ ይቅየሩ፣ ክሳይ ክኾኑ ክኽእሉ ከለዉ ሓደ ሓደ ግዜ ደጥፍእን ዝውልዕን ግን ኣለና። እኺለ ኣለኹ። ንኣብነት ሕጂ እንድሕር ኢድና ተሓሪድና እቲ ዝተሓረድናዮ ምስ ግዜ ቦቂሉ ድዩ ኣቢሉ ይሓዊ ምሽ? እቲ ነብስና ግን መዓስ እቲ ዝበቁል ቆርበት ድዩ ወይ ዝዓቢ ዝቆርበት መዓስ ግዜኡ ወዲኡ ጠጠው ይብል ባዕሉ፣ ስቕ ኢሉ ኣይኮነን ዝዓቢ። ናይ መንሽሮ ነገር ግን እንታይ እዩ? እቲ ናህና ኖርማል ዝበሃል ዋህዮ ካብ መጠን ንላዕሊ ይፋረ ይዓቢ እሞ ጠጠው ምባል ይስእን። ካብኡ ምስ ዓበየ ነቲ ዘይግብኦ ቦታ ይሕዝ። ዘይግብኦ ቦታ ምስ ሓዘ ከዓ እቲ ጥረ ንሕና ንረኽቦ። እቲ ዘይግብኦ ቦታ ዝሓዘ ከዓኒ ንብዙሕ ነገራት ክደፍእ ይጅምር። ክደፍእ ምስ ጀመረ ክላባዕ ይጅምር፣ ብዙሕ ብከምኡ እቲ ፕሮሰስ። ስለዚ ብምንታይ ይመፅእ መንሽሮ ጡብ እንድሕር ተበልና ሓደ ሓደ ጥርጣሬታት ኣሎ ክመፆ ይኽእል ዝብልዎ ማለት እዩ። ወይ ከዓኒ ንናይ መንሽሮ ናይ ጡብ ምሓዝካ ሪስክ ዝውስኽ ወይ ከዓ ዕድል ዝውስኽ ዝብልዎ ሓደ ዕድመ እዩ። ምስ ግዜ ክንዓቢ ከለና ዕድመ ካብተን ቀዳሞት ናይ መንሽሮ ጡብ ዕድላት ዝዓቢ ምስ ዕድመ እዩ። እሱ ከዓ ሓደ ካብቲ ዝበሃሎ ሪዝን እንታይ እዩ? ጓል ኣንስተይቲ ወርሓዊ ኣብ ጠጠው ተብለሉ ግዜ ኦልሬዲ እቲ ሆርሞናታ ይቕየር ኣሎ፣ ሜኖፖዝ ትኣቱላ ማለት እዩ። ኣብኡ ምስ ኣተወት ከዓ እቲ ሌቨል ናይቲ ሆርሞናት ኣብ ነብሳ ዘሎ ስለ ዝቕየር ንሱ ለውጢ ንሱስ ብሓፂሩስ ናብኡ ይውስኽ ምዃኑ። ስለዚ ልዕሊ 50 ዝበዝሓ ድሓማ ዘለዋ ምክንያት ልዕሊ 50 ዝበዝሕ ግዜ ኦልሬዲ ሜኖፖዝ ዝኣተዋ ወይ ከዓ ናይ ውላድ ጠጠው ዘበላ ደቂ ኣንስትዮ እየን። ዓሌት ዓቢ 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 ክሳይ ዘለዎ እዩ። ኣብዚ ዓዲ ብፍላይ ብዙሕ እዩ ዝረአ። ማዕረ ናይ ስክሪኒንግ፣ ናይ ጀነቲክ ስክሪኒንግ ኣሎ ኣብዚ ዓዲ ሕጂ፣ ብራካ ጂን 1፣ ብራካ ጂን 2 ዝበሃል ኦልሬዲ ፈሊጦሞስ እተን ፍሉያት ኣበየናይ ዓሌት ዝርከባ፣ ኣብቲ ዓሌት ዝርከባ እንታይ ዓይነት እየን እተን ናይ ካንሰር ጂን ወይ ናይ መንሽሮ ፈሊጦመን። ንኣብነት ኣዲኣ፣ ዓባያ፣ ሓትናኣ ገለመለ ዝሞተኣ ጓል ኣንስተይቲ ኦልሬዲ ንከምኡ ቴስት ዝኾነሉ መንገድታት ኦልሬዲ ተገይሩ ኣሎ ኣብዚ ዓዲ። ብድሕሪኡ ቅድሚ ሕጂ ዝኾነ ጥረ ነይርካ፣ ንእሽ ዝበለ ጥረ ዋላ ይኹን መንሽሮ ዓይነት ኮይኑ ተፀኒሑ ግን ወፂኡ ኦልሬዲ በቃ ዳርጋ ሓዊኻ በሎ፣ ጓል 20 ዓመት ከላ ድዩ ወይ ገለ ነይሩ ተረሲዑ ብድሕሪኡ፣ ከምኡ እውን ካልኣይ ግዜ ናይ ምትሓዝ ክእለቱ ከጋጥም ይኽእል እዩ። መንሽሮ ዘይኮነ ኖርማል ኣብኡ ከሎ ጥረ ናይ ጡብካ ዝፀንሐ ናብ መንሽሮ ክቕየር ይኽእል እዩ። ካልእ ዝብሉ ኣፀቢቕካ ቆማት ምዃን፣ ነዊሕ ምዃን፣ ግጅፊ፣ ልዕሊ ሓፀርቲ ኢና። ሓፀርቲ ኢና። ደሓን ኢና። ንዓኺ ድምልከት ሰላመይ። እፅበ እንደ ፀኒሐ ሰላም እንታይ ክትብል እያ ኢለ። ደንጊያትኒ። ካልእ ክብደት ሎሚ ሎሚ ግዜ ዝበዝሕ ግዜ ምስ መንሽሮ ዝተሓሓዝ ዘሎ ክብደት እዩ። ኦቨርዌይት ወይ ከዓ ኦቢስ ምዃን ኣብ ብዙሕ ነገራት ኣብ መንሽሮ ዝረአ ዘሎ ነገር ዓብዪ ተደጋጋሚ ዝዝረበሉ ዘሎ ነገር ንሱ እዩ። ኣብ ርእሲኡ ከዓ መስተ ኣልኮሆል ከዓኒ ናቱ ተራ ከም ዘለዎ እዩ ዝሕብር ማለት እዩ። ምናልባት ናብ ናይ ዓድና ነገር ምልስ እንተኢልናስ ኣሎ እንዲ መንሽሮ ጡብ ኣብ ዓድና? ግን ብዙሕ ግኑን ኣይኮነን ኣብዚ። እንተርኢና ግን ክንደይ ሰብ፣ ክንደይ ደቂ ኣንስትዮ እየን ኣብ ዓድና ብዙሕ ሰታያት፣ ክንደይ ደቂ ኣንስትዮ እየን ኣብ ዓድና ኣጸቢቐን ገጀፍቲ እንተሪኢኻያስ ዳርጋ የለን። ምናልባት ብሰንኪ ከምኡ ክኸውን ይኽእል። ንባዕሉ ኣብዚ ብዙሕ ደይ ዝረበሉ ነገር ዳየት ንባዕሉ እውን ክህሉ ክኸውን ይኽእል እዩ። ሽኮር ሕጂ ብዙሕ ግዜ ኣብ ካንሰር መግቢ ናይ ካንሰር እዩ ዝኣምኑሉ ሰባት ኣለዉ። ብዓይኒ ሳየንስ እዚ ክበሃል ይኽእል፣ ብዓይኒ ካልእ እዚ ክበሃል ይኽእል። እቲ ዘሎ ዝኾነ ነገር ንብሎ ንሕና ኬድኩም ሪሰርች ግበርዎ፣ ኣብ ጉግል ረኣይዎ። ምናልባት ኣነ ዝበልክዎ ወይ ራሄል ዝበለቶ ገለ ዘይኮነ፣ እቲ ዘሎ ሓበሬታ ኩሉ ኣመዛዚና ክንወስዶ ከለና እዩ ዝሕግዘና። ሕጂ ሽኮር ሕማቕ ኢልካ ሽኮር ጠቕላላ ግደፍዎ ማለት ኣይኮነን ዘረባ፣ ግን ኩሉ ነገር ኣትሊስት ፈሊጥካዮ ኣስተውዒልካሉ ትጸንሕ እሞ ምናልባት ባላንስ ትገብሮ። ኣብ ብዛዕባ ኮዝስ ንስኽን ትዛረብኦ ዝኾነ ነገር ትብልኦ እንታይ ኣለክን? ኣብዚኣ ሓንቲ ተወቕሰክላ ሰማረይ፣ እዚኣስ ኣሰኪፍክናና ነዘን ነዋሕቲ ትብለክላ እሞ ኣይትሰከፊ፣ ኣይትሰከፊ። ከምዚ ንብሎ ዝጸናሕና ሓንቲ ኣብዚኣ ናይ ብሩኻት ዘርኢ ክሳይ ዝገብርዋ ኮመንት ማለት እዩ። ሂሩት፣ ተዘይተጋግየ ሂሩት መስፍን፣ እወ፣ "You don't choose to have a sickness and people should not be scared of having them." Absolutely right. ጽቡቕ ኣለኺ። ብልክዕ ሕማም ንሕና ኣይኮና ነምጽኦ፣ መንሽሮ ኹን ሽኮርያ ኹን ዝኾነ ኣዝማድ እዩ ባዕልኻ ይኮንካ እንተምጽኦ። ኣብዚኣ እንታይ ክብል ደልየ ኣነ ነዚ ኣዳሜ ከዓ ሓግዝኒ እምበር ኣብ ገሊኡ ካባኻ ዝመጽእ ኣሎ፣ ኣብ ገሊኡ ግን ሄረዲቲ ኣሎ፣ which is ውርሻ ማለት እዩ። ካብ ፋሚሊ፣ ካብ ኣቦሓጎይ ድየ ዓባየይ ድየ ቅድሚኦም ዝነበሩ ፋሚሊ ድዩ ዝወረስናዮ እውን ክኸውን ይኽእል እዩ። ኣሎ፣ ዘየለስ ኣይኮነን። ብሳይንቲፊክ ሳይት ተብለምን ናይ ኣዝማ ነገር እውን ኣሎ፣ ዳያቤቲስ እውን ኣሎ። ሕጂ ዳስዋይ ከዓ ፃዓዱ መጀመርታ ኣብዚ ዓዲ ክትምዝገብ ከለካ ኣብ GP እንታይ ይብሉካ? በቦኻን በዴኻንሲ፣ ንሕና ሕጂ ስራሕና ከምኡ እዩ። በቦኻን በዴኻንስ ሕማም ዘለዎም ኣሎ ድዩ? ኖ፣ ኖ፣ ሽኮርያ ዘለዎም ኣሎ ድዩ? ናይ ዓይኒ ግሎኮማ፣ ጠፊእኒ ብትግርኛ ኣይትሓዙለይ፣ ግን ናይ ዓይኒ ግሉኮማ እንድያ ምሽ? እወ፣ ግሉኮማ ዘለዎ ኣሎ ድዩ? ብናቦኻን በዴኻን መንሽሮ ዘለዎ ኣሎ ድዩ? እዚአን ሰለስተ ኩሉ ሻዕ እተን ቀዳሞት ዝሕተታ። ራብዐይተን ከዓ እንታይ ኣላ? ኣዝማ ከዓ ሕጂ ጀሚሮም ኣሎ። ኣዝማ ዘለዎ ኣብ ፋሚሊኹም ኣለዎ ድዩ ወይ ኣለርጂ ዘለዎ? ምክንያቱ ኣለርጂ እንተለካ ናብ ኣስማ ገፁ ስለ ክኸይድ ኢሎም ክሳይ ስለ ዝገብሩ ማለት እዩ። ግን እዚአን ኩሉ ሻዕ ዝሕተታ እየን። ሕጂ ኣነ ከም ኣብ GP ምሰራሕ ማለት እዩ እንታይ ብል፣ ፕሊስ ሕብረተሰብና ኣይንሕባእ። ምክንያቱ እንድሕር ኣለዎም ኣለዎም ኮ ንዓና ኮ መጠንቀቕታ ኣብ ሰርተን ዝኾነ ዕድመ ክንበፅሕ ከለና ሽዑ እቶም GP ኖ፣ ክትመፅእ ከለኽ ክትምዝገቢ ከለኽ ምሳናሲ ኣቦይ ነይርዋ፣ ኣደይ ነይርዋ፣ ዓባየይ ነይርዋ ስለ ዝበልኪ ዕድሜኺ ከዓ ስለ ዝኣኸለስ እዚ ፈተና እዚ፣ እዚ መርመራታት እዚ ደም መርመራ ድዩ፣ ሶኖግራፊ ድዩ፣ ስካን ድዩ ክትስደድ ስለ ትኽእል ፕሊስ ንንገር። መጀመርታ ክንምዝገብ ከለና ንንገር፣ ኣይንሕባእ። ሓንቲ ኣብዚኣ ንሓበሬታ ክውስኻ ዝደለኹ፣ እቲ እዚኣ ዝበለታ ሂሩት ዓባይ ነጥቢ እንድያ። ከምዚ ራሄል ዝበለቶ ግን ከዓኒ ገለገለ ነገራት ኣሎ ንሕና ከነውሕዶ ንኽእል፣ ዋላ ከነጥፍኦ እንተዘይከኣልና ከነውሕዶ ንኽእል፣ ወይ ዘይምግባርና ከዓኒ ነቲ ዕድላት ናይ ከምኡ ምብፃሕና ከነውሕዶ ንኽእል። ንኣብነት ብመስተ እዚ ሊቨር ሲሮሲስ ወይ ከዓ ፀላም ከብዶም ዝሓሙ ባዕልኻ ተምፅኦ ነገር እዩ እሱ። ብሽጋራ ላንግ ካንሰር፣ መንሽሮ ናይ ክስታይ ባዕልኻ ተምፅኦ ነገር እዩ እሱ። ናይ መንሽሮ ግን ሓደ ሓደ ነገራት ዘስተውዕሉ፣ እዚ ናይ መንሽሮ ጡብ ምናልባት ንሓበሬታ፣ ኣገን ሕጂ ንምፍራሕ ዘይኮነ፣ እንተፈሊጥካ እቲ ውሳኔ ክትውስኖ ከለካ ሽዑ ክትገብሮን ከይትገብሮን ናባኻ ክኸውን። እቲ ሓበሬታ ልክዕ ከምዚ ብዛ ዓዲ ዝብልዎስ እቲ ሓበሬታ ይህቡና ምሽ? ክንገብሮ ዲና፣ ንዓና ዝጎድእ ድዩ ዘይጎድእ ግን ኣብቲ ናይ ሰብ ውሳኔ እዩ። ሓደ ካብተን ነጥብታት እዚ ሆርሞን ሪፕሌስመንት ቴራፒ ወይ ከዓ HRT ዝበሃል ኣብ ናይ ክስታይ ዕድመ ምስ በፃሕካ፣ ኣብ ወርሓዊ ሓ ጠጠው ዝብለሉ ዕድመ ምስ በፃሕካ፣ ብሓፂሩ ፅግያትካ ትውድኣሉ፣ ናይ መፍረ ግዜኻ ዝውድኣሉ ጓል ኣንስተይቲ ብጣዕሚ እየን ዝጭነቓ። ቅድሚ ሕጂ ተዛሪብናሉ ነርና ዲና? I don't remember። ግን ሜኖፖዝ ረስኒ ድዩ፣ ረሃፅ ድዩ፣ ትርግታ ልቢ ምውሳኽ ድዩ፣ ጭንቕ ጭንቕ ይብላ፣ ኮፍ ኢለን ፀኒሐን ልክዕ ከምዚ ማይ ገይሩ ዝገጨበን ሰብ ክስታይ ይኾና። ብጣዕሚ ንእወዝ፣ ብጣዕሚ በቃ ለይቲ ዓራተን ይጥልቂ። ኣብ ከምዚ ዝበፅሓ ብዙሓት ደቂ ኣንስትዮ ዝሓለፉ ኣለዋ፣ I'm sure። ንዕአን ምስ በርትዐን ኣብ ናይ ስራሕ ድዩ ኣብ ናይ ናብራ ኣብ ኩሉ ህይወተን ፀገም ክፈጥረለን ምስ መፀ HRT ይወሃባ፣ which is hormone replacement therapy። HRT ሕጂ ምስ ብሬስት ካንሰር ወይ ምስ መንሽሮ ናይ ጡብ ምትሓዝ ኣለዎ እዩ ዝበሃል። ምክንያቱ ኣብኡ ዝህቡካ ዘለዉ ነገር ሲ ሆርሞን እዩ። እዚ ናይ መንሽሮ ነገር ከዓ ንንውሕ ዝበለ ግዜ እቲ ሆርሞን ኢስትሮጀን ዝበሃል ኣብ ነብስና ዝፀንሕ ደሎ ምናልባት ምስኡ ዝተሓዝ ኣለዎ ኢልካ እዩ ዝእመን። ስለዚ ልዕሊ ሓደ ዓመት HRT እንድሕር ትወስድ ነይራ ሓንቲ ጓል ኣንስተይቲ፣ እቲ ዕድላት ናይ መንሽሮ መሓዛ ኦልሬዲ ትውስኽ ኣላ ማለት እዩ። ስለዚ ኣይትውሰዳ ማለት ኣይኮንኩን። ንሓደ ዓመት ክትወስዶ ከለካ ብዙሕ ኣይውስኽን እዩ ትዕድል። ልዕሊ ሓደ ዓመት ክትወስዶ ትኽእል ተኾንካ ግን እንታይ ክገብር ይኽእል ካልእ? ሆርሞን ሪፕሌስመንት ቴራፒ ከይወሰድኩስ እስከ ኤክሰርሳይስ ምውሳድ ድዩ ክመሓየሽ ዝኽእል? ምናልባት ካልእ መግቢ ምቅያር ድዩ ክመሓየሽ ዝኽእል? ማይ ድዩ ብዙሕ ክሰቲ? I don't know። ኣነ ኣብ ከምኡ ፈላጥ ኮይነ ኣይኮንኩን ዝዛረብ ዘለኹ፣ ግን ካልእ ነገር ፈቲና ምናልባት ንዓኣ ከነወግደላ ንኽእል ኣማራፂ እንተሎ ንፍትን። ልክዕ ከምዚ ወልፊ እዩ ከማን ዝኾነካ፣ ቀስ ኢልካ ከተልግስ ትፍትን ማለት እዩ። ካልእ ኮንትራሰፕቲቭ ፒል፣ ናይ ጥንሲ መከላኸሊ፣ ናይ ጥንሲ መከላኸሊ እቲኣ ከኒና ማለት እዩ። ሕጂ ከዓ ኣይትውሰዳ ከኒና ማለት ኣይኮንኩን፣ ግን እንታይ እየ ዝብል ዘለኹ፣ ክበዝሕ የብሉን። እቲ ናይ ጥንሲ ከኒና ክትወስዶ ምስ ጀመርካ እንታይ እዩ ዝብል? ጠጠው ምስ ኣበልካዮ እቲ ናይ መንሽሮ ምትሓዝካ ዕድል ይጎድል እዩ። ክጎድል ከሎ ግን ብሓፂሩስ 10 ዓመት እዩ ዝወስድ። ንኣብነት ሓንቲ ጓል ካብ ጓል 20 ዓመት ስጋብ ጓል 25 ዓመት መከላኸሊ ጥንሲ ትወስድ ነይራ። እቲ ዕድላት ናይ መንሽሮ ኣብኣ ዝነበረ ጓል 35 ዓመት ምስ ኮነ እዩ ክጎድል ዝጅምር። ስለዚ ምናልባት ኦልሬዲ እዛ ጓል ኣንስተይቲ እዚኣ ንእሽተይ ስለ ዘላ፣ ኣብ 50 ዕድመ ስለ ዘይበፅሐት ዘላ፣ ኦልሬዲስ ኣብቲ 50 ትቐርበሉ ግዜስ እቲ ዕድላት ኣጉዲላቶ ክትህሉ ትኸውን ትኽእል። ምናልባት ግን ክንዲ ኮንትራሰፕቲቭ ፒል ምውሳድ ንሱ ንኣብነት ከይድካስ ኣየናይ ክወስድ ኢልካ እንድሕር ዲስካስ ትገብራ ኣለኽን ምስቲ ክኢላ፣ ካብ ፒል ዝወስድ ሲ እዚ መርፍእ ዶ ሕሸኒ ወይ እቲ ሓደ ዶ ሕሸኒ፣ እቲ ሪስክ እቲ ዕድላት ናይ መንሽሮ ንኸይውስኽ ኢልካ እውን ከም ዲስካሽን ወይ ከም ኣፍልጦ ንሕና ሕጂ እንድሕር ተዛሪብናሉ፣ እስኻትክን ከዓ ከይድክን ከም ሕቶ ተሓታሉ ማለት እዩ። So I think ሰኔን እንተን ሓደ ሓደ ዲስካስ ክንገብረን ንኽእል ዝነበርና ባዕልና ለውጢ ከነምፃለን ንኽእል ማለት እዩ። እዚኣ ኣክቹዋሊ ኣድያመይ ሰምሃሪ ንመርሲ በር ድብል ኣክቹዋሊ መሊስካያ። ምክንያቱስ እንታይ ይብል ነይሩ መርሲ ኦር እንታይ ትብል ነይራ? Unfortunately, it's our lifestyle. It's what we eat, drink, the toxins in our environment, and what we apply in our skins. Yeah, but ንሕና ባዕልና ክንከላኸሎ ንኽእል ኢና። If you know that it's gonna do something for you, don't do it. ካልእ ንዕኡ ሄርበል ነገር ብኡ ጌርና ክንፅግኖ ንኽእል ኢና፣ you know? ፕላን A፣ ፕላን B፣ ኣብ ዝኾነ ፕላን A፣ ፕላን B ኣሎ። So እዚ ነገር እዚ እንድሕር ቶክሲክ ኮይኑ እንታይ ኣሎ ካልእ ክሕግዘኒ ዝኽእል? ሄርበል ድዩ? ዝኾነ ነገር ካልእ ክንፍትን ክንክእል ኣለና እብል ኣነ ማለት እዩ። ያ፣ ናይ ብሓቂ። ቅድሚ ናብ ካልእ ሕቶይ ምእታወይ ግን ክቡራት ተዓዘብትና፣ ኣብ ፌስቡክ፣ ኣብ ዩቱብ ዘለና ናይ መስመር ቴሌፎንና ድሕሪ ፍርቂ ሰዓት ትኸውን ክንከፍቶ ኢና። ምክንያቱ ሓፍትና መዳ ብምንታይ ክንሓትት ትብለና ኣሎ እሞ፣ ናይ መደብ ቴሌፎናት ድሕሪ ፍርቂ ሰዓት ክንከፍተልኩም ኢና። ዓቕሊ ግበሩ ኢኹም። የቐንየለይ። ሰምሃረይ፣ መንሽሮ ብኸመይ ኢና ክንፈልጦ ንኽእል? ኣብ ሕክምና ከይድና ብኸመይ ክፈልጥዎ ይኽእሉ? ብኸመይ ክፈልጥዎ ይኽእሉ ጡብ ናይ መንሽሮ ከም ዘለና? ኦኬ፣ እሺ። ስለዚ እቲኣ ስክሪን ክንቅፅላ እሞ ሼር ምግባር። ስለዚ እቲኣ ዳያግኖሲስ ኦልሬዲ ቁሩብ ትንክፍ ኣቢልናያ ነርና። ኣፍተር ኤግዛሚኒንግ፣ ድሕሪ እቲ ቸክ ምግባርካ እቲ GP ናብ ስፔሻሊስት ክሰደካ እዩ። ናብ ስፔሻሊስት ክሰዱካ ከለዉ ከዓኒ እቲ መንገድኻ እዩ ዝውስኖ ማለት እዩ። ካብ GP-ኻ እንድሕር ተሰዲዱ ንማሞግራም፣ ከምቲ ዝበልክዎ ብሓፂሩ ኤክስሬይ ኮይኑ ነዚ ጡብካ ከምዚ ገይሩ ጭፍለቕ ኣቢሉ ልክዕ ከምዚ ፍላት ነገር ወይ በጥ ዝበለ ነገር ገይሩ ነቲ ጭዋዳታት ናይ ጡብካ ዝምርምር ዓይነት ክስታይ እዩ ማለት እዩ። ወይ ከዓ ኦልትራሳውንድ እውን ትስደድ ትኽእል ኢኻ። ከምቲ ዓንተወይ ዝበልክዎ ትሕቲ 35 ዕድመ ጓል ኣንስተይቲ እንተኮይና ዝበዝሕ ግዜ ናብ ማሞግራም ወይ ናብ ኤክስሬይ ኣይኮኑን ዝሰድዋ፣ ናብ ኦልትራሳውንድ እዮም ዝሰድዋ። ኣገዳስነት ተለዎ ናብኡ ሕልፍዋ ኮኑ፣ እሱ ከዓኒ እቲ ጨረርታ ንምውጋድ ማለት እዩ። ብድሕሪኡ ዝኾነ ይኹን ነገር እንተተረኪቡ እቲ ባዮፕሲ ዝበልናዮ መርፍእ እቲኻ ኦልትራሳውንድ እናገበሩ መርፍእ ናፍታ ቦታ ናይታ ጥረ ዘላ ኣትዮም ካብኡ which is ኣብቲ ስራሕና ሕጂ ኣብዚ እዩ ቁሩብ ሕጂ እቲ ንሕና እቲ ናተይ ስፔሻሊቲ ዝመፅእ ንሪኦ ማለት እዩ። ካብኡ ወሲዶም ከዓኒ ንዑ ናብ ላቦራቶሪ ሰዲዶም ናይ መንሽሮ ዓሌት ዘለዎ ድዩ ወይስ ኖርማል ጥረ እዩ ከዓኒ ክሳይ ይገብርዎ ማለት እዩ። ከምዚ ራሄለይ ዝበለቶ ማይ ዝመልአ ጥረ እንተኮይኑ ኣብኡ ከለዉ ስሒቦም ነቲ ማይ ድዮም ከልግስዎ፣ ኣብኡ ይውስኑ። ዝተፈላለየ መንገድታት ኣለዎ ማለት እዩ። ብድሕሪኡ ነቲ ኦልትራሳውንድ እንተኮይኑ እቲ ኦልትራሳውንድ ዝገበሮ ሰብ ኣንቢቡ ናይ እዚ ጥረ እዚ ጥርጣሬታት ኣለና ከምዚ ከይከውን ይብል። ንሱ ከዓ ዝርእይዎ ምልክታት ስለ ዘለዎም እዩ። እቲ ናይ ኤክስሬይ ዝኸውን እንተኮይኑ ከዓኒ ከምኡ ስፔሻሊስት ኣንቢቡ እዚ ጥረ እዚ ባዮፕሲ ክግበሮ ኣለዎ፣ ወይ ከዓ ኦልሬዲ ዝተላብዐ ብዙሕ ጥረታት ከምቲ ዓንተ ወይ ስእሊ ዘረኣኹም ሓንቲ እንተኮይና ክትረአ ትኽእል ትኸውን። ኦልሬዲ ዝተላብዐ ዝርእ ዝበለ ነገር ከም ዕምባባ ክሳይ ዝኾነ ነገር እንተኮይኑ ግን ኦልሬዲ ናብ ካልእ ዓይነት ስካናት ወይ ናብ ካልእ ክሳይ ሪፈር ክገብሩካ ክእሉ እዮም። ከም ዝበልኩኹም ጥረ ተረኪቡ ማለት ኢንፋክት ዝበዝሕ ጥረ ዝርከብ መንሽሮ ኣይኮነን፣ እቲ ውሑድ ግን እዩ። ስለዚ ጥረ ረኪብና ኢልክን ምናልባት ካብዚ ሎማዓንቲ ፕሮግራምና ንሕና ንደልያ ዘለና ካብዚኣ እንታይ እያ፣ ምናልባት ንእሽተይ ሓበሬታ ከነካፍል እሞ እታ ሓበሬታ ካብ 100 ሰብ ይዕዘበና እንድሕር ኣሎ፣ ምናልባት ንሓደ ሰብ እንድሕር እዛ ዝሃብናያ ሓበሬታ ዝኾነ ነገር ተረኪቡ ከይዱ ተመርሚሩ እሞ ቸኪሩ ንዓና እታ ዓባይ ካሕሳ፣ እታ ዓባይ ናይ ሕልና ዕጋበት ንሳ እያ። ንዓኣ ንምባል እምበር ንኸነፍርሕ ወይ ንከምዚ ክስታይ ከነብል ጥረ ረኪብክን ክትስምዳ ማለት ዘይኮነ፣ ግን ኣዌርነስ ዝብልዎ ንሳቶም ክንደይ ኣሽሓት ሚልዮናት ከፊሎም እዮም ሰብ ክመሃር ክፈልጥ ኣብ ከምዚ ክስታይ ዝደፍኡ፣ ንሕና ከዓ ከምኡ ኣብ ሕብረተሰብና ክስታይ ክንገብር ንምባል ማለት እዩ። ካልእ ንብሎ? ራሄል ኣብዚ ትውስኽዮ ነገር ኣለኪ? ኖ ኖ፣ ምውሳኽ ደይኮነስ ሓንቲ ካብተን ሕቶስ ኣብ ናይ HRT እያ ነይራ፣ መሊሰ ኣለኹ። ግን ኣብ ጥንስስ ጥረ እንተ ደኣ ኣሎስ እንታይ ምትሕሓዝ ኣለዎ? ፃባ ክኸውን ይኽእል፣ ፃባ ገና መልእ ስለ ዘሎ ጡብኪ ክኸውን ይኽእል። ግን ቅድሚ ጥንሲ እንተ ደኣ እዛ ጥረ እዚኣ ትብለያ ዘለኺ እንተዛ ዘይነይራ GP ኺዲ፣ ጥንስቲ ኩኒ ኣይትኹኒ ክትረኣይ ክትኽእል ኣለኪ። ፃባ ክኸውን ይኽእል፣ ገና ጡብ ክመልእ ስለ ዘሎ ፃባ ክኸውን ይኽእል፣ ኖርማል ጥረ ክኸውን ይኽእል፣ ዕቋር ማይ ክኸውን ይኽእል፣ it could be anything። ስለዚ ቆፀራ ጌርኪ ምስ ሚድዋይፍ ከማን ደይኮነስ ምስ GP ናይ ክንዲ ዝወርሒ ጥንስቲ እየ፣ ግን ጡበይ ተቐይሩኒ፣ ሓንቲ ጡበይ ከም ጥረ ኣላትኒ ወፂኣትኒ ዘይነበረት ቅድሚ ሕጂ። እሞ ከዓ ኣብዘን ቁሩብ ኣዋርሕ ድን ኣብዘን ክልተ ሰሙን ድን ኣብ ወርሒ ድያ ወሲኻ ኮይና ተሰሚዓትኒ እንተ ደኣ ኢልክዮም ቆፀራ ገብሩልካ እሞኒ ሰድኽዮም ኣልትራሳውንድ ክትገብሩ ትኽእል ኣለኪ። It could be anything ምሻሎ፣ ከፍርሓኪ ወይ ገለለ ዲኾንኩስ ክኸውን ይኽእል ከይኸውን ይኽእል ኣለዋ። ግን it's rare። ሓደ 10 ዝረኣኽዎን ኣለዋ። ሓደ not even ኣብ 10፣ ሓደ ኣብ 20፣ ኣብ 20 ደቂ ኣንስትዮስ ሓንቲ ኣይትሰኣን እያ ጥንስቲ ከላ ናይ ጡብ ካንሰር ክህልዋ ኣይሰኣን እዩ። ስለዚ ተረኣይ ፕሊዝ። ከምዚ ኢላ ወፂኣትኒ ኣላ ጥንስቲ እየ ናይ ክንዲ ዝወርሒ እሞ እንታይ ክገብር ኣለኒ እንተ ደኣ ኢልኪ ቆፀራ ጌርኪ ምስ GP ከም ዝሰዱኺ ስካን ከም ትገብሪ ክትክእሊ ክትገብሪ ኣለኪ። ተረዲኸኒ? ናይ ግድን ክትረኣይ ኣለኪ። ስቕ ኣይትብልኒ ፃባ እዩ ጥንስቲ ስለ ዘለኹ ጡበይ ይመልእ ኣሎ ገለ ክትብሊ የብልክን። እንተ ደኣ ጥረ ስምዓኪ ኣሎ ኪዲ ተረኣይ። Thank you ያ ሳራ ሄላ ዝበለታ እያ ኣነ ክደግማ። ኣብ ዝበዝሕ ግዜ ኣብ ጥንሲ ዝረአ ጥረታት ብዙሓት ከምዚ ሲስት ማይ ዝመልአ ላክቴቲንግ ኣዲኖማ ገለ ዝተፈላለየ ዝበሃል ኣሎ። ዝበዝሕ ግዜ ንፁህ እዩ። ከምዛ ራሄል ዝበለታ ግን ንዓ እያ ክደግማ። ጥንስቲ እንድሕር ኣለኺ ኮንኪ ወይ ጥንስቲ እንድሕር ኮይና እታ ጓል ኣንስተይቲ ኦልትራሳውንድ ገይሮም ቸክ ክገብርዎ ስለ ዝኽእሉ ጨረርታ ኣለዎ እሞ ድሓን ምስ ሓረስኩ ክኸይድ ኢልካ ዘይምድንጓይ። ዝኾነ ይኹን መንሽሮ ወዲ ሰብ ዝድሕን ኣብ ትሕቲ እግዚኣብሄር ኢና ስቲል እውን ንብል ዘለና፣ ግን ኣቐዲሙ ዝተረኽበ ሰብ ናይ ምድሓን ክእለቱ ዝለዓለ እዩ። ዝለዓለ። Thank you ያኔላ። መንሽሮ ጡብ ክሓዊ ይኽእል ድዩ? እንድሕር ዝካኸ ናብ ካልእ ኣካላትካ ክላባዕ ይኽእል ዶ? ኦኬ፣ ስለዚ መጀመርታ ኣይ think ናብ ክስታይ ዶ ክንኣቱ ቁሩብ ብዛዕባ እታ ትሪትመንት ዶ ክንዛረብ ሞ ምስኣ ሽዑ ነነብላ? ያ መስለኒ። ሕጂ ድሕሪ መንሽሮ ጡብ ምርካቡ ኸ እንታይ እዩ እቲ ትሪትመንት ንዝብል ሕቶ ብሓፂሩስ፣ I think ኣብዚኣ እውን ክትኣትያ ማለት እዩ። ብሓፂሩስ ፈውሲ ኣለዎ ዶ? ፈውሲ ኣለዎ ዶ? እሳያ ክትከውን እታ ዘረባ ማለት እዩ። So መዓስ ተረኺቡ እዩ እቲ ውሳኔ? ፈውሲ ድዩ ክኾኖ ወይን ከዓ ንሂወትካ መናውሒ ብዝተኻእለ መጠን ገይሮም ጥራይ ድዮም ክዓብስዎ ክፍትኑ? መዓስ ተረኺቡ እዩ ዝውስኖ? ኣብ ስቴጅ 1 ዝተረኸበ መንሽሮ መጥባሕቲ ክግበሮ ይግድን እዩ። ኪሞተራፒ፣ ሬድዮተራፒ፣ ናይ ክልቲኡ ሕዋስ ናይ ሓዲኡ ክውስኑ እዮም ማለት እዩ። እቲ መጥባሕቲ ነቲ ጥረ ጓሕጒሕካ ንምውፃእ እዩ። ድሕሪኡ ግን እቶም ዝተላብዑ ልክዕ ከምዚ ብኸመይ ክገልፃ ክእል? ዝኾነ ፀብሒ ወይ ቀይሕ ዝግኒ ነገር እንድሕር ኣብ ፃዕዳ ክዳን ነጢርካሲ ትላባዕ ምሽ ከምዚ ኢላ ኣብኣ ጥራይ ኣፍታ ዝነጠበታ ስቓይ ትብልና እያ። ሕጂ ንዓ ንኸተፅርያ ኮይናስ ቆንጢጥና ክንሓፅብ ምሽ ንፍትን፣ ግን እንኳላይ ነቲ ከባቢ ክስታይ ይገብሮ። ናይ መንሽሮ ነገር ከዓ ከምኡ እዩ። ብመጥባሕቲ ጓሕጒሕካ ኣውፂኻዮ ማለት ወሲድካዮ ኩሉ ማለት ኣይኮነን። ምክንያቱ እቲ ኖርማል ቲሹ ወይ እቲ ኖርማል ዋህዮ ወይ እቲ ጥዑይ ዋህዮን እቲ ሕሙም ዋህዮን ብሓደ እዩ ዘሎ። ስለ ዝገጀፈ ጥራይ እዮም ነቲ ጓሕጒሖም ዘውፅዎ ዘለዉ። ስለዚ ብመጥባሕቲ ምስ ኣውፅዎ ብድሕሪኡ ከዓ ብኪሞተራፒ ፈውሲ ማለት እዩ፣ ሬድዮተራፒ ከዓ ጨረርታ ገይሮም ከዓ ነቲ እቲ ከባቢኡ ዘሎ ነገር ከዓ ከማህምንዎ መሊሱ ንኸይምለስ እዚ ዓይነት እዩ ትሪትመንት ማለት እዩ ዘሎ። ዝበዝሕ ግዜ ከም ዝበልኩኹም ኮምቢኔሽን እዩ። ካልእ ዓይነት እውን ኣሎ፣ ሓደ ሓደ ግዜ ሆርሞን ቴራፒ ዝበሃል ወይ ከዓ ታርጌትድ ቴራፒ ዝበሃል። ሕጂ ምዚ ዘሎ መፅናዕትታት ዝተፈላለየ ክስታያት እዩ ዘሎ። ግን እተን ዝበዝሓ ግዜ መጥባሕቲ እየን። መጥባሕቲ ክንብል ከለና ንእሽተይ እንተኮይኑ ጓሕጒሖም ጥራይ እዮም ዘውፅዋ። እንድሕር ኦልሬዲ ግጅፍ ዝበለ ኮይኑ ወይ እታ ሰብ ናይ ተኽእሎታት ናይ መንሽሮ ክዓቢ ይኽእል እዩ ዝበሃል እንተኮይኑ ከዓ እታ ጡብ ምቑራፅ ማለት እያ፣ ማስቴክተሚ። እቲ ጡብ ነቲ እታ ዝሓሸት ፈውሲ ኢሎም ዝኣምኑላ ከዓ ንሳ እያ። ምክንያቱ ንገሊኡ ምስ ተሰደደ ናይ ምምላስ ክእለቱ ዓቢ ስለ ዝኾነ ካብ ኣብቲ ከምኡ ሪስክ ትኣቱ ነቲ ጡብ ንክቁረፅ እዮም ትዕድል ዝህቡካ ማለት እዩ። ገሊአን ብፍላይ ኣብ ናይ ዓሌት ከምኡ ዘለወን ነገር ወላ መንሽሮ ከይሓመማ እየን ኣብዚ ግዜ እዚ ጡበን ዝቁረፃ፣ ክልቲኡ ጡበን እዮም ዘቁርፅኦ። ምክንያቱ ኣዲአን ሓትነአን ሓፍተን ብከምኡ ኦልሬዲ ካንሰር ተረኪብዎም ሞይታ እንድሕር ነይራ ኣድቫይስ እዮም ዝገብርዎ። ድሕሪኡ ብሬስት ሪኮንስትራክሽን ሰርጀሪ ዝበሃል ኣሎ፣ ክስታይ ገይሮም ማለት እዩ፣ ከም ብሓድሽ ጡብ ይሰርሑልካ። ምክንያቱ ናይ ኣእምሮ ጭንቀት ወይ ክስታይ ስለ ዘለዎ ከምኡ የብልዎ ማለት እዩ። እቲ ኪሞተራፒ ፈውሲ ኣዳመይ ሚዩት ኮይንኪ ኣለኺ። ሚዩት ኮይንኪ ኣለኺ ሽኮረይ። እስከ ሓንሳብ ድሕሪ። ትሪትመንት እዚ ነቲ ኤርሊ ዘሎ ብሬስት ካንሰር ክኸውን ከሎ፣ ሰከንዳሪ ብሬስት ካንሰር ወይ ከዓ ሜታስታቲክ ብሬስት ካንሰር ዝተላብዐ መንሽሮ፣ ሕጂ ኣብ ቁሩብ ከዓ ድሓር ክንዛረበላ ይተሓላለኽ ስለ ዝኾነ ሶሪ ዘረባ ንደግም እንተለና ግን ምስኡ ስለ ዝኸይድ እየ። ትሪትመንት ንሜታስታቲክ ብሬስት ካንሰር ወይ ሰከንዳሪ ብሬስት ካንሰር ዝተመሓላለፈ እቲ ፀገም እንታይ እዩ? እቲ መንሽሮ እንድሕር ዓብዩ ዓብዩ ኣብ ሓደ ከይለገሰ በቲ ሻምብቆታት ናይ ደም ገይሩ በቲ ፅክታት ናይ ነብስና ገይሩ ናብ ከባቢ ዘሎ ይላባዕ እሞ ኦልሬዲ ስፕሬድ ገይሩ ይበሃል ወይ ከዓ ሜታስታሳይዝ ገይሩ ተላቢዑ ይበሃል እቲ መንሽሮ እሞ ኣብኡ እንድሕር በፂሑ እቲ መንሽሮ ሽዑ ግን ኦልሬዲ ኣድቫንስድ በፂሑ ወይ ከዓ ሳዕሪሩ ስለ ዝኾነ እሱ ክሓዊ ኣይክእልን እዩ። እግዚኣብሄር ፈቃዱ እንተኮይኑ ሕራይ ወላ ሓንቲ ኣብዚ ክስታይ ከብል ኣይክእልን፣ ግን ኣብ ከምኡ ምልባዕ እንተበፂሑ ግን ከመይ ገይሮም ንዓኻ ንዑ ቁሩብ ኣንኢሾም ወይ ኣድቂቖም ንቁሩብ ዝያዳ ሂወት ወይ ግዜ ንክህቡኻ ነተን ዘለዋኻ ቁሩብ ግዜ እዮም ደኣ ከናውሑልካ ዝኽእሉ እምበር ንሱ ትሪትድ ክኸውን ኣይክእልን እዩ። ኤርሊ ወይ ኣብ እዋኑ ብግዚኡ ገና ብንእሱ ከሎ ዝተታሕዘ መንሽሮ ግን እወ ትሪትድ ክኸውን ይኽእል እዩ። ክንደይ ደቂ ኣንስትዮ ከዓ ኣለዋ 5 ዓመት 10 ዓመት ብድሕሪኡ ወላ ሓንቲ ዘይተመለሰ ዝነብራ ማለት እዩ። ናብ ራሄል ከዓ ክገድፈላ እየ ዝምላእ ነገር እንተለዋ። ዝምላእ እኮ ኣይኮነን፣ ግን ኣጋጣሚ ሓንቲ ምዛ ሕቶ፣ ምዛ መልሲ ናይ ትሪትመንት ትኸይድ፣ ኣድያሜ ሓቲታሲ፣ ክንምልሰላ። I think you will be the best person actually ማለት፣ ሓፂን ዘለዎ ረጅበቶ ሲ፣ ብብዙሕ ንሕዳ ንክደን ኮይንናስ ጡብ ካንሰር የምፅእ እዩ ይበሃል። ብናትና ብናይ GP ና actually ወላ ሓንቲ ክሳብ ሕጂ፣ ኤቪደንስ ከምኡ የለን። ዝኾነ ከምኡ እንተበለስ የለን። መስለኒ ሓቂ ኣድያም፣ I don't know። እቲ ንኣብነት ሕጂ እንዳተዛረበትኒ፣ ኣቤት፣ እንታይ ኢልክኒ? እቲ ስክሪን ጠጠው እንድሕር ኣቢልክዮ። ያ፣ ሶሪ፣ ያ፣ እንዳረሳዕኽዋ እንዲ ቅሬታ። ሓንቲ ፀገም የለን። እዚ እኳ ብከምኡ ብዙሕ ዝሰማዕኽዎ የለን። የለን። ግን ሓንቲ እዚኦም breastcancer.org ዝበሃሉ ንእሽተይ መፅናዕቲ ገይሮም ነይሮም ብዛዕባኡ። እሱ ከዓ እንታይ እዮም ኢሎም፣ ሓንሳብ ዕድል ተሂብክናኒ፣ እዚኣ ክሳይ ኮይና ህና ኣበይ ሕንላ? ብዙሕ ክልተ ነገር እዮም ተዛሪቦም። ገሊኡ ሰብ እዚ ኣንቲፐርስፒራንት ኬሚካልስ፣ እዚ ናይ ትሽቱሽ ንገብሮ ማለት እዩ። እወ። እሱን ገሊአን ከዓኒ እቲ ሓፂን ንገብሮ ሬጅቤቶ ከዓኒ ነቲ ሸምብቆታት ናይ ጡብናሲ ነቲ ዝግብኦ፣ ፈሳሲ ብኡ ዘሎ ሲ ክተፀሚቑ ከም ድላዩ ክሓልፍ ስለ ዘይገብሮስ ንድሕሪት ተመሊሱ ሲ ናብ ነብስኻ ስለ ዘይምለስ ወይ ስለ ዘይከይድ ዘሎስ ካንሰር ኮዝ ይገብር ዶ ኢሎም መፅናዕቲ ገይሮም ነይሮም። ሓንቲ መፅናዕቲ እያ ተረኺባ። እሳቶም እንታይ እዮም ዝብሉ እዞም፣ breastcancer.org ዝበሃሉ ናይ ዓዲ እንግሊዝ፣ ክሳይ እዮም መስለና፣ ዓቢ ክሳይ እዮም፣ ዓቢ ጨንፈር እዮም። ሓንቲ እያ ከምኡ ኢላ፣ ረኺባ እምበር ኣብ ኩሉ መርመራታት ዝተገብረ የለን። ወላ ሓንቲ ከም ዘይኣርኣየ፣ ከም ዘይተረኸበ እዮም ዘርእዩ። ካብኣታ ዝረኸብዋ ምስኣ ዘላ ማለት እዩ። ግን፣ ግጅፍ ዝበላ ደቂ ኣንስትዮ ግጅፍ ዝበላ እውን ጡብ እውን ስለ ዘለወን ግን ኣብ መንሽሮ ኣብ ዝያዳ ናይ ምሓዝ ክእለት ግን ኣብ ከምኡ ተራእዩ። ያ። እተን ብምንታይ እዮም ኣተሓሒዞሞ? እተን ብዙሕ ረጅቤቶ ዘይገብራ ዘለዋ ደቂ ኣንስትዮ ዝበዝሕ ግዜ ንእሽተይ ጡበን ቀጠንቲ ስለ ዝኾና እየን። ስለዚ ኦልሬዲ ወን እቲ ረጅቤቶ ስለ ዘይገብራ ደይኮነ እዩ ድብል ዘሎ ካብቲ መፅናዕቲ ማለት እዩ። ረጅቤቶ ስለ ዘይገብራ ደይኮነ መንሽሮ ዘይሕዘን ኦልሬዲ ክብደተን ንእሽተይ ስለ ዘሎ ወይ ከዓ ቀጠንቲ ስለ ዘለዋ እየን ተባሂሉ። እንተ ስለ ዘምፃናያ እታ ዘረባ ከዓኒ እታ ናይ ትሽቱሽ ነገር ከዓኒ፣ ዝኾነ ነገር ኣብ ነብስና ንገብሮ ዋላ እኮ ኬሚካል ይኹን ጨና ይኹን ገለ ይኹን ብኮላሊትና እዩ ተፃርዩ ዝኸይድ። ግን እዚ ናይ ዝኾነ ቶክሲንስ ነገር ንኣብነት ሕጂ ፓውደር እዚ፣ ታልከም ፓውደር እዚ ናይ ቆልዑት ዝግበር ዝነበረ ምሻሎ ኣብ ማዓኮሮም ክስታይ ስቲል እውን ይግበር እዩ፣ ግን ታልክ ፍሪ ዝሽየጥ ኣሎ ሕጂ። ሓንቲ ሰበይቲ ነቶም ካምፓኒ ናይ ጆንሰን፣ ተዘይተጋጌ ንቤት ፍርዲ ወሲዳቶ። ምክንያቱ ከብዳ ገጅፍ ስለ ዝነበረስ እሳ እያ ተዘይተጋጌ፣ ኣብቲ ትሕቲ ከብዳ ብጣዕሚ ገጅፍ ስለ ዝነበረ ናብቲ እግራ ስለ ዝቐርብ ነበረ ኣብኡ ትለኽዮ ነይራ። ድሕሪ ነዊሕ ግዜ ምጥቃም ግን ሲ፣ ተጋጌ ክኸውን ይኽእል እየ፣ anyway፣ እታ ስቶሪ ዝተኣክለኒ ግን ካንሰር ሒዝኒ ኢላ ከሲሳቶ። ስለዚ እንታይ ተባሂሉ? እቲ ታልክ፣ እቲ ፓውደር ኣብቲ ዘሎስ ናብ ሳምቡእካ እንተኣትዩ እወ ሓደገኛ እዩ። Anyway፣ ንሳ ብዙሕ ሚልዮናት ተኸፊላ ማለት እዩ። ዝኾነ ይኹን ነገር ግን ኬሚካላት እዩ። ዋላ እቲ መፅናዕቲ ሕጂ እውን ከምኡ ኢሉ ክኸውን ይኽእል እዩ። የለን፣ ምክንያቱ ናይ ትሽቱሽ ዝገብር ሰብ ዓመታት፣ ዓመታት፣ ዓመታት እዩ ዝገብር። እታ ሓንቲ ናይ መንሽሮ ዘላታ ፀገም እንታይ እያ? ዝበዝሕ ግዜ ኦልሬዲ ንመንሽሮስ ክስታይ ዝኾነ ሰብ ኣሎ። እንታይ ዝበሃል? ኣት ሪስክ ዝኾነ ወይ ከዓ ልዕል ዝበለ ዕድል ናይ መንሽሮ ዘለዎ ኣሎ። ምክንያቱ ንሪኦ ሓደ ሓደ ግዜ እሞ ሓንቲ ሰብሲ ክልተ ሰለስተ መንሽሮ ትሓምም። እቲ ሓደ ሓውያ ድሕሪ 10 ዓመት ከዓ ካልእ፣ ድሕሪኡ ከዓ ድሕሪ 5 ዓመት ከዓ ካልእ። ስለዚ ገሊኡ ሰብ ኦልሬዲ ናይ መንሽሮ ናይ ምትሓዝ ክስታዩ ሲ ጉኑን እዩ። እንተ ብጂን ድዩ፣ እንተ ብገለ ድዩ፣ ከባቢኻ ድዩ፣ ትወስዶ ካልእ ኬሚካላት ትጥቀመሉ ድዩ፣ ነቲ ሪስክ ከዕብዮ ይኽእል እዩ። ልክዕ እዩ። ግን ምናልባት እሞ ኣብ ጥርጥር ንበፅሕ ሲ እታ ናይ ትሽቱሽ ከይገበርካ ነብስኻ ተሓፂብካ ፅቡቅ ሳምና እንዳጨነኻ እንድሕር ሪስክ ንዓኻ ዘዋፃካ ኮይኑ ፅቡቅ ዝበለፀ ከይገደሸካ ከይገበርካያ ስቕ ትብል። I think እሳ ኢና ኢልና ክንምልስ ንኽእል። ሳብ በታ መፅናዕቲ ኢና ክንከይድ እምበር ንፈልጦ ነገር ክሳይ ብዙሕ የለን። ኣይተበረን ዘሎ ብልክዕ። ክንገብሮስ ኣይንኽእልን ኢና። እሺ ሰላሚና፣ መድረኽ ናባኺ። እዚኣስ ክውስኸለን ናይ ኣሕዋተይ ማለት እዩ፣ ብዛዕባ ናይ ረጂ ቤት ንዛረብ ዘለና። ብዙሕ ግዜ እቲ ንገዝኦ ረጂ ኣበይና ንገዝኦ ክንፈልጥ ኣለና። ምክንያቱ ኣብ ጡብና ስለ ዝኾነ፣ ምስ ስጋና ዝተተንከፈ ሒዝናዮ ሙሉእ መዓልቲ ስለ ዝኾነ፣ ብዝተኻእለ መጠን ኣብ ዓዲ እንግሊዝ ንቕመጥ ኢና፣ በቲ ናይ ዓዲ እንግሊዝ እየ ክዛረብ። ኣብ ማርክስ ስፐንሰር፣ ደበንሃምስ፣ I know ኣብ ካልእ ካልእ ዓቕሚ ደይህልወና ክኸውን ይኽእል። እቲ ዘእተውዎ ነቲ ናትካ ጡብ ንመወሰኺ ንመመላኽዒ ኢሎም ዘብልዎ ፅቡቕ ኣይክኸውንን ይኽእል እዩ። ስለዚ ኣብ ጡብና ብጣዕሚ ክንግደስ ኣለና እየ ዝብል። ብፍላይ ከዓ ግዝፍ ዝበልና ሰባት እንድሕር ኮይንና፣ ሄቪ ትኾነ፣ እሱ ጥራይ ዘይኮነ እውን ናይ ሕቖ ቃንዛ ከምፀልና ይኽእል እዩ። እንድሕር ጥዑይ ብራ ዘይገበርና ወይ ከዓ ረጅቤቶ እንድሕር ዘይገበርና ቅርፂ ናይ ጡብና እውን ክቕይሮ ይኽእል እዩ። ስለዚ ኣብ ደበንሃምስ ሕጂ ተዓፂዳ እምበረይ ኣብኡ ከይድካ ስፔሻሊስት ኣለዋ ንዓኻ ኣሲስት ገይረን እንታይ ዓይነት ረጅበት ኢኻ ክትክደን ዘለካ በቲ ናትካ ቅርፂ ናይ ኣጥባትካ ማለት እዩ። ሕጂ ደበንሃም እንተዘየለካ ኣብ ማርክ ስፐንሰር ከድና ሓንቲ ወይ ክልተ ንዓና ክትሕግዘና ክትድግፈና ትኽእል ረጅበት ተገዚእና እንተተኸደና ይሓይሽ ድብል። ጥዕናኻ ጥራይ ደይኮነስ እቲ ቅርፂ ወይ ከዓ እቲ ሸኸም ጥዑይ ገይሩ ክብለና ናይ ሕቖን ካልእን ቃንዛ ምእንቲ ከየምፀልና ማለት እዩ። እዚኣ እየ ክመኽረን ዝደሊ ንኣሕዋተይ። ናብቲ ቀፂለ ተዓዘብትና ናይ መስመር ቴሌፎንና ሕቶ ወይ ርእይቶ እንድሕር ኣለኩም ክትድውሉልና ትኽእሉ ኢኹም። ዘረባይ ከይወዳእኩ ከማን ሕቶ መፂና ኣሎ። I think ሰላም ስጋብ ትገብር ንሕና ክንቅፅል ዶ ክሳይ? እያ መስለኒ። እወ፣ I think it's better ወቲ ናይ ትሪትመንት ቁሩብ ነዕለሉ። ያ፣ ኣበይ እያ ፀኒሓ? ሕቶ። ኦኬ። ስክሪን። ኣነስ ተወሳኺት ሕቶ። ኣነስ ሓንቲ ሕቶ እያ ዘላትኒ። በዓልቲ ቤት ከምዚ ኣምፂእክንኦ ዘለኽን መደብ ንእሽተይ ፀገም ኣለዋ። ኣብ 2019 ዝጀመራ ኮይኑስ ኖርማል ሕበ ጥረ ኢሎማ ኣብዚ ብዙሕ ግዜ ዝተረኣየትሉ ማለት እዩ። ሕጂ ትኽእል ኢኺ ግን ኖርማል እዩ፣ እንተደሊኽስ ክትገብሪ ትኽእል ኢኺ ኢሎማ። ኣረይ ሰሚዐ ኣለኺ ድዩ? እንታይ ክትገብሪ ትኽእል ኢኺ ኢሎማ? ሶሪ። ኦፐሬሽን ማለት ድዩ? እወ፣ ጥረ ረኺቦም ራሲ መንሽሮ ኣይኮነን ግን ኦፕሬሽን ክትገብሪ ኢኺ ነቲ ጥረ ንክተውፅዮ ኢሎማ። ኦኬ፣ እንታይ እዩ፣ እንታይ ኢሎማ ትዝክሮ ቁሩብ ከ? ፋይብሮይስስ ኖርማል ጥረ ኣሎ ክኸውን ይኽእል እንድዩ፣ ክወፅእ እውን ይኽእል እዩ ብኦፐሬሽን። እንታይ ኩሉ እቲ ዲፐንድስ እንታይ እታ ጥረ፣ እታ ዝረኸቦ ጥረስ እንታይ ማይ ዕቋር ጥራይ ድዩ ነይሩ ወይስ ኩሉ ሻዕ ከምዚ ትመልእ ስለ ዝኾነት እታ ጥረ ማይ ካብ ዝስሕቡላ ኣብ 2 ወርሒ ድዩ 3 ወርሒ ንኸውፅላ ድዮም ኢሎም? እንታይ እዮም ኢሎም ብልክዕ? እታ ቴሌፎን ኣብ ጥቓኻ እንድሕር ኣላ ንዓኣ ቁሩብ ኣትሕት ኣብላ እሞ እቲ ናትካ ድምፂ ጥዑይ ጌርና ምእንቲ ክንሰምዖ ሓውና። እወ፣ እታ ጥረሲ ኖርማል ጥረ ሕበጥ እንድያ፣ ማይ ዝዓቆረት ገለ ኣይኮነት፣ ጥረ ሓበጠት እያ። ሕጂ እታ ሕበጥ ኖርማል እያ ዘላ፣ ኦፕሬሽን ክትገብሪ ትደሊ ተኮይንክስ ክትገብርያ ትኽእል ኢኺ ኢሎማ። ሕጂ ንሳ ከዓ ፍርሒ ተሰሚዕዋ፣ ከምዚ ትብልዮ ፀናሕኪ ከዓ ኩሉ ነገራት ኩሉ ግዜ ሕርቃን ይገብረላ፣ ረስኒ ይገብረላ ገለ ማለት እዩ። ሕጂ እኮ ኦረዲ ነብሰ ፁር ኮይና ክትገብር ኣይትኽእልን እያ መስለኒ ኦፕሬሽን። ግን በታ ዝበልዋ መጥባሕቲ ክትገብርስ ትኽእል ኢኺ እንተደሊኺ፣ ግን ኖርማል እዩ እዚ፣ ባዕሉ እውን ክጠፍእ ይኽእል እዩ ገለ ኢሎማ ማለት እዩ። ኣብ ኣፍሪቃ እዩ፣ ኣብ ኤውሮጳ ኣይኮነን። ኦኬ ኦኬ። እሞ ይከታተልዋ ከለዉ ድዮም ዓመታዊ ወይ ኣብ ከምዚ ክስታይ ክንከታተለኪ ኸ ኢሎማ ኣይበልዋን? ኣይበልዋን። ኣነ ኣብ ዝነበርኩሉ ግዜ ክልተ ግዜ ኣርእያ፣ ኖርማል እዩ ዘሎ፣ ዋላ ሓንቲ ፀገም ዝበሃል የብሉን፣ ግን እንተደልዩ ክትገብሪ ትኽእል ኢኺ ጥራሕ የቢሎማ ማለት እዩ። ግን ንሳ ቅድም ቃንዛ ገብርላ ነይሩ እቲ ክጅምራ ከሎ ማለት እዩ። ሕጂ ግን ዳርጋ 2 ዓመት ገለ ምስ ገበረ እቲ ቃንዛ ኖርማል ኮይኑ ትረስንን ከምዚ ገርጨውጨው ምባልን ገለ ግን በዚሑ ማለት እዩ። ብቐሊሉ ኖርማል ሕርቃን ስምዓ ወይ ከዓ ረስኒ ይብርትዓ ማለት እዩ። ካብቲ ጥረ ጡብ ከ ወሲዶም ቸኪሮሞ መርሚሮሞ? ኣይገበሩን። ጥራሕ ኣብኡ ከለዉ ራጅ እዮም ኣሪኦማ፣ ኦልትራሳውንድ ጥራሕ እዮም ገይሮም። ኦልትራሳውንድ ጥራሕ እዮም ገይሮም። ኣይ ቲንክ ሓደ ከምቲ ዓንተወይ ዝበልክዎ ብቴሌፎን ዝኾነ ይኹን ነገር ብልክዕ ንሓደ ሰብ እዚ ክኸውን ይኽእል፣ እዚ ከይከውን ይኽእል፣ እዚ ግበር ኣይትግበር ክትብል ብጣዕሚ እዩ ከቢድ። ምክንያቱ ኩሉ እቲ ሓበሬታ ኣብ ቅድሜኻ ክትሪኦ ኣለካ። እቲ ምርመራ ደም ድዩ፣ እቲ ውፅኢት ድዩ፣ እቲ ስካን ድዩ። ሕጂ ቁሩብ ኣብዚ ዓዲ ዘይምዃኑ ይኸብድ። ይኸብደካ እቲ ክስታይ ንኸተብሎ። ምክንያቱ ኣብዚ ዓዲ ነይሩ እንተዝኸውን ንዓይ ንበሎ ብነብሰይ እንድሕር ወሲነ፣ ኣይ ቲንክ ብኸምኡ ኢኻ ቁሩብ ትመልሲ ክትብርሆ ትኽእል። ኣነስ ዝኾነ ጥረ ተረኺብኒ እሞ እታ ዝተረኽበት ጥረ ከዓኒ ወላ ሓንቲ ፀገም የብላን፣ ክንከታተላ ኢና፣ ኖርማል እያ እንተዝብሉኒ ኣነ ከም ሰምሃር መጥባሕቲ ኣይምመረፅኩን። ንዓያ ግን እዚኣ ማለት እየ። ምክንያቱ ከምኡ ዘብለኒ ዘሎ ምክንያት ከዓኒ ድሕሪ 5 ዓመት 6 ዓመት እታ ጥረ እንታይ ክትልወጥ ኣይትፈልጥን ኢኻ። ስለዚ በቲ ሓደ ወገን እንታይ ክትብል ትኽእል፣ ምውፃእ ኣተሓይሽ ክትብል ትኽእል ትኸውን ኢኻ። ግን ከዓ መጥባሕቲ ብምግባር ኦልሬዲ ናብቲ ጡብ ኣቲኻ ዘይተደልየ መጥባሕቲ ምግባር ከዓ ንባዕሉ እሱ እውን ናቱ ሳዕቤናት እውን ከምፅእ ይኽእል እዩ። ስለዚ ብዘይቲ ሓበሬታ ከቢድ እዩ። እሳ ግን ምናልባት ፀርፀር ዘበላ ዘሎ ጭንቀት ገይርላ ስለ ዘሎ ክኸውን ይኽእል። ምናልባት ንስኻ ከምዚ ትብላ ዘለኻ፣ I don't know፣ በዓል ቤታ ምሳኻ ድያ ኣብ ሓደ ዓዲ ዘላ ወይ ንስኻ ወፃኢ፣ ንሳ ኣብ ኣፍሪቃ ድያ ደላ፣ I don't know፣ ሹር ኣይኮንኩን። ግን ኣብኡ ክስታያት ፀቕጢ ክፈጥረ ሱዳን ነይራ፣ ሕጂ ግን ኣብ ኢትዮጵያ እያ ዘላ። ሕጂ እቲ ዘይምግባራ ንስኻ ከዓ ምስኣ የለኻን ምሽ? ኣብ ኣፍሪቃ ብምዃኑ ኣይደለየትን፣ ክትደፍር ኣይከኣለትን፣ ዋላ ኣይተገርክዎን ማለት እዩ። እዋ ሓደ እቲ ነብሰ ጾር ምህላዋ ፅቡቅ ነገር እዩ። ሕጂ ሶሪ ራሄለ፣ እንታይ ክብል ሓሲበ፣ እቲ ነብሰ ጾር ምህላዋ እቲ ሆርሞን ኣብ ነብሳ ዘሎ እቲ ኢስትሮጅን ዝበሃል ሆርሞን ዝኾነ ይኹን ናይ ጡብ ፀንቂ ዘምፅእ ምስ ክስታይ ዝተሓዝ ዝበሃል ወይ ንዝኾነ ይኹን ናይ ጥረ ዕቤት ዘብል ጥንስቲ ምህላዋ እሱ ክስታይ ክገብሮ እዩ። እታ ካልኣይቲ ግን እንታይ ምበልኩ ኣነ፣ እንተኽኢላ ብገንዘብ ድዩ ብፕራይቨት ድዩ ብገለ ድዩ ተዓቕሚ እንድሕር ኣሎ ኣብ 6 ወርሒ ድዩ ኣብ 3 ወርሒ ድዩ ከከይዳ ቸክ ትግበር። ዕብየት ለውጢ ዝኾነ ይኹን ነገር ምስ ትርኢ ከይወፀት ከላ ክትግበር ዘለዎ ነገር ክህሉ ክኽእል ይኸውን። ምክንያቱ ከም ዝበልናዮ ዓንተ ወይ ብእዋኑ ዝተታሕዘ ነገር ፅቡቅ ስለ ዝኾነ እንድሕር ናይ መንሽሮ ምልክታት ኣርእዩ እሞ ገና ፕሮሰስ ንሳ ንወፃ ንክትወፅእ ተኽእሎታት ክስታይ እንድሕር ለውጢ ነገር ኣርእዩ ኣብኡ ኣይ ቲንክ ንስኩም ክትውስንዎ ዘለኩም እዩ። ክትፀንሕ ምፅናሕ ናቱ ሳዕቤን ኣለዎ። ምናልባት ከዓ ኣብኡ ኮይንካ እውን እንታይ ዓይነት ሕክምና እንታይ ዓይነት ሬድዮቴራፒ ድዩ ኪሞቴራፒ ድዩ ኩሉ እቲ ዘድሊ ዓቕሚ ኸ ኣብኡ ኣሎ ድዩ የለን ኣብ ከምኡ ብዙሕ ክስታይ ስለ ዝፈጥር ኣብዛ ሰዓት እዚኣ ኣነ ቦታኣ ነይረ እንተትኸውን ኦብቪየስሊ ንስኽን ኣሕዋተይ ከዓ ራሄላ ሰላም ከዓ ብናትና ርእይቶ ጥራይ ኢና ክንዛረብ እምበር ሓካይም ዋላ እንተንኸውን ኣይኮናን። ሓካይም ዋላ እንተንኸውን እውን ኣብ ቅድሜና ዘሎ ነገር ክትውስኖ ከቢድ ስለ ዝኾነ እንዳተመርመረት ቸክ እንዳገበረት ትፅናሕ ምበልኩ ከም ሓሳብ ጥራይ ግን እዚ ኣብዚኣ ክውስኽ ሶሪ ሓውና ኣብ ኢትዮጵያ ኣላ ኢልካ ፀኒሕካ ሓቀይ ኣብ ኢትዮጵያ ኣላ ደላ ሕጂ? ኣብ ኢትዮጵያ ደላ ሰበይትኻ? ንሳ ኣብ ኢትዮጵያ እያ ትነብር፣ ኣነ ግን ኣብ ሽወደን እየ ዝነብር። ሕጂ ኣብቲ ከይደሉ ዝነበርኩ ግዜ ንኩሉ ቸክ ጌርና ነርና፣ ደም መርመራ ገለ መለ ገለ ጌራ ነይራ። ከምኡ እውን ከምዚ ኦልትራሳውንድ ምስ ገበረት ኖርማል ሕበጥ እዩ። እንተ ደኣ ከዓ ኦፕሬሽን ክትገብሪ ትኽእሊ ኢኺ ጥራሕ ምስ በልዋ ትኽእሊ ኢኺ ጥራሕ እዮም ኢሎማ። ሕጂ እወ ሕጂ ግን ኣብ ኢትዮጵያ ድያ ዘላ? እወ ኣብ ኢትዮጵያ ዘላ ሕጂ። ኦኬ እቲ ኮንግራሞት ናይ ቆልዓ ኦብቪየስሊ ጥንስቲ ምዃና እንቋዕ ሓጎሰካ። ኣነ እንታይ ምበልኩ ብናተይ ከምዚ ኣድያም ዝበለቶ ማለት እዩ ኣብ ኣዲስ ኣበባ ሕጂ ኣብ ኢትዮጵያ ቅድሚ 2 ዓመት ተኸፈተ ሕክምና ኣሎ። ስፔሻሊስት ካብ ህንዲ መፂኦም ዝኸፈትዋ ብጣዕሚ ዓቢ ሕክምና ፕራይቨት እዩ። ሰልዲ ብልክዕ ወስድ እዩ ግን እቶም ሓካይም ዳርጋ መብዛሕትኦም ህንዳውያን እዮም። ሓበሻ እውን ኣለዎም። ኮንትራት ምስ ህንዲ ገይሮም እዮም ከፊቶሞ። እቲ ዝዓበየ ናይ ካንሰር ንኩሉ ናይ ካንሰር ዘጠቃልል ማለት እዩ። ናይ ጡብ ይኹን ናይ ማህፀን ይኹን ናይ ኩሉ ዘጠቃለለ ዓቢ ክስታይ ከፊቶም ኣሎ ማለት እዩ። ተረዲኻኒ? ሕጂ እታ ቀንዲ እንታይ እምበልኩ ከምዚ ኣድያም ዝበልቶ ስካን እንዳገበረት ትፅናሕ እሞ እንተ ብጣዕሚ ተጠራጢራ ከዓኒ ምስ ሓረሰት ብሰላም ዝተገላገለት ባዮፕሲ ትግበር። ባዮፕሲ ከዓ እንታይ እዩ? ካብታ ጥረ መርፍእ ገይሮም ይወፁ እሞ ተረዲኻኒ ይምርምርዎ እንታይ ዓይነት ከም ምዃኑ። ኖርማል ክኸውን ይኽእል እዩ። እዚ ወላ ሓንቲ ሳዕቤን ዘየምፃላ ነገር ክኸውን ይኽእል እዩ። ሶ ካብ ተጠቢሓ መሊሳ ንዑ ተውፅኦ ኣብቲ ጡባ ዘሎ ኩሉ እቲ ጅማውቲ ድዩ እቲ ካልእ ሳዕቤን ተምፅእ ከይገበረት ክትፀንሕ ይሓይሽ እንተ ደኣ ኖርማል ኮይኑ ማለት እዩ። እንተ ደኣ ብጣዕሚ ትብል ኮይና ግን ድሕሪ ምሕራሳ እንተ ደኣ ብጣዕሚ ወላ እቲ ምስ ገበርቶ እንተ ደኣ ዘይቀሲና ግን ናብቶም ሕክምና ሪፈር ዘይኮነሲ ኣድራሽኦም ገለ ንህበካ እሞኒ ኬድካ ምስቶም ዓበይቲ ሓካይም ትዘራረብ ትኽእል እያ። Thank you። በጃ እቲ ኣድረስ ዘድለይ ባናቶም ሽግር ኣይኮነን። እቲ ሕበጥ እንታይ ኮይኑ መሲልኪ? ከምዚ ቁሩብ ግዝፍ ዝበለ ኮይኑ ካብ መጀመርታ ተረኣየትሉ ዋላ ደሓን እንዲ ነይሩ። ሕጂ ግን ምስ ግዜ ምስ ወሰደ እቲ ቃንዛን ረስንን እቲ ቃንዛ ገዲፍዋ እዩ። ቅድም የቃንዝዋ ነይሩ። ሕጂ እቲ ቃንዛ ተሪፉ እዩ። እንታይ ኮይኑ ግን ደሪቑ፣ ሕጂ ደሪቑ፣ ፍሉይ ኮይኑ ማለት እዩ። ከምዚ ካብ ጡባስ ቁሩብ ፍንትት ኢሉ፣ እቲ ሕበጥ ይረአ ኮይኑ ማለት እዩ። ክትሕዞ ከለኻ ከምዚ ትብልዮ ፀኒሕካ ከምዚ ጌርካ ይፍለጥ እዩ ገለገለ ፀኒሐ ወይ ይሪኦ ፀኒሐስ፣ ከምኡ ከዓ፣ እቲ ምልክታሲ ኣብቲ ዝነበርክዎ ግዜስ ርእዮ እየ እቲ ምልክት። ሕጂ ሕክምና ምስ ተረኣና ገለመለ ኖርማል እዩ። ክገድፋ ኖርማል ክኸውን ይኽእል እዩ። ኖርማል ክኸውን ይኽእል እዩ። ኣሎ ድወፅእ ኖርማል ጥረ ድወፅእ ኣሎ። ንእሽተይ ትኸውን እሞ እንዳዓበየ እንዳዓበየ ክሄድ ከም ድንቀሳቐስ ወላ ከምዚ ጌርካ ክትሕዞ ከለካ ከምዚ ናይ ባሊቃ ክንደኣ ትኸውን፣ ክወፅእ ይኽእል እዩ። ኖርማል ክኸውን ይኽእል እዩ። ክተውፅኦ ትኽእል እያ፣ ከይተውፅኦ እውን እንተዘይውፅኣቶ እውን ወላ ሓንቲ ሳዕቤን እንደምፃላ ነገር ክህሉስ ኣይክእል እዩ። ግን ነቲ ስለ ናታ ኣእምሮኣ ከተዕርፍ ነቲ ንዓኻ እውን ከተዕርፍ ምስ ሓረሰት እብል ኣነ ማለት እዩ። ብናተይ ቅድም ቅድም ስካን ትግበር መሊሳ፣ ድሕሪኡ ባዮፕሲ ትግበር እሞ ካብቲ ጥረ ወሲዶም መርሚሮም ቸክ ክግበርዎ እሞኒ እንተ ደኣ ስቲል ፅሩይ ኮይኑ እሞ እንተ ደኣ ስቲል ዘይቀሲና ብዘይ ወላ ሓንቲ ሽግር ኣይኮነን። ኣድራሻ ናይቶም ሕክምና ንበካ ኣብኦም ኬድካ ዝኸፈልካ ከፊልካ ማለት እዩ። ምስቶም ዓበይቲ ትዘራረብ፣ ቸክ ትገብር ፅቡቅ ጌራ። ኦኬ፣ thank you። ያ? Thank you። ኣብ ርእሲኣ ሕፅር ኣቢለ ክምልኣልካ ከምዚ ራሄላ ዝበለታ እቲ ገለገለ ጥረታት እኩብ ጭዋዳታት ጥራይ ዝተኣከበ ክኸውን ይኽእል እዩ። ካልኣይ ነገር ማዕረ ክንድኡ ዘብፅሐ እውን ካልእ ለውጥታት ከዓ ምናልባት ምተራእየ ምኾነ ማለት ሲ፣ ኣፀቢቑ ማዕረ ድረአ እዩ፣ ገጅፍ እዩ፣ ዝደረቀ እዩ እንድሕር ክስታይ ትብል ኣለኻስ ምናልባት ዶ፣ ከም ሓሳብ እዩ ማለት እየ። 100 ካብ 100 ክብለካ ኣይክእልን እየ፣ ግን ኦልሬዲስ ካልእ ለውጥታት ከዓ ምተራእያ። ኣብ መንሽሮ ክላባዕ እንድሕር ጀሚሩ ከምኡ ሓደ ስካን ገይሮሞ እንድዮም። ኦልሬዲ ኣብ ተፈልጠ ነገር ኢና ንዛረብ ዘለና። ስለዚ I think ሓደ እቲ ናታ ጭንቀት ክስታይ ምግባር፣ ምክንያቱ እንታይ ምባል ጥራይ ዘሎ ከምዚ ራሄላ ዝበለቶ ነዚ ዝበለትካ ቦታ ኮንታክት ጌርካ እንዳተኸታተለቶ ትፅናሕ፣ ከመይ ይዓቢ ኣሎ፣ እንታይ ለውጥታት ኣሎ። ብስካን ሲ ሓደ ነገር መንሽሮ እንዲ ዘይኮነስ ብስካን ንፈልጦ ኢና ማለት ኣነ ብስካን ስለ ዝኾነ ስርሐይ ሓንቲ ዝኾነት ነገር ስካን ገይረ ናይ መንሽሮ ምልክት ድያ ትመስል ወይ ኖርማል ጥረ ድያ ትመስል ይፍለጠካ እዩ። ብድሕሪኡ ግድን ባዮፕሲ ክግበር ኣለዎ መርፍእ ጌርካ ንክረጋገፅ። ግን ፍሉጥ እዩ ኦልሬዲ ብኦልትራሳውንድ ሪኦም ከዓኒ ብፍላይ ልዕሊ ሓደ ሕክምና እንድሕር ከምኡ ይብልዋ ኣለዉ እዛ ቆልዓ፣ እንታይ ጥራይ ክትገብር ኣለካ? ኣብኡ ኮንኪ መጥባሕቲ ጌርኪ በይንኺ፣ ካብ ክስታይ ንገብር፣ ኣብ መፂኺ ክስታይ ትገብሩ፣ ምስ መፃኺ ኢልካ ነቲ ሓንጎላ መጀመርያ ሕጂ ኣብ ሓንጎል ዘሎ ከዓ ፀቕጢ ብዓብኡ ስለ ዘሎ ንዕኡ ከተርግኣ ፈትን። ከም ርእይቶ ከም ኣሕዋትካ መጠን እምበር ክሳይ ስፔሻሊስት ኮይና ኮይና ኣይኮና። ናይ ሰብ ዓቕሚ ትገብር ፅቡቅ ኣሎ። ግን እንታይ ኮይና ከምዚ ዝበልክዮ ሕፍረት ኣሎ፣ ከምዚ ስክፍታታት ገለ ስለ ዘሎ ከምዚ ድፍር ኢላ ከምዝን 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 እዩ ትብል ኣይኮነትን፣ ከምቲ ናይ ባህልና፣ ዝፀንሓና ማለት እዩ። ሕጂ ንሱ ከዓ ኣሎ እቲ ተወሳኺ ማለት እዩ። ውሽጣዊ ነገራ ዘጋጥማ ዘሎ ከምዝን ከምዝን እዩ፣ ኣብ ከምዚ ኣብ ከምዚ ተይዘ ከም ዝኸውን ገለ ትብል ኣይኮነትን። ሕጂ ምስቲ ሕፍረትን ስክፍታን ዘሎ ማለት እዩ እምበር ተረዲኤካ። ኣይኮነን። ተረዲኤካ። ራሄለይ፣ እቲ ኮንታክት ናይ ኣብ ኣዲስ ኣበባ ዘሎ ሆስፒታል እንድሕር ሂድክሉ፣ ቴሌፎን ስለ ዘለና ያ። ቻይና እሞ ኣብኡ ከይዳ ቸክ ቸክ ትገብር። ያ። እሺ፣ thank you። ሓራይ። No problem። ገንዘብ ገንዘብ እና ሽግር ኣይኮነን፣ ፀገም ኣይኮነን። ፅቡቅ ዕድል። ሄሎ። ኣለና ዲኻ ሕቶ? ኦኬ፣ ሕቶኺ ወይ ርእይቶኺ ኣቕርቢ፣ ስፒከር ኣለኺ። ሰማዕቲ ኣለና። ያ፣ ሄለን እየ ዝበሃል፣ ጓል 32 ዓመት እየ፣ ኣደ ሓደ ቆልዓ እየ። ሕጂ ከባቢ ቅድሚ 2 ዓመት ዝኸውን ካብቲ ራይት ሳይድ ጡበይ ዝኾነ ዲስቻርጅ ዓይነት ነይሩ፣ ከም ፈሳሲ ፅዕዱ ዝበለ ዓይነት። ሕጂ ሕክምና ምስ ከድኩ ኦልትራሳውንድ ገይረ፣ ፋይብሮይድ ሲስት እዩ ዝበሃል ኢሎምኒ ማለት እዩ። ሕጂ ቅድሚ ሕጂ ዝኾነ ከም ቃንዛ ነይሩ ቀፃሊ ማለት እዩ። እቲ ፈሳሲ ክወፀኒ መጀመርያ ግዜ ግን ከምቲ ዝኾነ ሕበጥ እውን ርአ፣ ሓድሽ ነገር ማለት እዩ። ሕጂ ድሕሪ 6 ወርሒ ካልኣይ ግዜ ኦልትራሳውንድ ግበር ኢሎምኒ፣ ከይደ ገይረ ማለት እዩ። እስቲ ወላ ሓንቲ ለውጢ የብሉን፣ ፋይብሮይድ ኢሎምኒ። ድሓር ኣብቲ ካልኣይ ግዜ ምስ ከድኩ ግን ናብ ናይ ካንሰር ስፔሻሊስት ሰዲድኒ እቲ ዶክተር ማለት እዩ። ድሓር ገይርለይ ንሱ፣ ከባቢ ሸሞንተ ዝኸውን እዚ ጥረ ላምፕስ ረኺቡ፣ ግን እቲ ናተይ እንታይ እዩ፣ ከምዚ ሃርድ ኣይኮነን፣ ይንቀሳቐስ እዩ። ምስ ሓዝካዮ ይንቀሳቐስ ላምፕ። ሕጂ ርእይዎ እሱ እውን ከምኡ ኢልኒ፣ ፋይብሮይድ እዩ፣ ከምዚ ተጥቡ ስለ ዝነበርክሲ፣ እዚ ዝመልአ ክሳይ ዝመልአ ማይ እዩ ኢልኒ። ሕጂ ናቱ ይመስለኒ ብጣዕሚ ስቲል ቃንዛ ኣለኒ፣ እቲ ፈሳሲ ኣቋሪፁ ገለ፣ ግን ኤቭሪ 3 ማንትስ ክገብር ኣለኒ ክስታይ ኦልትራሳውንድ። ሕጂ ከምዚ ኣቐዲሙ ዝብሎ ፀኒሕና ኣነ እውን ከምዚ ይጭነቕ ብጣዕሚ። ሕጂ ኤቭሪ 3 ማንትስ ካብ መዓልቲ ዝገብር ገለ እንታይ ይኸውን? ሕጂ ባዮፕሲ ክሓትት ከመይ ይመስለክን? ወይ ሰርጀሪ ገይረ ከውፅኦ ወይ ገለ ዝኾነ ኣይድያ ክትባ? ኣብ ዓዲ እንግሊዝ ትኽ ዘለኺ? ኖ፣ ኖ፣ ኖርዝ ኣሜሪካ ዘለኹ። ኖርዝ ኣሜሪካ። ኦኬ፣ ኦብቪየስሊ it depends። ንሕና ናይ ዓዲ እንግሊዝ ኢና ሞር ንፈልጥ እቲ ሕግታትን እቲ ክስታይ ማለት እዩ። ፋይብሮይድ ግን፣ I don't know፣ ኣድያም ፅቡቅ ጌራ ክትገልፅ እያ፣ ክትገልፀልኪ እያ ፅቡቅ ጌራ ድሕረይ ማለት እዩ። ግን as far as I know፣ ኣነ ዝፈልጦ ማለት እዩ፣ ኖርማል ጥረ እዩ። ክትገብሪ ትኽእል ኢኺ ኦፕሬሽን። ኣብ I think ካብ 10ስ ሓንቲ እያ ደይብላ ፋይብሮይድ፣ እሞ ከዓ ስፔሻሊ ኣብ ኣፍሪቃን ኣብ ኤሽያን ብኤቪደንስ ተረኣየ ማለት እዩ። ሓቀይ ኣድያሜ? I think ሓደ ካብ 10 እዩ ዘይብላ እምበር እተን ኣብ ማህፀን ብዙሕ ግዜ፣ እወ፣ ብልክዕ ኣብ ማህፀን ኣብ ናይ ኣፍሪቃን ኣዋልድና ማለት እዩ፣ ኣንስትና ኣብ ናይ ኤሽን ብሕልፊ ከዓ ኣብ ናይ ኣፍሪቃ በቲ ናይ ኬሚካል ናይ ጨጉሪ ንጥቀሞ ድዩ፣ በቲ ሕብሪ ንቕይሮ ድዩ፣ በቲ ገለ ድዩ፣ ብጣዕሚ ብጣዕሚ ፍሉጥ ማለት እዩ። ሕጂ ፋይብሮይድ ኣለኒ ገለ ኢልና ንሕና ክንስብት ከለና ነቶም ሓከም ያ ኣፍሪቃዊት እንዲኺ ይብሉኺ። ምክንያቱ ብሳምሃው እቲ ኤቪደንስ እንታይ የፍልጥ ማለት እዩ፣ ኣብ ማህፀን ብዙሕ ግዜ ፋይብሮይድ ከም ዘሎ። ናይ ጡብ ፋይብሮይድስ ከዓ it's a normal thing። ብናተይ ኤክስፒሪየንስ it's a normal thing። Yes፣ ኦፕሬሽን ክትገብሪ ትኽእሊ ኢኺ፣ ኣይምለስን እዩ። ኣብ ሓደ ሓደ ግን it depends ኣብ ጡብኪ ክንደይ ፋይብሮይድ ኣለኪ። And I think ከም ልክዕ ከምዚ ባሊና እያ ትኸውን ወይ ንእሽተይ ኩዕስቶ ክትሕዝያ ከለኺ ከዓ ላዕሊ ታሕቲ ትንቀሳቐስ እያ፣ ሓቀይ? እወ፣ ከባቢ ሸሞንተ ገለ ይኸውን ኣብቲ ዝረኣኽዎ ማለት እዩ። ኣብቲ ዶክተር ዝነገረኒ ናይቲ ኦልትራሳውንድ ሪዛልት ከባቢ ሸሞንተ ጥረ ዝተፈላለየ ዳይሜንሽን ዘለዎ ማለት እዩ። ዋላ ሴንቲሜተር ዓቐኑ ገለ ይፈላለ፣ ግን ይንቀሳቐስ እዩ ላምፕሲ። ሕጂ ሓንቲ ፋይብሮይድ እያ ዘላትኪ፣ ሸሞንተ ተፈላለያ? ኣብታ ራይት ሳይድ ሸሞንተ ላምፕስ ኣሎ። ኣይሰማዕኩዋን። ሄሎ፣ ኣለኺ? ኦኬ፣ ናትኪ ድምፂ ኣብ መንጎ ስለ ቴሌፎን ትሒቱ። ድምፂ ትሒቱ ኣሎ። ሓንሳእ እስከ መሊስኪ ተዛረቢ እስከ። ሄሎ። ያ፣ ሰማዕኩ ኣነ። ሄሎ። ያ፣ ትስምዕ ኣላ። ሸሞንተ ጥረ ኮይኑ፣ እዩ። ሕጂ ኣብቲ ዶክተር ዘርኣየኒ ዝተፈላለየ ዓይነት ዓቐን ኣለዎ ማለት እዩ። ገሊኡ ዕብይ ዝበለ፣ ገሊኡ ንእሽ ዝበለ። ኦኬ፣ ሶ ሕጂ ኣብዚኣ ጠጠው ከብለኪ ማለት እዩ። ሸሞንተ ግዜ ብሓንሳብ ኩሉ ክትገብርዮ፣ too much operation ብናተይ ርእይቶ ማለት እዩ፣ ብዙሕ እዩ። ሸሞንተ ግዜ ክትገብሪ ከዓኒ ኣብ ትሕቲ ካራ ክትኣቱ ከዓኒ again ብጣዕሚ ብዙሕ እዩ። ኣብ ትሕቲ ካራ ኣቲኺ ሸሞንተ ግዜ ከነኸውፅልኪ፣ ተረዲእኽኒ? እንተ ደኣ ቃንዛ ገብረልኪ ኣሎ፣ ኦኬ፣ ብናተይ ከም ኣነ ከም ራሄል ከም ካልእ ሰብ ደይኮነስ ከም ናተይ ብናተይ ርእይቶ፣ ኦኬ፣ እታ ዝዓበየት እታ መራ ቃንዛ ትገብረልኪ ንኸተውፅያ ሕራይ። እዚ ግን ካብ ዝኾነ ነገር ጠጠው እንድሕር ተብለክላ፣ ኢድኪ ሓፍ ከተብሊ እንድሕር ዘይትኽእሊ ኮይንኪ ወይ ናብ ጡብ ድዩ ደሸግረኪ ደሎ፣ ተረዲእኽኒ? ምክንያቱ ኖርማል ፋይብሮይድስ እሞ ከዓ ሸሞንተ እንተ ደኣ ኣለኪ ሸሞንቲኡ ንኸተውፅዮ ብሓንሳብ ክኸብድ እዩ፣ ኣይከውፅልክን እዩ እውን፣ I don't think ደውፅልኪ። ሸሞንተ ግዜ ክትኣቱ ከዓ ትሕቲ ካራ ከዓኒ ሸሞንተ ግዜ ኣነስቴሽያ ተወጊእኪ ደቂስኪ፣ I don't advise ኣነ ብናተይ። ኣድያም ከዓኒ obviously ናባኺ ኣድያም ሞር ናይ ፋይብሮይድ ክትገልፂ። ፋይብሮሲስቲክ ላምፕስ ድዮም ኢሎምኺ? ፋይብሮሲስቲክ። ስለዚ ባዮፕሲ ወሲዶም ነይሮም፣ መርፍእ ገይሮም ካብኡ ወሲዶም ዝኾነ ሪኦም ነይሮም ወይስ ስካን ጥራዮም ገይሮምልኪ? ኖ፣ ባዮፕሲ ኣይገበሩን። ኡልትራሳውንድ ምስ ገበሩ ዋላ ሓንቲ ዘፍርሕ ነገር ስለ ዘይኮነ every 3 months ገብርዮ ኣለኪ ጥራይ ኢሎም። ያ፣ ሶ እቲ every 3 months ዘብሎም ዘሎ እቲ ፋይብሮሲስቲክ ጥረ ኖርማል ጥረ እዩ ከምዚ ራሄላ ዝበለቶ። ገሊኡ ሓደ ሓደ ግዜ እንድሕር ኣፀቢቑ ገጂፉ ማይ ዝመልአ ከዓ እንድሕር ኮይኑ ድሬን ክገብርዎ ክእሉ እዮም። ኣገዳሲ እንድሕር ኮይኑ እቲ ፈሳሲ ካብቲ ጫፍ ጡብካ የርኢ ኣሎ፣ ኮመን እዩ፣ ይመፅእ ምስ ፋይብሮሲስቲክ ጥረ። እቲ ዝረኣየኪ ዝነበረ ቃንዛ ይገብር እዩ። ኩሉ እዚ ምልክታት እዚ ናይ መንሽሮ እኳ ከምኡ ምልክታት እንተተባህለ፣ that's why ኪድ ዝበሃል ግን ንሱ እዚ ምልክታት እዚ ከዓ ኩሉ ግዜ መንሽሮ ማለት ኣይኮነን፣ ካልእ እውን ክኸውን ይኽእል እዩ። ሕጂ እቲ ዝበዝሕ ግዜ ንሳቶም ሰርጀሪ ዝብሉ ኣብቲ ቅርፂ ናቱ ድዩ ኣብቲ፣ ሕጂ ንኣብነት ዝኾነ ጥረ ክንረክብ ከለና እንታይ ይመስል እቲ ጥረ? ቦትኡ ሓልዩ ስቕ ኢሉ ዘሎ ድዩ ወይስ ጨናፍር ዘውፅአ እዩ? ናብኡ ዝኣቱ እዚ ብላድ ፍሎው እንታይ እዩ ዝበሃል? ደም ብሓፂሩስ ካብ ከባቢኡ ደም ይስሕብ ኣሎ ድዩ? ምክንያቱ ናይ መንሽሮ ጡብ ወይ ዝኾነ ዝጥርጥር ጥረ ካብ ከባቢኡ ኩሉ ግዜ ደም ይስሕብ እዩ። ምክንያቱ ከም መግቢ እዩ ዝምገቦ። ማይ ዝመልአ ግን ስቕ ኢሉ ጥራይ ኮፍ ዝብል ኣብኡ። ሕጂ 3 ወርሒ 3 ወርሒ ዝብሉ ዘለዉ ምናልባት ብዝሕ ኢሉ ስለ ዘለኪ ክኸውን ይኽእል እሞ ክከታተልዎ ስለ ዝደልዩ ዘለዉ ዝኾነ ቅርፂ ወይ ዓሌት እንድሕር ቀይሩ ሽዑ ከነውፅኦ ክብሉ እዮም። ዝበዝሕ ግዜ ኣብ ከምዚ ናትኪ ጡብ ናይ ምቑራፅ ወይ ገለ ክሳይ ኣይኮነን፣ ላምፔክተሚ ዝበሃል ኣሎ፣ ኣትዮም ነቲ ጥረ ይስሕብዎ ማለት እዩ። ስለዚ እቲ ሰርጀሪ ክንዲ ምንታይ እዩ ከመይ እዩ ናተይ ኤርያ ስለ ዝኾነ ደፊረ ክዛረበካ ኣይክእልን እየ። ኣብቲ ኦልትራሳውንድ ግን ኣብኡ ስለ ዝኾንኩ እቲ ኤርያ ኣብ ብሬስት እኳ ኣይኮንኩን እውን ስፔሻሊ፣ ግን ኣብቲ ኦልትራሳውንድ ብጀነራል ዝኾነ ጥረ ክተብሎ ከለካ ብሓፂሩስ ዝኾነት ጓል ኣንስተይቲ እንድሕር ዓመታዊ ተመለሳ ንብለን ኣለና፣ ኣብ 6 ወርሒ ተመለሳ፣ ኣብ ወርሓዊ ተመለሳ ንብለን ኣለና። ሕጂ እዚኦም ሰባት እዚኣቶም እቲ ሪስክን ቤነፊትን የወዳድርዎ። መጥባሕቲ ወሲድኪ ዝኾነ መጥባሕቲ ናቱ ክስታይ ኣለዎ። ትቕደድ ኢኻ ዘለኻ፣ ኣንደር ኣነስቴዥያ ኢኻ ትኣቱ ዘለኻ። ኣትዮም እውን ነቲ ናውቲ ወይ ነቲ ከባቢ ናይ ጡብካሲ የነቓንቕዎን ይተናኽፍዎን እዮም ዘለዉ ማለት እዩ ኣብ ዝኾነ መጥባሕቲ። ስለዚ ዝኾነ ሓኪም ከወዳድር ከሎ እንታይ እዩ፣ መጥባሕቲ ጌርካ ገዲፍካ ዘምፅኦ ሳዕቤን መጥባሕቲ ጌርካ ኸ ሪስክ ክትወስድ ማለት እዩ። ሕጂ እቲ ሓኪምከ ኣብኡ ወዳዲሩ ክተኸታተልዮ ጥራይ ይብለክ ኣሎ። ልክዕ ኣብቲ ናይ ሓንጎል ጭንቀት ክፈጥረልካ ይኽእል እዩ። ኣብ 3 ወርሒ 3 ወርሒ ምግባሮም ከዓ ዓብይ ፅቡቅ ነገር ኮይኑ ስማዓና ኣነ፣ ምክንያቱ ሎንግ ታይም እውን ፅንሒ ኣይበልኩን። ስለዚ ዝኾነት ለውጢ ምስ ተራእየት፣ እንድሕር ተራእያ እታ ለውጢ፣ እታ ኦፐሬሽን ግበርያ ክብሉ እዮም። እንተ ክትገብርያ ዲ ከይትገብርያ እታ ውሳነ ኣንፎርቹነትሊ ከባድ ውሳነ ስኺ ስድራ ቤትክን ክውስንዋ ጥራይ ዝኽእሉ እዮም። ኣብዛ ሰዓት እዚኣ ግን ንሓንጎልኪ ልክዕ ጭንቀት እዩ፣ ርግኣት እውን ኣይክህበክን እዩ። እንታይ ግን ክትሓስብለኪ ከዓኒ ብዛዕባ እቲ መጥባሕቲ ሕተትዮም ድሕርታ ኣብታ ኔክስት ታይም ዝኸድክያ። መጥባሕቲ ክገብር ተኮይነ እንታይ ዓይነት መጥባሕቲ እየ ክገብር? ክንደይ ግዜ ክወስደለይ ካብቲ መጥባሕቲ ሪካቨሪ ክወስደለይ? ማለት ኣብ ሓንቲ ከተውፅዎ ትኽእሉ ዲኹም? ክንደይ ግዜ ክወስደለይ ክሓዊ? ድሕሪ እቲ መጥባሕቲ ናይ ምምላስ ክእለቱ ኸ? ክትንከፍ ዘይብሉ ነገር ምናልባት ተተንኪፎም ካልእ ናይ ምልባዕ ክእለቱ፣ ወላ መንሽሮ ኣይኹንሲ ሲስት ገሊኡ ሰብ ስቕ ኢሉ ዘብቁል ኣሎ። ናይ ምምላስ ክእለቱ ኸ? እዚ ኩሉ ነገራት እዚ መጥባሕቲ ምስ ዝገብር ከ ናቱ ሳይድ ኢፌክት እንታይ ኣለዎ ኢልኪ ሽዑ ኮፍ ኢልኪ ረጊእኺ ሓሲብኪ ኣወዳድር እየን። እዘን ጥረ እዚአን ከም ኣለዋ እየን፣ ኖርማል እየን ተባሂለን ኣለዋ። ኣብ 3 ወርሒ ብ3 ወርሒ እንዳተኸታተልክወን ክነብር ይኽእል ድየ? ወይ ከዓኒ ኖ እዚአን ወፂአን እየ ክዓግብ ዝኽእል እቲ ሪስክ ወሲደ ኢልኪ ቀስ ኢልኪ ረጊእኺ እምበር፣ ኣይ ቲንክ ኣነ ይኹን ካሊእ ይኹን ዝኾነ ግበርዮ ኣይትግበርዮ ክትብል ኣብ ቦታኺ እውን ስለዚ የለና። ሓደ ንሪኦ የለናን፣ ሓበሬታ ኣብ ቅድሜና የለን። ሰርጀን ናይ ጡብ ስፔሻሊስት እውን ኣይኮናን። ኣብ ርእሲኡ ከዓኒ እታ ህይወትኪ ዘለኽያ ከዓኒ ንስኺ ስለ ፈልጥያ። ነዚአን ኩለን ጥራይ ምበልኩ። እታ 3 ወርሒ 3 ወርሒ ምህላዋ ግን ንዓይ ቅሳነት ምሃበትኒ። It's amazing። ብጣዕሚ ኣብዚኣ ኣድያም ክውስኸላ ኣነ ብጣዕሚ ኣብዚ የለን ከምኡ ኣብ ዓዲ እንግሊዝ ኣብ 3 ወርሒ 3 ወርሒ ኤክስትሪም እንተ ደኣ ክቕየር ይኽእል እዩ ወይ ዝኾነ ናብ ምሻሎ ገለ ሳዕቤን ከምፅእ እኽእል እዩ እብሉ እንተኮይኖም እታ ዝሓፀረት ኣይ ቲንክ ኣድያመይ 6 ወርሒ ኖርማል ናብ ስካን ዝሰዱ። 3 ወርሒ 3 ወርሒ ግን ብጣዕሚ ፅቡቅ እዩ። ከምዚ ኣድያም ዝበለቶ ኣብታ ቀፃሊት ዘላ ናትኪ ስካን ሕተት እዮም። ባዮፕሲ ክትገብሪ እውን ድሕር ደሊኺ ሕተት እዮም። ባዮፕሲ ክገብር ይኽእል ዶ? ሰርጀሪ ከዓስ ክንደይ ግዜ ሰርጀሪ ክገብር? ሸሞንተ ኣለዋ ኢልኩም፣ ሸሞንተ ግዜ ዶ ክኣቱ ወይስ ኣብ ሓንቲ ኩለን ከተውፅኦም ትኽእሉ ኢኹም? ምክንያቱ ዝተፈላለዩ ቦታ እንተ ደኣ ኮይነን፣ እንተ ደኣ ገሊአን ንኣሽቱ ኮይነን፣ ካብ ኤክስፒሪየንስ ማለት እዩ ኣይገብርዎን እዮም። ብናተይ ኤክስፒሪየንስ ኣይገብሩልክን እዮም። ምክንያቱ ንእሽተይ ስለ ዝኾነ ትጥረ ንዑ ክትንክፉ ካልእ ሳዕቤን ክመፀኪ ስለ ዝኽእል ሓንሳብ ፅንሒ ክብሉኺ እዮም። እሂ ተልክዮም ኖርማሊ እታ መልሲ እንታይ እያ? ክሳብ ድዓቢ ቁሩብ ኢንች ክዓቢ ኣሎ፣ ሰርተን ኢንች ድዩ ሰንቲሜተርስ ክኸውን ኣለዎ ንኸውፅዎ፣ ጓሕጒሖም ንኸውፅዎ ማለት እዩ። ስለዚ ከምኡ እንተደው ክንደይ ዓመት ክትፀንሒ ኸ? So I think the best idea will be 3 ወርሒ ሕጂ ምስ ከድኪ ካልኣይ ግዜ ሕተት እዮም። ፅሒፍክዮ ኺዲ ትሕቶ ከይትርስዒ እዮም እንሻሎ። ኣነ ሕጂ ድሕር ከይደ ሓንሳ ሓንሳ ከምዚ ኢለ ክሓቶም ኢለ ከይድ እሞ ኣብኡ ምስ ከድኩ ግን ካልእ ሓይ ተመፅእ ወይ ከይሓተትክዎ መፅእ። So I think ፅሓፍዮ ብናተይ ፅሒፍኪ እተን ሕቶ ከምዚ ክሓተኩም ደልየ ኣለኹ ኢልኪ ሕተት እዮም። እተን ዝመለሱልኪ መልሲ ከዓ ፅሓፍ እየን። Can you just hold on a second እንዳበልኪ ክፅሕፎ ኣለኒ ከይርስዖ መታን እንዳበልኪ ፅሓፍ እየን። ሽዑ ዲሳይድ ግበሪ። Okay, thank you so much. ሓንቲ ሕቶ ከዓ ንኣብነት እዚ ብናይን ሴል ዝብሎ ሕጂ ንኣብነት ነዚ ናተይ ክንደይ ቻንስ ኣለዎ ናብ ናይ ካንሰር ሴል ዝቀየር ወይ ገለ ወይ ከም ዘለዎ ይኸውን ወይ ይቕየር ዶ ይኸውን? ፋይብሮይድስ ግላንድስ እቲ ዘለኪ ስኺ ፋይብሮይድስ ግላንድስ ማለት ድዩ? እዋ ሕጂ ሲ ናብ ናይ ካንሰር ሴል ዝቀየር ሲ ተኽእሎ ኣለዎ ዶ? ዝኾነ ሲስት ማለት እዩ። ዝኾነ ሲስት ዘለካ ብናይን ዝኾነ ናብ ናይ ካንሰር ሴል ክቀየር ይኽእል ዶ? From my experience, no. ብናተይ ኤክስፒሪየንስ እዩ ግን ኣነ ብናተይ እየ ዝዛረብ ዘለኹ ማለት እዩ። በቲ ናተይ ተፍልጦ ክሳብ ሕጂ ኣይረኣኹን ዝቕየር። But the fact that obviously ኣብ 3 ወርሒ 3 ወርሒ ዝገብርኩ ዘሎ it could be the fact that operation ቁሩብ ምስ ገጀፈ ካልእ ክስሕብ ይከታተልዎ ስለ ዘለዉ እዮም። ግን ኣይ ብናተይ ተፍልጦ ብናተይ ኣይረኣኹን ዝቕየር ማለት እዩ። ያነ ኣድያመይ ከ እንታይ ትብሊ? ኣብ እዚኦም ካንሰር ሪሰርች ዝብልዎ፣ እዚኦም ካንሰር ሪሰርች UK ዝብልዎ ፋይብሮሲስቲክ ብሬስት ቼንጅስ ብሓፂሩ ምህላው ነቲ ናይ ንካንሰር ተኽእሎታት ኣይውስኽን እዩ እዮም ዝብሉ። ግን ኤኒቲንግ ከምኡ ትብሎ ከዓኒ ን10 ብናምበር ክትብል ኣይትኽእልን ኢኻ። ናትኪ ብዝሒ ምህላው ድዩ ግጅፊ ምህላው ድዩ ኣብ 3 ወርሒ 3 ወርሒ ስካን ክኸውን ዘወሰኖም ነገር ኣሎ። ስለዚ ወላ እኳ እቲ ተኽእሎታቱ ብዙሕ ኣይኮነን ይብል እንተሃለወ እቲ ዝሪኦ ዘሎ ሓኪም ጥራይ እዩ ወይ እቲ ስካን ዝገብሮ ዘሎ ጥራይ እዩ። ስለዚ እዛ ሕቶ እዚኣ ንዓና ዝሓተትና ዴፊኒትሊ ንዕኦም ክትሓትዮም what are the chances of this changing becoming cancerous ኢልኪ ንዕኦም እያ እታ ዝበለፀት ሕቶ ክትሓትዮም። Thank you so much. ብጣዕሚ የቐኒየለይ። ፅቡቅ ዕድል። No problem. ገንዘብኪ። ገንዘብኪ ፅቡቅ ዕድል፣ ፅቡቅ ዕድል። Thank you. Ciao. እሺ ቻው። ሕቶ ኣለና ዲ ሰላሚና ዋላ ክንውድእ እንተን ዘለዋና? ኣሎ ምናልባት ባዕ ዝድውሉ ኣለና። መቸም ንኣሕዋትና ሓውና ደው ኢሉ ዝፀንሐ መቸም ድሕሪ ሕማም መንሽሮ እቲ ህይወት እንታይ ይመስል እንድዩ። I think ቴሌፎን ኣለና እሞ እስከ ከልዕላ እሞ፣ ሄሎ ሄሎ። እግዚኣብሔር ይመስገን። ሕቶ ርእይቶ ኣለኪ? እስከ ቴሌፎን ስለ ዝድወለና ዘሎ ብዙሕ ኣለህነትና። እስከ ድገሚ ሕቶ፣ ቴሌፎን ስለ ዝድወል ዘሎ ድምፅኺ ክትጀሚ። ኦኬ፣ እሞ ክቕፅል? እወ ቀፅሊ። ሕበጥ ወፂኒ። ሕጂ ኣብ ሓኪም ምስ ከድኩ ናይ ጡብኪ ሳይድ ወሲኹ ስለ ዘሎስ ናቱ እዩ ኢሉኒ። ኣይቀሰምኩን ግን ሕጂ ምስ ሓረስኩ ኣብዚ ጥበይ ፅግታት ወፂኡ፣ ንሱ ግን ናይ ፀባ እዩ። ህፃን ስለ ዝነበረ ፅቡቅ ስለ ዘይስሕቦ እቲ ፀባ ናይ ፀባ ስለ ዝነበረ ማይ ውዑይ ማሳጅ ገለ ምስ ገበርኩሉ ጠፊኡ። እዛ ናይ ትሽሸይ ግን ኣላ ኣብ ፀጋመይቲ ኣብ የማነይቲ ወፂአት ነይራ፣ ጠፊኣ መፅያ ትመፅእ ትጠፍእ ኣይርድእንን እዩ። ዝያዳ ግን እዛ ናይ ፀጋመይቲ ዕብይ ዝኾነት ካልኣይ ግዜ ከይደ ናብ ሓኪመይ ኣጋጣሚ ካልእ ናቱ እሱ ዘይኮነስ ካልእ ፀኒሓትኒ ኖርማሊ ግን ደሓን ድሕር ኖርማል ሲ መስለኒ ፅቡቅ ጌርክ ቸግበርኒ ወይ ኣብ ስፔሻሊስት ሕልፍኒ ምስ በልኳ፣ ክሳይሲ ይኮነን ግን ደሓን ድሕር ደሰክፈኪ ኮይኑ ተሓኪምኩ ምስ መፀ ምስኡ ተዘራሪብኪ እሱ ክሰደኪ ይኽእል እዩ ኢላትኒ። ሕጂ ብድሕሪኡ ከድኩን እንታይ ምክሪ ትህባኒ ወይ እንታይ ሓሳብ፣ እንታይ ክኸውን ይኽእል? ኣብዚ ዓዲ ዲኺ እሳ ዘለኺ? እታ ዝረኣየትኪ ሰብ እንድሕር ኣድያመይ ሰሚዕክያ ዲኺ ሕቶኣ? እወ ሰሚዐያ። እንታይ ድየ ክብል ሓሲበ? I don't know፣ ሶሪ ራሄላ ተዛሪበ እየ ክወፅእ ኢለ መንጎ ስለ ዝሓተተታ ሕቶስ ክትምልሰላ ኢለ እየ ንራሄላ ኣቢለ። ኣነስ እንታይ እየ ክብላ ፀኒሐ፣ ኣብቲ ዝተረኣኽዮ ቦታ ኣብ ወፃኢ እንድሕር ኮይኑ፣ ተዝረኣየኪ ሰብ ብኢዳ ጥራይ ተንኪፋ ኖርማሊ ደሓን እዩ፣ ግን ስፔሻሊስት ክትርኢ ትኽእል ኢኺ እባ ወይ ሓኪም ክትርኢ ትኽእል ኢኺ ጥራይ እንድሕር ኢላትኪ ኣነ ምተመለስኩ፣ ደፊኒትሊ ምተመለስኩ። ስደድኒ። ዝበዝሕ ግዜ እወ ስደድኒ ደፊኒትሊ። ኣብ ትሕቲ ትሽትሽካ ዝረአ ፅኪ ኖርማል ክኸውን ይኽእል እዩ። ዘይከይድ ዘሎ ግን ወይ ከዓ ዝፀንሕ ዘሎ ወይ ዝገጅፍ ዘሎ ፅኪ ማይ ዝመልአ ክኸውን ይኽእል፣ ካልእ ነገር እውን ክኸውን ይኽእል። ኣነ እንታይ ምበልኩ፣ ደፊኒትሊ ተመሊስኪ ናብ ሓኪም ርኢኺ፣ ስካን ንክሰዱኺ ድዩ ወይ ከዓኒ ካልእ ብሓፂሩስ ሓደ ሓደ ግዜ ፅኪ ይወፀና እዩ። ንንድር ኢና ኩላህና። ሓናት እንተሓሚምካ ዝብትሕቲ ክስታይካ ዝወፅእ ፅኪ፣ ቆልዑት ንኣብነት ክታበት ናይ ዓባይ ሰዓል ተተኸቲቦም ኣብ ትሕቲ ትሽትሽቶም ፅኪ ወፅእ። ምስ ነብስና ዝኸይድ ኣብ ሙሉእ ነብስና ኣብ ዝተፈላለየ ቦታታት ፅክታት ኣለና። ሕጂ ኣብ ስካን ንሪኦ ኢና ሓደ ሓደ ግዜ እቲ ፅኪ ቅርፂ፣ ዕቅን ኣለዎ። ትሕቲ 1 ሴንቲሜትር ዝኾነ ብስካን ዓቂንካ ምስ ፈለጥካዮ ኖርማል ናይ ነብስኻ ዝኾነ ኢንፌክሽን እንድሕር ነይርካ ክንድር ዝኽእል ኣሎ። ሓደ ሓደ ግዜ ግን ፅኪ ዝፀንሕ ወይ ዝቕፅል ካልእ ሳዕቤን ክህሉ ከይክእል ምእንቲ ክፍለጥ ብኢድኪ፣ I don't know ከተብርህና ኢኺ፣ ብኢዳ ጥራይ እንድሕር ሒዛትኪ ኮይና ኖ ደፊኒትሊ ተመለሲ። ግዜ ከይቀተልኪ ተመሊስኪ፣ እወ ናብ ሓኪም ክርኢ ደሊ ኢልኪ ሓኪም ርኢኺ፣ እቲ ሓኪም ከዓኒ ሪኡ ከዓኒ ንናተይ ዕጋበት ወይ ቅሳነት ከዓኒ እንታይ እዩ ዝፅኪ ብዙሕ ነስርና ዘይንሪኦ ስለ ዘይንፈልጦ እወ ወይ ኖ ኖ ክንብለኪ ንኽእል ኢና። ግን ኣብ ቦታ ንሕና ነርና እንተንህሉ ኣነ ንናተይ ዕጋበት እሞ እዛ ፅኪ እዚኣስ ነዊሕ ጌራ እያ ኣይትኸይድን እያ ከዓ ዘላ፣ ስካን ዲኻ ክትሰደኒ ትኽእል ወይ እንታይ ካልእ ነገር ክትሰደኒ ትኽእል ኢልካ ሓደ ሓደ ግዜ፣ I don't know ኣብ ዓዲ እንግሊዝ ኢኺ ዘለኺ ካልእ ዓዲ፣ ምናልባት ሓኪም ይኹን ካልእ ይኹን ምሩራት ክኸውን ይኽእል እዩ ሽሞም። ግን ሓደ GP እንታይ እዩ ስርሑ? 100 ሰብ ይመፅእ። ካብዞም 100 ራሄላ ከማን ብናምበር ክትፈልጦ እያ ባዕላ ኦብቪየስሊ። እቶም ሓሙሽተ ጥራይ ክኾኑ ይኽእሉ እዮም ሲሪየስ ናይ ብሓቂ ክስታይ ዝብሎ። እቲ ካልእ ልምዲ ዘለዎ ክኸውን ይኽእል። እቲ ገሊኡ ጭንቀት ናይ ሓንጎል ስለ ዘለዎ ንእሽተይ ነገር ተረኪቡ ክኸይድ ይኽእል። ሕጂ እቶም ሓካይም እንታይ እዩ ስርሖም ንሳቶም? ንኩሉ ሰብ ብኣልማማ ሲሪየስ ዘይኮነ ነገር እንድሕር ተራእይዎም ሰድዎ። እቲ ዝተመለሰ ፀገም ኣለዎ ማለት እዩ። እቲ ዘይተመለሰ ከዓኒ ደሓን እዩ ዘሎ። ኦልሬዲ ብዓይኒ ገንዘብ ስለ ዝኾነ ከዓ እውን እቲ ሂወት ንሳቶም እውን እኮ ፀቕጥታት እውን ስለ ዘለዎም ከብልዎ ክእሉ እዮም። ስለዚ ሓኪም ሓደ ሰብ ደሓን ኢልኒ ኢሉ ብፍላይ ከዓ ብስካን ወይ ከዓ ብሓኪም ዘይተረኣየ ነገር ምምላስ ኣገዳሲ ኮይኑ ስምዓኒ ከም ናተይ ርእይቶ። ከምቲ ዝበልኩ ግን ኣብ እዋን ጡብ ነጥብበሉ ግዜ ጡብካ ቸክ ክትገብሮ ክብድ ይብል እዩ። ምክንያቱ እቲ ጅማውቲ ፀባ መሊኡ ኣሎ። ማስታይተስ ዝበሃል ናይ ጡብ ነድሪ ኣሎ። ሕጂ ኣብ እዋን ጡብ ተጥብበሉ ግዜ ካንሰር ኣይትሓምምን ወይ መንሽሮ ኣይትሓምምን ማለት ኣይኮነን፣ ግን እቲ ምልክታት ፍልይ ዝበለ እዩ። ወላ ዓንተ ወይ ዘይተዛረብናሉ ልክዕ ከምዚ ኤክስማ ከምዚ ሹፍ ዝብለካ ቀይሕ ነገር ኣብ ጡብካ ሓደ ሓደ ግዜ ዝረአ ነገራት ኣሎ። እሱ very very rare ወይ ከዓ ፀቢቁ ፍሉጥ ጉኑን ዘይኮነ ዓይነት መንሽሮ ኣሎ። ግን ሕጂ እሱ እዩ ማለት ኢና ደይኮና፣ ዝኾነ ይኹን ፅኪ ክረአ ኣለዎ። ተተኻኢሉ ብስካን፣ መጀመርታ ብሓኪም፣ ተተኻኢሉ ከዓ ብስካን ማለት እዩ። እዚኣ ናተይ ርእይቶ። ኣጆኺ። ኣብ ቀፃሊ ድሓነይ መደባትና እውን I think ተዓዘብትና ይሓት ኣለዉ ብዛዕባ ካልእ ደገፋት ናይ ኒውትሪሽኒስት ከመይ ጌርካ ነቲ ዘሎ ሕማም ክቕንሶ ይኽእል ዝብል ሕቶ ኣቕሪቦም ኣለዉ። ድሓነይ ኣብ ዝመፅእ ዘሎ ከምኡ ክኢላ ኣምፂና፣ ምክንያቱ ዝደለና ግዜ ሕጂ ሰምሃር እንድሕር ናብኡ ሓሊፋ ክኣኽለና እውን ስለ ዘይክእል ምስቲ ሒዝናዮ ዘለና ሕቶታት ማለት እዩ። ግን ኣጆኺ፣ ዝኾነ ነገር እንድሕር ኣሎ እውን በቲ ቁፅሪ ቴሌፎንኪ ሸር ክንገብር ኢና፣ ንዓኺ ክሕግዙኽን ክድግፉኽን ዝኽእሉ ብሞራል ድዩ ብካልእ። ኣለኪ ዲ ካልእ ቴሌፎን ሰላሚና ዋላ ስጋብ ትርኢ ሶስት ኣይከብ? ቴሌፎን መፅእ ኣሎ። ቆሎም ፍትን ኣለኹ። ሄሎ፣ ኣቤት፣ ሕቶ። ሄሎ፣ ሰማዕክኒ? እግዚኣብሔር ይመስገን። ሰላም፣ ከመይ ኣምሲኺ? መጀመርታ ብጣዕሚ እየ ዘመስግነክ ክቡራት ኣሕዋተይ፣ ብጣዕሚ ናይ ጥቅም ኢልክን ዘምፃእክንኦ ክስታይሲ እንድያ ብዙሕ ንነቃቃሕ ኣለና፣ የቐንየልና። ናተይ ሕቶ ከዓኒ ካብ ወርሒ 2 ናይዚ ዓመት እዚ እዩ ጀሚሩኒ። እዚኣ ሓንቲ ፀጋመይቲ ጡብ ትሕመኒ እያ። ወርሒ 2 ክሳዕ እዚ ሕጂ ዘለናዮ ማለት ን8 ወርሒ ዝኣክልስ ቃንዛ ኣለኒ ማለት እዩ። ሕጂ እንታይ ምልክት ከዓ ገይሩ፣ ከምዚ ዓንተ ወይ ዘርኣየትና ሓፍትና ፀሊም ፀሊም ከምዚ ናይ ደም ዝቆፀረ ነገር ዚግዛግ ዓይነት ምልክት ብላዕሊ ኣለዎ ዝረአ ማለት እዩ ብዓይንኻ። ምስኣ ተቢል ተኣሳሲራ ከዓ እታ ኢደይ ናብኣ ተብል ማለት እዩ። እታ ፀጋመይቲ ኢደይ ከምዚ ኣብ ስራሕ ገለ ዋላ ከልዕለላ ከም ኖርማል ከምቲ የማነይቲ ከምቲ ወይ ከዓ ከምቲ ቀደም ነበረቶ ዘይኮነት መኽሰቲ፣ ኣብ ሕንትሽትሸይ ከዓ ቁሩብ ኣለኒ ከምኡ ዝስምዓኒ ቃንዛ። ኢደይ ብሓፈሹ ገለገለ መዓልታት ዝኾነ ነገር ኣይተትሕዘንን እያ። ተረፈ እኳ ከምዚ ዘይናተይ ኮይና ትስምዓኒ ማለት እዩ። ሕክምና ገይረ እየ። መጀመርታ ምስ ከድኩ ኢሉኒ ኣልትራሳውንድ ክትገብሪ፣ ኣልትራሳውንድ ጌርኪ ተመለስኒ ኢሉኒ። ኣልትራሳውንድ ገይረ፣ ዋላ ሓንቲ የለን ገለ ኢሎምኒ። ሽዑ ምስ ተመለስክዎ ካልኣይ እቲ ውፅኢት ሒዘ እዚ መናፃ ስለ ዘሎ ድሕሪ 3 ወርሒ ይምፅኒ ኢሉኒ። ድሕሪ 3 ወርሒ እውን ከይደዮ ከምኡ በቃ ዋላ ሓንቲ የብልክን ገለ ስለ ዝብል ዘሎ እስከ ኣስተውዕሉሉ ኢሉኒ ማለት እዩ። ሕጂ እውን ንካልኣይ ግዜ ቅድሚ ሰሙን ከይደዮ፣ ብላዕሊ ካብ ዘይረኣናሉ፣ ኣነ እውን ብኢደይ ዳሕሲሰ ዝኾነ ነገር ካብ ዘይረኸብኩሉስ እንታይ ክገብር ይኽእል እሞ ክፅበይ ኣለኪ ገለ ኢሉ፣ ዋላ ሓንቲ ክስታይ ኣይሃበንን። እቲ ኤክስሬይ ግን ብካልኣይ ብግለይ እውን ኣብ ናይ ፕራይቬት ሕክምና ከይደ ክልተ ግዜ ገይረ፣ ክልተ ሕክምና ማለት እዩ። ከምዚ ራጂ ድዩ ዝበሃል፣ ራጅስ ገይረ ማለት እዩ። እውን ዋላ ሓንቲ የብልክን ኢሎምኒ። ሕጂ እቲ ፀሊም ከምዚ ደም ዝቆፀረ ዝመስል ዚግዛግ ኮይኑ ዘሎ ግን ይገፍሕ ኣሎ፣ ይውስኽ ኣሎ። ቃንዛኻ ኩሉ ግዜ ካብ መዓልቲ ናብ መዓልቲ ዘየቋርፅ ቃንዛ ኣለኒ ማለት እዩ። ከባቢ 9 ወርሒ ገይረ ኣለኹ። እታ መጀመርታ መበገሲት ኮይና ትስምዓኒ ግን ኣብ ስራሕ ናይ ናይ ኮሮና ቫይረስ ዳሽሙ መፅኦም ኣቢሎምና ሂቦምና ነይሮም እስራኤል እየ ዝነብር። ሕጂ ካብ ድሕሪ ሰሙን ክታበት ምውሳድ እታ ቀዳመይቲ ክታበት እያ ጀሚራትኒ። ናቱ ዶ ይኸውን ገለ ኢለ ንሓካይም ብብዝሒ እንተሓተቱ ከዓ ናይ ክታበት ኣይኮነን ኢሎምኒ። ግዜ ከዓ ወሲዱስ ብጣዕሚ ስክፍቲ ኣለኒ። እንታይ ክገብር ቁሩብ ሓሳብ ክንክትል እየ። ኦኬ፣ ብዙሕ እንዲኺ ገሊፅኪ፣ ግን ሓደ ሓደ ነገራት ክበርሃልና ክሓተኪ። ክታበት ተኸቲበ ኢልኪ፣ ሓንቲ ክታበት ምስ ተኸተብኪ ጀሚሩኪ እዚ ነገር እዚ፣ እቲ ቃንዛ ድዩ ጀሚሩኪ ወይስ እቲ ዚግዛግ ዝሰፍሕ ዘሎ እዩ ጀሚሩኪ? ከምዚ መጀመርታ ሰሓ ድዩ ዝበሃል፣ ልክዕ ከምዚ ሰሓ ምሽ ገይራትለይ ቅድሚ እዚ፣ በቃ ስኢሉ ርምፅ የብለኒ። ተሳሕየኒ እውን እንታይ ደኣ ኮይነ ገለ ዳርጋ ሰሙን ምስ ኣበልኩላ ሽዑ ከስተውዕለሉ ጀሚረ። ዚግዛግ ኮይኑ ዘሎ ከምዚ ፀሊም ፀሊም ዝኾነ ኣብ መዓልቲ እንዳወሰኸን ከምዚ እንዳደመቐን ከይዱ ማለት እዩ። ኣብቲ ካልእ ኣካላተይ ከዓ የብለይን ኣብቲ ሓንቲ ጡበይ። እንደገና ዋላ እውን ኣይፈልጠን እየ ከምኡ ዓይነት ምልክት። ነቲ ዚግዛግ እንታይ ኢሉኪ እቲ ሓኪም ርእይዎ? እዋ፣ እዚ ኩሉ እንታይ ኢሉኒ መሲልኪ? ዋላ ሓንቲ ኣይኮነን፣ እዚ እንታይ እሞ፣ እዚ ብዙሕ ኣይተብልሉ ገለ ኢሉኒ። ኣነ ግን ቫሪኮስ ቬይንስ ገለ ኣይበለክን? ጀስት ደሓን እዩ ጥራይ ኢሉኪ? ኣብ ቫሪኮስ ቬይንስ ትበሃል ኣላ። ከምቲ እዚ ጅማውትና ይቀይሕ እሞ ምስ ዕድመ ገለ ይመፅእ ወይ ብዙሕ ትሕጠጦ ትብሊ ኮንኪ ወይ ብዙሕ እንድሕር ትሰርሒ ኮንኪ፣ ሕጂ እቲ ናትኪ ኣብ ዝኾነ ክወፀና ክእል እዩ። እቲ ደም ፅቡቅ ገይሩ ዶ የመሓላለፍ እሞኒ፣ ሕጂ እንታይ ይኸውን? ኣብ ገለ ይዕበስ እሞኒ ብላዕሊ ሽዑ ይወፅእ፣ ይቀይሕን የሳሕየክን እናፀለመ ኸይድ። ሶ ቫሪኮስ ቬይንስ ሓቂ ኣድያመ፣ እዛ ቫሪኮስ ቬይንስ ኖርማል እዩ ዝበሃል። ምስ ኩሉ ተተሓሒዙ ናትኪ፣ ምክንያቱ ምስታ ተወጋእክያ መርፍእ ኢልኪ ሽዑ ኢኺ ከተስዕሉ ጀሚርኪ። እታ ጥረ ትብልያ ዘለኺ ኸ ጥረ ኣላ ድያ፣ ኮፍ ኢላ ድያ ደላ ወይስ ትንቀሳቐስ ካብ ቦታኣ? ዋላ ሓንቲ ጥረ የብለይን፣ ዝረአ ጥረ የብለይን። ዋላ ብምድህሳስ ከምዚ ዘርኣኽና ብሓካይም ተፈቲኖ ንባዕለይ እውን ቸክ ገይረ እየ፣ የብለይን ዝረአ ጥረ። ኣይ ቀንዲ ዘስክፈኒ ከምዚ ዘርኣኽና ዓንተበይት ዚግዛግ ኣሎ፣ እቲ ናይ በቃ ናይ ደም ምቑፃር ኮይኑ ዝስምዓካ ቃንዛ ከዓ በቃ ኩሉ ግዜ፣ እቲ ቃንዛ እንዳበርትዐ እንዳበርትዐ ዝኸይድ ቃንዛ ኣለኒ ማለት። ሰራውር ደም ከዓ ተቢሉ ኣሎ፣ ፀሊሙ ኣሎ። ከም እቲ ሓንቲ ኢደይ ምስኣ ዘላ ብጣዕሚ እንታይ እሞ ክብለኪ፣ በቃ ካብ መዓልቲ ናብ መዓልትስ ከምዚ ትሰርሕ ትኾን ኣላ። ኦኬ። ሬጂ ክገብሩልኪ ከሎ ክልተ ዓይነት ሬጂ ኣሎ። ኦብቪየስሊ ምስ ዕድሜና ድኸይድ። ሶ ኖርማል ኣልትራሳውንድ እዮም ገይሮምኪ፣ ጀል ገይሮም ከም ካሜራ ከምዚ እንዳዳህሰሱ ድዮም ርእዮሞ ወይስ ጡብኪ ኣብ ማእከል ማሽን እትዮም ፀቒጦም ኤክስሬይ ገይሮምልኪ? እዚኣ ዝገበሩለይ፣ እቲ ጀል ዝመስል ኣፍሲሶም እንዳልበሉ ብክልቲኡ ወገን ለኽዮም ገይራትለይ ማለት እዩ። ኣብ ኮምፒውተር እንዳረኣየት ነቲ ሓንቲ እውን ከምኡ ገይራ ዋላ ሓንቲ የብሉን ዝብል ውፅኢት ከዓ ሂቦምኒ። እዚ ዓይነት ኣልትራሳውንድ ገይሮምለይ። እቲ ኣራጂ ኤክስሬይ ከዓኒ ደው ኣቢሎም ብክልተ ማለት ከምዚ እንታይ ዝበሃል ካሜራ እታ ፀቒጦምኺ? ሰሚዕኒ? ድገምላ እስከ፣ ኣይሰማዕትክን። እሺ፣ እቲ ኣራጂ ከዓኒ ኣብ ክልተ ገይረ ብናይ ፕራይቬት ማለት እዩ። ካብ መዓንጣይ ንላዕሊ ናፃ ገይሮም ብዘይ ዝኾነ ልብሲ ስኢሎምኒ ማለት እዩ። ብክልተ ወገን ብቅድሚትን ብድሕሪትን ንዓ ብፍላይ መመንላ ዝበልክዎም ከዓኒ ስኢልናያ እዚኣ ናለት ብውፅኢት ኢሎም ዋላ ሓንቲ ከም ዘይብልኪ ሂቦምኒ ማለት እዩ። እሱ ሕጂ ኤክስሬይ እዩ። ኣልትራሳውንድ ከዓ ጀል። ኖርማል ኤክስሬይ። ኦኬ፣ it sounds like varicose veins ብናተይ፣ ጥረ እንታይ እታ ቀንዲ ኣብ ስካን እንተ ደኣ ንፁር ኣርእይዎም፣ ከምኡ እውን ኤክስሬይ ገይሮም እንተ ደኣ ንፁር ኣርእይዎም ከይኸውን ይኽእል እዩ። እንተ ደኣ ስቲል ትጠራጠር ኣለኺ፣ እንተ ደኣ ኣብዚ ዓዲ ኮይንኪ ኣብ ዓዲ እንግሊዝ፣ ሪፌር ግበሩ ንበል እዮም። ንንዓኽን ንኽስታይ ክማት ንስፔሻሊስት ናይ ጡብ ሪፌር ግበሩ። ምክንያቱ ስቲል እዚ ዚግዛግ ወፀኒ ኣሎ፣ ይሓብጥ፣ ማለተይ የስፋሕፍሕ ኣሎ፣ የሳሕየኒ ኣሎ። ክረኣይ ደልየ ኣለኹ ትብል። ምክንያቱ ዝኾነ ብሎክ ናይ ደም እውን ከይክህልወኒ፣ ብላድ ክሎት ከይገብር፣ ዳሕራይ ናይ ደም ምርጋእ ከየምፃለይ ሳዕቤናት ክረኣይ ደልየ ኣለኹ፣ ሪፌር ግበሩ ንብል እዮም ብናተይ ርእይቶ ማለት እዩ። ግን እንተ ደኣ ኤክስሬይ ጌርክ ስካን ጌርክ እንተ ደኣ ፅሩይ ኣሎ፣ 9 out of 10 ፅሩይ ኣሎ ሽኮሪና። ኣድያም ከዓ እንታይ ትብሊ? ሶኖግራፈር ኦብቪስሊ ናይ ስካን ኤክስፐርቲዝ ስለ ዘላትና ናብኣ ከመሓላልፎ። ሓለታት የብዝሐልክና ኣለኹ ይቕሬታ እምበር፣ ሕጂ ናይ ሕጂ ሓደ መልእክቲ ቅድሚ ሰሙን ሓኪመይ እንታይ ኢሉኒ፣ ንዓይ ተደጋጋሚ ኣርባዕተ ግዜ ገለ ከምኡስ ጥንሲ ከይድኒ እዩ። ኣብ ውሽጢ 3 ዓመት ሲ ሰለስተ ግዜ ከም ዘበለንስ ንሱ ይፈልጥ እዩ፣ ናተይ ስፔሻል ሓኪም ስለ ዝኾነ። ሕጂ ኢሉኒ እዚ እውን ንባዕሉ ተራ ኣለዎ እዩ፣ እስኺ ብብዙሕ ተኣሽሙ ከም ስለ ትሓልፊ ዘለኺ ምትእስሳር ኣለዎ ኢለ እየ ዝብል፣ ኣይትሸገሪ ገለ ኢሉኒ እሞ ኣብዚ ከ እንታይ የፍልጠለይ? ብብዝሒ ከምኡ ዓይነት ምኻድስ ምስ ጡብና ዝኾነ ኤፈክት ክትገብር ይኽእል ድዩ? ረኽሲ ፈጥር ድዩ? ገለ ምኽሪ ምደለኹ። ኣብታ ብዛዕባ ናይ ጡብኪ እታ ሓንቲ ክመኽረኪ ዝኸኣልኩ ኣነ እንድሕር ብዙሕ ዕጋበት ዘይረኸብክሉ በቲ ዝረኸብክዮ ናይ መጀመርታ ስካናት ቸካት ወይ ውሑድ ኮይኑ እንተተሰሚዕኪ ፕራይቬት ኪዲ ኢኺ ምበልኮ ነይረ። ኦልሬዲ ፕራይቬት ከዓ ጌርክዮ ኢኺ። በዝሕ ግዜ እወ ልክዕ ማሞግራም ይኹን ኦልትራሳውንድ ይኹን ሓደ ሓደ ግዜ ክስሕት ኣይክእልኒ ወይ ከይረኽቦ ክሓልፍ ኣይክእልኒ ኣይብለክን እየ። ግን ብተደጋጋሚ ብዙሕ ግዜ ጌርኪ ክሳብ ዘይተረኽበ ካብ ጥረ ዝመፀ ነገር ኣይኮነን ማለት እዩ። ስለዚ ካልእ ነገር ኣሎ እቲ ዘሸግረኪ ዘሎ። እዚኣ ግን ክብለካ ኣይክእልን እየ፣ ምክንያቱ ልዕሊ ዓቕመይ እዚ። ጅማውቲ ከምዚ ብፍላይ ክረአ ከሎ ኣሎ፣ በዓል ትሮምቦፍለባይተስ ዝበሃል ኣሎ። ከምዚ ራሄላ ዝበለቶ እቲ ቬይን ክስታይ ፅቡቅ ኣየርእን ክኸውን፣ ከም ድላይ ክመሓላፍ ይኽእል ኣይክእልን ይኸውን። ግን ምናልባት እውን ካብ ጡብኪ ዘይተበገሰ እሞ ካብ ትሽትሽኪ ዝተበገሰ ወይ ካብ ትሽትሽኪ ምስ ኢድኪ ዝተተሓዘ ፀገም ክኸውን ይኽእል። ኣብቲ ጥራይ ስለ ዘድህቡ ዘለዉ ምናልባት ናብ ጡብኪ ዝኾነ ይኹን ነገር ከመሓላለፍ ስለ ዘይከኣለ ገይሩ ክኸውን ይኽእል። ግን ብይኸውን ኢና ክንዛረብ ኣብዚ ኣንፎርቹነትሊ፣ ምክንያቱ ዋላ ሓኪም መፂኡ እዚኣስ እዚኣ ክትኸውን ኢሉ ዳያግኖስ ክገብረኪ ኣይክእልን እዩ። እታ ሓንቲ ዘላ ግን ብፕራይቬት ፈቲንኪ ስካን ጥራይ ዘይኮነ ግን ናብ ናይ ፕራይቬት ስፔሻሊስት ክሰዱኺ ዝኽእሉ እንድሕር ኮይኖም ምናልባት ከዓ ብከምኡ እንተፈተንኪ ኣብ ዓዲ እንግሊዝ ተለኺ ብNHS እንድሕር ዘይሰለጠልኪ ማለት እዩ፣ ከም ካልኣይ ርእይቶ ክህቡኺ እቲ ቃንዛ ዘለኪ ምስቲ ግዜ ምንውሑ ማለት እዩ። እንታይ ኢልክኒ? ኣብ እስራኤል እያ ዘላ። እስራኤል፣ ኦኬ፣ ያ፣ ሶ ኦብቪየስሊ ሃርድ እዩ። እንተ እቲ ናይ ጥንሲ ምኻድ እንተኮይኑ ልዕሊ ክሳብ ሰለስተ ግዜ ኣብ ዓዲ እንግሊዝ ጥንሲ ምኻድ ከም ኖርማል እዩ ዝቁፀር፣ ማለት ከም ቅቡል እዩ ዝቁፀር። ካብ ሰለስተ ግዜ ንላዕሊ ጥንሲ ንዝኸዳ ጓል ኣንስተይቲ ግን ዝኾነ ፀገም ኣለዋ ተባሂሉ ምርመራታት ይግበረላ እሞ እቲ ፀገም ከዓ ሓገዝ ዘድልዮ ፀገም፣ ንኣብነት ናይ ሆርሞን ጉድለት ድዩ፣ መርፍእ ዘድልያ ድዩ፣ ዝኾነ ነገር እንተኮይኖም ይሕግዙ። ጭንቀት ልክዕ ዓቢ ተራ ክህልዎ እዩ። ከምቲ ሓኪም ዝበለኪ እቲ ናይ ጡብኪ ፀገም ኣብ ጥንሲ ምኻድ ኣስዕብ ምስዓብ ኣለዎ ድዩ የብሉን ግን ክትዛረበሉ ከቢድ እዩ። ምክንያቱ ቀዳማይ ነገር እንታይ እቲ ፀገም ንሱ እቲ ናይ ጡብኪ ፀገም ስለ ዘይተፈለጠ፣ ምስ ሆርሞን ዝተሓዝ ፀገም እንተኮይኑ ሆርሞንኪ ቸክ ገይሮም ኣብ ናይ ሆርሞን ፀገም ኣለኪ እንተኮይኑ እዮም ክርእይዎ። እሱ ከዓ ኣብ ጥንሲ ምሓዝ እዩ ዝበዝሕ ግዜ ፀገም ዘለዎ። ኣብቲ ጥንሲ ምኻድ ግን ኣብ ዝኾነ ይኹን ቦታ ዓዲ እንግሊዝ ሃለዊ ካልእ ቦታ ሃለዊ ብተደጋጋሚ ጥንሲ ምስ ዝኸደካ ብመርመራ ተመርሚሩ ዝኾነ ጉድለት ኣብ ደም ኣብ ሆርሞን ኣሎ ወይ ከዓ ማህፀንካ ቆልዓ ዘይሕዝ ዝኽፈት እንተኮይኑ እሱ ከዓ ዳሕር ኣብ ጥንሲ እንተዘይኮይኑ እምበር ብግምት ኣብኡ ከለካ እዚ ክኸውን ይኽእል እዩ ክትብሎ ከቢድ እዩ። ያ ጭንቀት ግን ዓቢ ተራ ኣለዎ ኣብ ኤርሊ ፕሬግነንሲ፣ ብፍላይ ኣብቲ ናይ መጀመርታ ሓዳሽ ሕኖት ከለካ ክስታይ ተብሎ ግድን ተራ ኣለዎ። ስለዚ ሶሪ፣ ኣይ ቲንክ ብዓብዪ እታ ሕቶኺ ኣይመለስናልክን ክኸውን ይኽእል፣ ግን ብኣፍና ከምዚ ክኸውን ይኽእል፣ ከምዚ ክኸውን ይኽእል ኢልና በዚ ክትምልሶ ዝኾነ ይኹን ሕማም ከቢድ እዩ። ያ፣ ናይ ብሓቂ። ኣነ ግን እንታይ ምበልኩ እዚኣ ክውስኸልኪ ሽኮሪና፣ ደም ምርመራታት ግበሪ። ብተኻእለኪ መጠን ወላ እቲ ናይ ሆርሞንስ ደም ምርመራ ግበሩለይ በልዮም። ካብኡ ናይ ስትረስ ናትኪ፣ እቲ ናይ ስትረስ ሌቭልኪ ከማን ቼክ ክገብርዎ ይኽእሉ እዮም። እንተ ደኣ ላዕሊ ኮይኑ እቲ ናይ ስትረስ ሌቭልኪ ንዕኡ መድሃኒት ክህቡ ክኽእሉ እዮም። መታን ቁሩብ ክትድሓን ማለትሲ እቲ ስትረስኪ ንክሕግዘኪ ማለት እዩ። ተረዲእኽኒ? ሶ ቁሩብ ደም ምርመራታት ግበሪ ምበልኩ፣ ስፔሻሊ ናይ ሆርሞን ናይ ስትረስ ሌቭልኪ ማዕረ ክንደይ ሃይ ከም ዘሎ ረአይ። And obviously ስትረስ ዘይገበርኪ ዝኾነ ነገር ማለት ኩላና ስትረስ ኣለና እንድዩ፣ በቲ ኩና ኣብ ዘለናዮ ቦታታት ንሓስብ ንጭነቕ ብዘይከውን። ሓንቲ ክብላ ድኽእል ነቲ ስትረስ ከመይ ጌርና ቁሩብ ዕፅው ኣቢልና ካልእ ንዓና ዘሐጉሰና ድዩ ካብቲ ስትረስ ቁሩብ ደኣለና ድዩ ንምስራሕ ማለት እዩ። ግን ቼክ ግበሪ፣ ደም ምርመራ ደም ምርመራ ግበሪ። ናይ ብሓቂ ናይ ብሓቂ ደም ምርመራ ግበሪ ምበልኩኺ እያ። ያ፣ ምናልባት ናይ ኢንፌክሽን ነገር ክህልወኪ ይኽእል ኣብ ነብስኺ። ዋላ እውን ናይ መንኮብ ፀገም፣ ኣብ መንኮብ ዝኾነ ይኹን ፀገም ዝመፀ ክህሉ ክእል ይኸውን። ኣብኡ ክስታይ ኣብሊ። ብዓቢኡ እዚ ናይ ኮሮና ነገር፣ ኮሮና ንባዕሉ ኣብ ሰባት ብዙሕ ሓኻይም ዘይፈልጥዎ ፀገማት እዩ ዘርኢ ዘሎ፣ ምክንያቱ ሓድሽ ሕማም ስለ ዝኾነ። እቲ መርፍእ ንባዕሉ ንገሊኦም ሰባት ካልእ ነገራት እዩ ዘብሉ ዘለዉ። እዚ ማለት ግን መርፍእ ኣይትወግኡ ማለት ኣይኮነን። ምክንያቱ ልዕሊ እቲ መርፍእ ምውጋእ ከዓኒ እቲ ኮሮና ምሓዝ ከዓ ናቱ ዝኸፍአ ኣለዉ። ሎንግ ኮቪድ ሒዝዎም ዓመት ሙሉእ ዝሳቀዩ ዘለዉ ንፈልጦም ሰባት ኮሮና ዝሓዞም ማለት እዩ። ስለዚ ካብ ምንታይ ይመፅእ እቲ ሳዕቤን ክትፈልጦ ከቢድ እዩ። ምክንያቱ ሓድሽ ሕማም እዩ ኮሮና፣ ኩሉ ነገር ሓድሽ ስለ ዝኾነ። ግን ኣብኡ በፂሕካ ግን ብኮሮና ዝመፅእ ዘሎ ነገራት ከዓ ናቱ ዓቢ ፀገማት ስለ ዘምፅእ ዘሎ እቲ መርፍእ ማለት ኣገዳሲ ኮይኑ ይርከብ ኣሎ። እቲ ካልእ ግን ምናልባት ምስ ኢድኪ ዝተተሓዘ ነገር ከይህልወካ ምናልባት ኢደይ ስካን ግበሩለይ ወይ ኣኖ ኣብ እስራኤል ምስ ምህላውኪ ክብድ ይብል ክትብሎ ግን MRI ስካን ድዩ ብላድ ቴስት ድዩ እሱ እንተገበርኪ ምናልባት ሓይሽ። ወገን እያ። በታ ኮሮና ዝተወጋእክላ እያ። ብሓፂሩስ ምስ መንኮብኪ ዝኾነ ይኹን ፀገም ከይህሉስ ብኢድኪ ዝተተሓሓዘ ነድሪ ናብ ጡብኪ ወይም ዝተዓፀወ ነገር ከይከውን ከዓ ምናልባት ከዓ በቲ ናይ ኢድኪ ነገር እውን ሕተትዮም። ብዓብዩ ግን ከምዛ ራሄላ ዝበለታ ደም ምርመራ መግበሪ ዝኾነ ናይ ኢንፌክሽን ነገራት ኣብ ደምና ስለ ዝረአ ነድሪ ወይ ናህሪ ወይ ረኽሲ እንድሕር ኣብ ነብስኺ ኣለኪ ኣብኡ ይረአ እዩ። ይረአ። ሕራይ፣ እሺ። ሕራይ፣ ብጣዕሚ እየ ዘመስግነክን፣ የቐንየለይ። እሺ። ኣድያሚ፣ መዓት ቴሌፎን እዩ ዝድወለና ዘሎ፣ ሕቶታት እውን ኣለና። I don't know፣ ፍርቂ ሰዓት ክንውስኸሎም ወይ ከዓ ፓርት 2 ክንገብሮ እንታይ ይመስለኪ? መጀመርያ ኣትኪ። I think ድሓን ፍርቂ ሰዓት ንወስኽ፣ ምክንያቱ ኔክስት ዊክ መሊሰ ከዓ ምስ ቆልዑት ክስታይ ዓብዪ ዕድል ከብድ እዩ። ከብዲ እንዲ ደኣ እታ ዘላትኪ ግዜ ካብ ሳዕሳዕካ ዝተቋፃፀ ንግበራ ድሓን። ዝሓልፈካ ጋሻስ ኣጥቢቕካ ሰዓሞ እና በዝተበካ በዝረ ካብ ድቃስ ስራሕ ግን መቸም ሕብረተሰብና ፀገም የለን ኩላትና። ሽግር ኣይኮነን። ብሽመይ ብሽም መደብ ማህፀን ከመስግነክ ንፈቱ። እንዳ ኣባላት ዋላ ኩና ደኣ እምበረይ ዘሎ ህይወት ተናኺፍናዮ እንዲና። ዋላ እውን ዝኾነ ጥረ ድዩ ገለ ዶ ወፂእካ ማዕረ ክንደይ ከም ትጭነቕን ከም ጓል ኣንስተይቲ መጠን እውን ኣብ ጡብካ ዝኾነ ነገር ክልክዕ ከምቲ ገፅናስ ጡብና እውን ደቅና ነጥብበሉ። መቸም ከምቲ ማህፀንና ጡብና እውን ሓደ ዓቢ ነገር ስለ ዝኾነስ ድሕሪ መንሽሮ ጡብ እንታይ ዓይነት ህይወት እያ ትሓልፍ ጓል ኣንስተይቲ ወይ እውን ወዲ ተባዕታይ ከምቲ ዝበልክኖ? ስለዚ I think መጀመርታ ቅድሚ ድሕሪ መንሽሮ ጡብ ምስቲ መንሽሮ ጡብ I think ኢልና ምናልባት ክንዛረበሉ ህይወት ምስ መንሽሮ ጡብ ኢልና ክንጅምራ ትሓይሽ መስለኒ። ምክንያቱ ኣብቲ ውሽጢ መንሽሮ ጡብ ምስ ሓዘካ ዘሎ ህይወት ከቢድ ህይወት ስለ ዝኾነ ማለት እዩ። ሓፂሩ ብኩሉ መዳያትካ ክትንክፈካ እዩ ማለት እዩ። ከምዚ ዘን ኣሕዋትና ክብልኦ ዝፀንሓስ ይትረፍ ንሳተን ይትረፍ መንሽሮ ኣለካ ናይ ጡብ ተባሂሉስ መንሽሮ ዘይብለን ከማን እቲ ጥረክን ማዕረ ክንደይ ፀቕጢ ይፈጥረለን ኣሎ። ዘን ኣሕዋትና ብዓቢኡ ክገልፃልና ቀኒየን ማለት እዩ። መንሽሮ ጡብ ኣለካ ተይልካ ከዓ እታ ስትሬት ኣወይ ትስምዓካ ነገር ተወዲኣ ሞይተ ኣለኹ ማለት ኢልካ ኢኻ ትሓስብ። ናይ ጡብ ጥራይ ዘይኮነ ናይ ዝኾነ ይኹን መንሽሮ እቲ ዝኸፍአ ሕማም ኣብ ደቂ ሰባት ህይወትካ ዝቕይር፣ ደቅኻ፣ ሓዳርካ፣ ኣሕዋትካ፣ ስድራ ቤትካ ኣብ ኩሉ ነገር ዝትንክፍ ማለት እዩ። ስለዚ ሓደ እቲ ዳያግኖሲስ መጀመርታ ምስ ረኸብካ ከመይ ጌርካ ኣባኻ ዝገድፎ ስምዒታት ማለት እዩ። ንሱ በይንኻ ምዃን እቲ ዝኸፍአ ነገር እዩ። ወላ ናይ መንሽሮ ነገር ክንገር ከሎ ኣብ ሕክምና ሰብካ ሒዝካ ምፃእ እዮም ዝብሉካ። ምክንያቱ ዓብይ ናይ ህይወት ዝቕይር ውሳኔ ስለ ዝኾነ ማለት እዩ። እንተኽኢልና ምሕባእ ጎዳኢ እዩ። ካልእ እንተተረፈ ነቲ ትኣምኖ፣ ነቲ ተቕርቦ ብፃይካ፣ ሓውኻ፣ ሓፍትኻ፣ በዓል ቤትካ፣ ብሓፂሩ ካብ በዓል ቤትካ እውን ኣይከተብሎን ኢኻ። ግን ኣብ ገለገለ ዓሌት ዝሕባእ ኣሎ። ንበዓል ቤተን ዘይነግርኦም፣ ኣነ ብዓይነይ ዘጋጠማኒ ኤዥያውያን ኣለዋ ከም ዝሓመማ። ኣይ ሆፕ ኣብ ሕብረተሰብና ከምኡ ነገር ኣይህሉ ንኸውን። ግን ልዕሊ እቲ በዓል ቤትና ሓቢእና ኸ ምናልባት ሓደ ሓደ ግዜ ጓል ኣንስተይቲ ሓሚማ በዓል ቤታ ኣብዚ ናህና ባህሊ ኣብዚ ናህና ሕብረተሰብ ክንዲ ትደልዮ ኸ ይርዳእ ኣሎ ድዩ? ክስቲ ስምዒታስ ይብለላ ኣሎ ድዩ? ምናልባት ከምኣ ጓል ኣንስተይቲ ዶ ክትርዳኣላ ትኽእል ትኸውን? ምናልባት መደብ ማህፀን ፅባሕ ንግሆ ናይ ከምኡ ክሳያት ክትከውን ትኽእል ማለት፣ ተመሳሳሊ ህይወት፣ ካብዚ ሎማዓንቲ ነንቅሎ ዘለና ሓሳብ ሆፕፉሊ ክኸውን ይኽእል። ግን ንራኸባሉ ብሓፂሩ ከምዚ ሓደ ክለብ ዝኾነሉ፣ ሓንቲ ጓል ሲ መንሽሮ ሓሚማ ከምኣ ዝኣመሰለት ጓል ኣነ ኣለኹ፣ ብገፀን ድዩ ብዙም ድዩ ብኣካል ድዩ ሻሂ ምስታይ ድዩ ጓና ዋላ ትኹን ደኣ እምበር ከምኣ ሓበሻ ከምኣ ጓል ዓዳ እንድሕር ኮይና ይህን ኢላ ክትሰምዓ ክትርድኣ ትኽእል ትኸውን። ሆፕፉሊ ከዓ ንሕና ፅባሕ ንግሆ እዚ መደብ ማህፀን ዝጠርናፍ ናይ ከምኡ ክኸውን ይኽእል። ኣይ ሆፕ እዚስ ኣጋጣሚ እንዳዕለልና ዝመፀለይ ሓሳብ እዩ። ግን እቲ ዓቢ ነገር እንታይ እዩ? እቲ ዳያግኖሲስ ምስ ረኸበት ዘሎ ስምዒት ኣብ ሓንጎል ልዕሊ ዝኾነ ይኹን ነገር፣ ዋላ ብህይወታ ድልድልቲ ብነብሳ ጥዒቲ ዝፀንሐት ጓል ኣንስተይቲ ኣሱን ኣስ መንሽሮ ምስ ተባህለት ዓቢ ፀቕጢ ኣሎ። ብድሕሪኡ እንታይ እያ ክኸውን? እቲ እንታይ ክትከውን ከዓኒ ድሕሪ እቲ ዳያግኖሲስ ትሪትመንት ተዛሪብና ኣሎ። መጥባሕቲ ክትበሃል እያ። መጥባሕቲ ተተባሂላ ኣብኡ ከለዉ ድዮም ነቲ ጥረ ከውፅዎ ነቲ ጡባ ድዮም ክቆርፅዎ? ዓቢ ዝኸፍአ ውሳኔ። እታ ጓል ኣንስተይቲ ጡባ እንድሕር ክቆርፅዎ ኮይኖም ከ? እንታይ ክስምዓ? ኦልሬዲ ዝወለደት እያ። ያ፣ ኦልሬዲ ዝወለደት እያ። ኦልሬዲ ዘጥበበት እያ። በዓልቲ ሓዳር እያ። እዚ ኩሉ እዚ ኸ ፅባሕ ንግሆ እንታይ ክኸውን እየ ማለት ኦልሬዲ ገና ንእሽተይ ዘላ ጓል ብፍላይ ተኮይና ወይ ወሊዳ ዘይወደት ዋላ እውን ወሊዳ ትወድእ ትኹን ኣብ በዓል ቤተይ ከመይ እዚ ኩሉ ነገር እዚ እውን ጭንቀት ክፈጥረላ እዩ ማለት እዩ። ኣብ ከምኡ በዓል ቤትና ድዩ ሓውና ድዩ ብፀይና ክርድኡና ክድግፉናን ማለት እዩ። ብሬስት ካንሰር ምሕማም ማለት ትሪትመንት ክትወስድ ኢኻ። እቲ ኪሞቴራፒ፣ ሬድዮቴራፒ ኣብ ጥንሲ ንመፃኢ ንኸይትጠንስ ኣብ እንቋቑሖኻ ኣብ ዘርእኻ ሳዕቤን ስለ ዘለዎ ብከምኡ ክትጭነቕ እያ። ምክንያቱ ናይ ጓል ጭንቀት ብዙሕ እዩ። ኣብቲ ብሬስት ካንሰር ሓሚመ እየ እሞ እንታይ ክኸውን ጥራይ ኣይኮነን። ቆልዑ እንተለውካ ነቶም ደቀይ ከመይ እዩ ክትብል ኢኻ። ዘይተመርዓኻ እንተኾንካ ጡበይ ተቆሪፀስ እንታይ እየ መን ክደልየኒ ክትብል ኢኻ። ገና ተመርዒኻ ብሓዳር ዘለካ ክትወልድ ትደሊ እንተኾንካ ውላደይ ከመይ ገይረ ከጥብቦ ትኽእል ኢኻ። ጥጦ ከተጥብቦ ከም ትኽእል ሓንጎልካ ሽዑ ክሳይ ክኸውን እዩ። ኣብ ከምኡ ጥራይ እዩ ንክኸይድ። ክመውት እየ ደቀይ ንመን ክገድፎም እየ ኢልካ ጭንቀት ኣሎ። ስለዚ በብሓደ ኣብ ፃዓዱ ብዙሕ ሳፖርት እዩ ዘሎ። ቴሌፎን ደዊልካ ኣልዕል ኣቢልካ ሳፖርት እዮም ዝህቡኻ። ኣባና ግን ብሰንኪ እቲ ቋንቋ ፀቕጢ ድዩ ብሰንኪ እቲ ገለ ድዩ በይንኻ ብጭንቀት ትውድኦ። በይንኻ እቲ ቁስሊ ሓቢእካዮ ኖ እግዚኣብሄር ኣሎ ደሓን ኣነ ኣይከይድን እየ ኦፕሬሽን ኣይገብርን እየ ትሪትመንት ኣይወስድን እየ ባዕሉ ይፈልጥ ንብል። ብዙሕ ነገራት ኣሎ። ነዚ ኩሉ እዚ ነገራት ከመይ ጌርና ኢና ከም ሕብረተሰብ ኮይና እናተደጋገፍና፣ ንመን ሓውካ ድውል ኣቢልካ ክስታይ ትሓቶ ማለት እዩ። ከማኻ ዝሓለፈ ሰብ ኩሉ ግዜ እሱ ዓንድኻ እዩ። ምክንያቱ ሓሊፉ ኦልሬዲ ብጥዕንኡ ጠጠው ኢሉ ሰብ እንተሪኢኻ ኦልሬዲ ሞራል ረኺብካ ኦልሬዲ ተስፋ ረኺብካ ኣለኻ ማለት እዩ። ስለዚ ኣብቲ መዓልታዊ ህይወቱ ኸ እቲ ሓሚሙ ዘሎ ሰብ ከ ከመይ ጌርና ንድግፎ? ኣሎ እቲ መጥባሕቲ ክትበሃል ኢኻ ኣብ ውሳኔ ክህልወካ እዩ። ካብቲ መጥባሕቲ ዝገደደ ከዓ ኪሞቴራፒን ሬድዮቴራፒን ኣሎ። ብፍላይ ኪሞቴራፒ ስሚ እዩ። ምክንያቱ እቶም ካንሰር ሴልስ ክቅተሉ እንተኮይኖም ወይ እቶም ናይ መንሽሮ ስሚ ኢኻ ትበልዕ ዘለካ። ጨጉርካ ክረግፍ እዩ፣ ተምላስ፣ ድኻም፣ ካብ ዓራት ምትሳእ ምስኣን፣ መግቢ ምብላዕ ምእባይ፣ ነብስኻ ብዙሕ እዩ ሳዕቤናት ክስታያት ዘለዎ። ክግበር ዘለዎ እዩ ግን ምክንያቱ ነቲ ናይ ሓፂር ቃንዛን ስቃይን ኣቢልካ ፅባሕ ንግሆ ድሕሪ 5 ዓመት ድሕሪ 10 ዓመት ስቲል ብሂወትካ ደቅኻ ክዓብይሉ ክትርእየሉ ድዩ ወይ ንስኻ ስድራ ቤትካ ድዩ ወለድኻ ዓቢኻ ክርእዩኻ ድዩ እሱ ስለ ዝኾነ እቲ ዕላማ። ስለዚ ፋሚሊ ኤንድ ፍሬንድስ ኣሕዋትና ቤተሰብና መሓዙትና ከመይ ገይሮም ይድግፉና ካብ ብኦም ኢኻ ትረክብ ዓንዲ። እሱ ከድካ ግን ነቲ ሰብ እንታይ ክትገብረሉ ኢኻ? ነንእሽተይ ነገር ምናልባት ንሕና ከም ሕብረተሰብ ከይፅሞ ኢልና ከድና ኮፍ ኢልና ነዕሎ እቲ ሰብ። እቲ ሰብ ግን ምናልባት ከም ርእይቶ እየ ዝዛረቦ ዘለኹ ኮፍ ኢልካ ምዕላል ኣይኮነን ዘድልዮ ክኸውን ትኽእል። እቲ ሰብ ደኺሙ እዩ ዘሎ፣ ክድቅስ እዩ ዝደሊ ዘሎ፣ ክዕርፍ። እቲ ሰብ ምናልባት ዘድልዮ ዘሎ እንታይ እዩ? ኬድካ ገዛ ወልወል ኢልካ ፀራሪኻ ዲኻ ክትከይድ? መግቢ ሰሪሕካ ነቶም ቆልዑት ምስሖም ድራሮም ሎሚ ኣነ እንተገይረ ፅባሕ ራሄል ተገይራ ተሰማሚዕና ዲና ክንገብር? ምክንያቱ ንሳ ክትደክም እያ፣ ሓፍቲ ትሪትመንት ድቃስ ክትደሊ እያ፣ ከተዕርፍ ክትደሊ እያ። ገዛ ኩስትርትር ኣቢልካ መዓልቲ ኢልካ ዕላል ትደሊ ተኮይና ክትነግረካ እያ፣ ክትወርድ እያ፣ ክትዛረብ እያ። ተዘይኮነ ግን እታ ዝዓበየት ነገር ክንገብረላ ንኽእል ንሓንቲ ጓል ኣንስተይቲ ሓፍትና፣ ወላ ኣለኒ መንሽሮ ኢላ ኣፋ ከፊታ እንተዘይተዛረበት፣ ንስኻ ግን ዝረኣየካ ፀገም እንተሎ ፍቃደኛ እንተኮይና ከይድካ ገዛ ኣፅርሪ ኣቢልካ፣ ፍቃደኛ እንተኮይንካ ከይድካ መግቢ ኣብፅሕ ኣቢልካ፣ በዓል ቤታ እንታይ ክንገብር፣ እንታይ ክንሕግዝ፣ ብየን ክንገብር፣ ኮፍ ኢልና ኣጋይሽ ናይ ዝበዛሕና ኣብኡ ዘይኮነ መሊስካ ፀቕጢ ንዓኣ እንታይ ደኣ ኣብ ምንታይ ክንሕግዛ ንኽእል፣ ከምኡ ዝሓለፉ ሰባት ምዝርራብ፣ እንታይ ዓይነት ፕላትፎርም ክንፈጥር ኣለና ከምኡ ክንገብር። እዚኣ ሓሳብ እዚኣ፣ ሰላሚና ራሄል ኣብዚኣ ኣለኽን፣ ስዕበ እዛ ሓሳብ እዚኣ። ማህፀን ከም ሓንቲ ፅላል እያ እሞ ከም ፅላል ኮይና ትቕፅል። ሓደ ንእሽተይ ክፍሊ ይፈለየላ። ካንሰር ናይ መንሽሮ ጡብ ድዩ፣ መንሽሮ ማህፀን ድዩ፣ ብዝተፈላለየ ዓይነት ኩሉ ካልእ ዓይነት ፀገማት ዘለዋ ሲ፣ ምክንያቱ ንዘይትፋለጥ ሰብ ከተዕልሎ ከለካ ናይ ልብኻ ጉሕጉሕ ኣቢልካ ኢኻ ዳርጋ ክትነግሮ፣ ወር ይፈኩሰካ ኸውን ወላ ገፅካ ከይተረኣኣኻ ማለት እዩ። ኣብ ርእሲኡ ከዓኒ ብዝተኻእለ መጠን ኣቐዲምና ኩሉ እንታይ እዩ ምፍላጥ። ኣብኡ ኣብቲ ትሪትመንት እንድሕር ኣለካ ከዓኒ ክትሰርሕ ዘይምፍታን፣ ብሓፂሩ ካብ ዓቕምኻ ንላዕሊ ምግባር ዘይምፍታን፣ ንዓኻስ ንኸተዕርፍ ነታ ነብስኻስ ግዜ ክትህባ ብጣዕሚ ኣገዳሲ እዩ። ብድሕሪኡ እቲ ከምቲ ሰላሚና ዘልዓልክዮ ከዓ what happens life፣ ህይወት ድሕሪ እቲ ብሬስት ካንሰር ከዓኒ ኣብ ክስታይ ኢኻ ክትነብር፣ ዳርጋ ኣብ ተጠንቀቕ ኢኻ ዘለኻ። ምክንያቱ ኩሉ ግዜ ክትፈርሕ ኢኻ፣ መዓስ እዩ ክምለሰኒ፣ መዓስ እዩ ክድገመኒ። ግን እንታይ ክትገብር ኣለካ ኣብ ህይወትካስ ከምዚ ሓደ ሕጂ እዚ ትምህርቲ ዘድልዮ ወይ ፍልጠት ዘድልዮ ወይ ኦልትራሳውንድ ስለ ዝኾንኩ ኣይኮነን ዝዛረብ ዘሎ። ሰላሚና ራሄላ ነናተን ኣተሓሳስባ ኣብዚ ዝረኣየን እውን ክህሉ እዩ፣ በቲ ንዓይ ዝረኣየኒ ማለት እየ ኣነ ዝዛረብ ዘሎ። እቲ ህይወት ብድሕሪ ካንሰርካ ኣብ ክንዲ ኣብ ጭንቀት ተሕልፎ ምናልባት ከይምለሰኒ ኢልካ ነታ ዘላትካ ከመይ ጌርካ ብፅቡቅ ተሕልፋ፣ ብድሕሪኡ ኸ ኣመጋግባኻ ድዩ ኣብ ጂም ነብስኻ ምቕጣን ድዩ ንኸይምለሰካ ዝኾነ ይኹን ነገር ከ እንታይ ትገብር? ክምለስ ድዩ ከይምለስ ድዩ? ንእሽተይ ዝነበረ ክድሕን ድዩ ከይድሕን ፍቓድ እግዚኣብሄር እዩ። እግዚኣብሄር ንኣምን ሰባት ስለ ዝኾንና ዝበዛሕና ንሕና ማለት እዩ። ኣብ ትሕቲ እግዚኣብሄር ግን ከዓ እግዚኣብሄር ሓንጎል ሂብና እዩ ክንሓስብ፣ ምሽ? ከመይ ጌርና ከ ንሕና ካልእ ነገር ንገብር? ሓንቲ ዓባይ ነጥቢ ኣብዚኣ ናይ መንሽሮ ኩሉ ግዜ ክዛረበላ ዝሓስብን ዝደልን ዝነበርኩ፣ ምናልባት ዘይንሓስባ ብፍላይ ኣብ ወፃኢ ዘለና ዘይገበርናዮ እንተኮይና ላይፍ ኢንሹራንስ እያ። ላይፍ ኢንሹራንስ ዊል ላይፍ ኢንሹራንስ ብሓፂሩ ኣብ በዓል ዓዲ እንግሊዝ ከባቢ ካብ 8 ቅርሺ ክሳብ 10 ቅርሺ፣ ብፍላይ ዋላ ሓንቲ ናይ ጥዕና ፀገም ዘይብልካ እንተኾንካ ሕሱር እዩ ንወርሒ። ኣብ ካልእ ከማን ነጥፍእ ኢና ኩላትና። ላይፍ ኢንሹራንስ ግን ንምንታይ እዩ ክሕግዘና? ድሕሪ መንሽሮ ምውሳድና ላይፍ ኢንሹራንስ ምርካብና ምህላውና ላይፍ ኢንሹራንስ ክትወስድ ብጣዕሚ ከቢድ እዩ። ገሊኦም ጠቕላላ ኢንሹር ኣይክገብሩኻን እዮም። ክገብሩኻ ዋላ እንተኮይኖም እውን ብጣዕሚ እዩ ክቡር። ዳርጋ ኣይደልዩን እዮም። ምክንያቱ ፅባሕ ንጎ መንሽሮ ክምለስ ይኽእል እዩ እሞ እዚ ሰብዚ እንድሕር ሞይቱ ኣሽሓት ኢና ክንከፍል ዝብል እምነት ስለ ዘለዎ። ሽኮር ንኣብነት እንተለካ ወይ ደም ብዝሒ እንተለካ ቁሩብ እውን ስቲል ይውስኽ እዩ። ናይ ጥዕና ፀገም እንተለካ ንሳቶም እንታይ እዮም ዝገብሩ? እስኻ መሊእካ ክትሰዶ ኢኻ እቲ ፎርም ኦንላይን። ኣብ ዓዲ እንግሊዝ ኣለና እንተኮይና፣ ኣብ ኤሮጳ እንተለና ኮይና ላይፍ ኢንሹራንስ ኮምፔር ዝብል ወይ መወዳደሪ ኣቲና ርኢና ከድና ኢንፎርሜሽንና ንህቦም፣ ናብ ሓኪምና ከይዶም ፍቓድ ትህቦም፣ ካብ ሓኪምካ ኩሉ ጥዕናኻ ኢንፎርሜሽን ወሲዶም፣ እምበኣር ንስኺ ጥዕናኺ ምልእቲ ኢኺ፣ ሽኮር የብልኪ፣ ደም ብዝሒ የብልኪ፣ ንዓኺ ንወርሒ 8 ቅርሺ ክንበኪ ንኽእል ኢና። ነታ ሓንቲ ሰብ እንድሕር ደም ብዝሒ ዘለዋ ወይ ሽኮር፣ ኦኬ፣ ንስኺ ቁሩብ ሽኮር ደም ብዝሒ ኣለኪ፣ ግን ኣብ ቁፅፅር እዩ ዘሎ ሽኮርክን ደም ብዝሕኽን፣ ደሓን 15 ቅርሺ ወሬቨር ከምኡ ብሉኻ። እዚ ኸ ንምንታይ እዩ ክጠቕመካ? ፅባሕ ንግሆ ብዕድመ ኢኻ ትውስኖ ማለት እዩ። ን20 ዓመት፣ ን30 ዓመት፣ ን40 ዓመት፣ ንሓንቲ ዓመት ተጌርካያ ዝያዳ ክኸውን እዩ። ካብታ ዕድሜኻ ጓል 30 ኮንኪ ን20 ዓመት ተልክያ ሕስር ክብል እዩ። ጓል 30 ከለኺ ን30 ዓመት ተልክዮ 60 ስለ ትበፅሒ፣ እንዳዓበኺ ስለ ትኸዲ ወይ እንዳዓበኻ ስለ ትኸይድ ዘለኻ ክውስኽ እዩ። እዚ ግን ንምንታይ እዩ ክጠቕመና? እግዚኣብሄር ኣይበሎ ሓደ ኢኻ ተተጎዲኡ ብመንሽሮ ይኹን ብኻልእ ይኹን ሕማም ንደቅና እንታይ ንገድፈሎም ኣብ ጭንቂ ንኸይትኣቱ ንማለት እዩ። ንኣብነት ኣነ ናይ 50,000 ኢንሹራንስ ደልየ ኣለኹ። ፅባሕ ፅባሕ ንግሆ ኣነ እንተተጎዲአዮም፣ ንሰብኣየ ተተጎዲአዮ ወይ ሰብኣየ ንዓይ ተተጎዲእኒ፣ ንደቀይ ከመይ የዕብዮም ኢለ ከይጭነቕ ከምዚ ነገር ክንሓስበሉ ብጣዕሚ ኩሉ ግዜ ክዛረበላ ዝደሊ ዝነበርኩ ጉዳይ እያ። ስለዚ ኣብ ናይ መንሽሮ ነገር ከዓ ከም ዝበልክዎ እንድሕር መፂካ እሞ ካብዚ ዓለም እግዚኣብሄር ኣይበሎ ተፈሊኻስ ምናልባት ንደቅኻ ንስኻ እኳ ተዘይረቡኻ ኣትሊስት ግን ብዛዕባ እቲ መፃኢኦም ወላዲ ናይ መፃኢ ውላዱ ስለ ዝኾነ ደጨንቆ ሓደ ካብኡ ነገር ፍኹስ ይብለልካ እሞ እዚኣ ሓንቲ ክስታይ ክገብራ ኢለ እየ። ብዛዕባ እቲ ሪካቨሪ ዝበልክዎ ግን ድሕሪ እቲ ፈውሲ ማለት እዩ ከቢድ ነገር ዘይምልዓል፣ ቆልዑት ዘይምሕቋፍ፣ ሾፒን ነገራት ዘይምልዓል፣ ካልኣይ ነገር ፎሎ ኣፕካ ብድሕሪኡ ዘሎ ምክትታልካ ብቐጢልካ ምክትታል ማለት እዩ። ህይወት ድሕሪኡ ከዓኒ ኮምፕሊኬሽን ክህልዎ ክእል እዩ። ምክንያቱ መጥባሕቲ ጌርካ እንተኮንካ ኣእዳውካ ክሕመካ እዩ። እቲ ቆርበት ሓንሳብ ዝተቆረፀ ቆርበት ወይ ዝተበረ ቆርበት ቁስሊ ስለ ዝኾነ ንመፃኢ በሰላ ክገድፍ እዩ፣ ቃንዛ ክገብረልካ ክእል እዩ። እዚ ሊምፈዲማ ዝበሃል ማይ ምምላእ ገለ መለታት ከምኡ ነገራት ክገብር እዩ። ስለዚ ብዝተኻእለካ መጠን ንዕኡ ምስ ሕክምናኻ እንዳተኸታተልካ ነቲ ዘጋጠመካ ነገር ተቐቢልካ ከመይ ገይረ ይምክቶ ኢልካ ክሳይ ክትገብር። ኣብ ርእሲኡ ኦረዲ ስጡብካ መጥባሕቲ ጌርካ ክስታይ እንድሕር ኣቢልካ ካልእ ኣብ ንኣሽቱ እንድሕር ኮይኑ ብፍላይ ክስታይ እንድሕር ኣጋጢምዎን ናይ ሆርሞናል ለውጥታት እውን ክገብረለን ይኽእል ስለ ዝኾነ እቲ ጡብ እንተተቆሪፁ ከም ዝበልናዮ ጡብ ካልእ ክኣቱ ከም ዝኽእል ፈሊጥካ ሓንጎልካ ኣትሊስት ብከምኡ ክትቅበሎ ምፍታን። ኣይ ቲንክ እሰን እየን መስለኒ። ብዛዕባ ገንዘብ፣ ብዛዕባ ፋይናንሻል ሄልፕ ቁሩብ ተዛሪብናሉ ኢና። ንስኽን ትውስኻሉ ከዓ፣ ሶሪ ብዙሕ ተዛሪበ ኣነ። ኖ፣ ፅቡቅ ጌርኪ። ግን ቴሌፎን ኣለና እፅበ ስለ ዘሎ ኣይ ቲንክ ናብኡ ክንሰግር። ሕቶኻ እንድሕር ኣለካ? ኣለኻ ዲኻ? ሰምዓ ኣለኻ? ኦኬ። ይቕሬታ። ፀገም የለን። ሕቶኻ ወይ ርእይቶኻ ክተቕርበልና ትኽእል ኢኻ። እዮ፣ መጀመርያ ከመስግነን ይደሊ ማለት ነዘን ኣሕዋትና ዋላ ንዓኽ ማለት እዩ። ካልእ ግን ኣበይ እንታይ ርእይቶ ኣለትኒ፣ እቲኣ ሰብሲ ብነፃሲ ንድኾነ ሰብሲ ኣይነግርኒ ወይ ከዓ ክነግርሲ ኣይደልን እዩ ኣብ ትብል ማለት እዩ። ሕጂ ኣብኡሲ ፅቡቅ ኣላ ማለት ዝኾነ ሰብሲ ኣብ ዋላ ኣብ ሓፈሻውስ ዝኾነ ነገር ሲ እቲ እምነት ዝበሃል ስኒ የብሉን። እቲ ማለት ሓፈሻዊ እዚ ህዝብና ተሪእናዮ ሲ እቲ ምትእምማን ነንሕድሕድካ ምትእምማን ሲ ኮይኑ ይስምዓኒ ማለት እዩ። ኣብ ዝኾነ ተሪእናዮ ዋላ እውን ፅቡቅ ነገር ንዕኡ ዝጠቕሞ ድሕር ነጊርካዮ እውን ሓበሬታ ይደሊ እዩ ይብል እዩ፣ ግን ኣይኣምነካን ኢኻ። ሕጂ መብዛሕትኡ ምናልባሽ በዚ ብሊብያ ብሱዳን ብገለ ብፍላይ ዝመፃና ሲ ብዙሕ ነገር ምጥልላፍ፣ ገንዘብካ በሊዖም ይብሉ ዝፈቱኻ ን50 ዶላር ክረኽቡ ክብሉ ሲ ሽሕን ገለን ይበልዑኻ ገለምታት ማለት እዩ። መብዛሕትኡ ብኸምኡ ዓይነት ትራማ ዝሓለፈ ስለ ዝኾነ ሲ ህዝብና መብዛሕትኡ ሲ እምነት ኣይኣምንን እዩ። ሕጂስ መብዛሕትኡ ብፍላይ ኣብ ከምዚታት ሲ ከመይ ገይሩ እቲ ኮንፊደንስ ናቱ ሲ ናብ ንቡር ይመፅእ ሲ ተዝሕሰበሉ ወይ ከዓ ተዝብል ማለት እዩ። ምናልባሽ እዚኣ ምስዚኣ ኣርእስቲ ዘይትኸይድ ትኸውን እያ፣ ግን ደጋጊምክን ግን ክትዛረባላ ስለ ዝሰማዕኩን ኣገዳሲት ኮይና ስለ ዝተሰምዐትኒ እየ ማለት እዩ። እቲ ዘይምትእምማን ግን ካብ ነንሕድሕድና ዋላ ዓዲቱ ሲ ሰብሲ ዋላ ጭንቀት ገይሩ ሲ ክነግር ተኮይኑስ እቲ ሰብ እውን ማዕረ ክንደይ እዩ ምስጢሩ ማለት ንሕናስ መብዛሕትናስ ምስጢር ዓቀብቲ እውን ኣይኮንና ማለት ኣቦታትና ኣዴታትና ሽግር እንድሕር ነጊርካዮም ሞር ይዕቅቡልካ እዮም። ንሕና ግን ቁሩብ መንእሰያት ብዝተፈላለየ መገዲ ነቲ ክዕቅበለይ ኢልካ ዝነገርካዮ ዋላ ዝርው የብሎኖ። ሕጂ መብዛሕትኡ እሱ ሰብ ከዓኒ ካብ ዝተፈላለየ ነንሕድሕዱ ስለ ዘይፋለጥ ካብ ብዙሕ ነገራት ከዓ ኮሚታት ኣብ ዓዱ ኣብ ክስታዩ ስለ ዘጋጥሞስ ዋላ ነብሰ ቅትለት ይገብር፣ ብዙሕ ነገራት ይገብር ማለት እዩ። ጭንቀት ተጨኒቑ ከሎ እውን ኣይነግረካን፣ ገዛ ተዓፅዩ ማለት እዩ። ዋላ እቲ ቀሊል ነገር ከሎ ማለት እዩ። ሕጂስ መብዛሕትኡስ ኣብ ከምዚ ከመይ ገይሩ እቲ ምትእምማን ክመፅእ ይኽእል ሲ ተብራህና ፅቡቅ ነይሩ ይብል ማለት እዩ። የቐንየለይ። ኣብዚኣ ርእይቶ ኣድያመይ፣ ራሄለይ። እዋ፣ ኣብዚኣ ብልክዕ ፅቡቅ ኣለኻ። ከምቲ ዓንተወይ ዝበልና ያለኖ መጀመርታ ክንጅምር ከለና ነርካ ዲኻ ነበርካ እምበር ምሳና ኣብ ናትና ሕብረተሰብ እንታይ ኣሎ፣ እቲ ሕፍረትን እቲ ፍርሓትን ጥራይ ደይኮነስ እንታይ ከየብሉኒ ኸ ኣሎ። እሱ ከዓ እቲ ናትና ሕማቅ። ሕጂ፣ ከምዚ ኣድያም ዝብሎ ፀንሐት፣ ንመፃኢ ኣምላኽ ሓጊዙና ማለት እዩ። ማህፀን፣ ፅላል ናይ ኩሉ ኮይና ንኸምኡ ዝኾነ ሰብ ዘለዎ ንመንሽሮ ጥራይ ደይኮነስ ዋላ ንሽኮርያ ዘለዎ ድዩ ንጭንቀት ዘለዎ ሰብ ድዩ፣ ሓንሳ ሓንሳ እንታይ እዩ ካብ ንሰብካ ንመሓዛኻ ትፈትዎ መሓዛኻ ድያ ትፈትዎ ስድራኻ ምንጋር ጓና ክትዛረብ ደስ ዝብለካ። ምክንያቱ እቲ ጓና ጓናየ ኣይፈልጠካን እዩ፣ ደምፅኦ እውን የብሉን ድብል ኣተሓሳስባ ስለ ዘለና፣ ይቐለልና ንክንዛረብ፣ ናብ ሕኪም ኬድካ ቱት ትብል ኢኻ፣ ከምዚ ኮይነ፣ ከምዚ ኮይነ ትብል። ናትካ ቀረባ ሰብካ ግን ከምዚ ሓይመ ወይ ከም ዝስማዓኒ ኣሎ ከም ዔብ ጌርና ንርእዮ። እቲ ዝዓበየ ጌጋ ማለት እዩ። ከምቲ ዓንተ ሂሩት ዝበለቶ እውን ካብዞም ብሩኻት ተዓዘብትና ማለት እዩ። ሕማምስ ባዕልና ኣይኮንና ነምፂእናዮ ኖ። መፂና እዩ ተዋሂቡና ከዓ ኣይኮነን፣ ግን ኣጋጢሙና። ናይ ዘጋጠመ ከዓኒ፣ ሰብ እውይ እንተ ደኣ ኮይኑ እውይ ምስኪን፣ ከምዚ እንድዩ ኣጋጢሙ እቲ ከምኡ ከዓ ኣሎ ባህልና። ሕጂ እሱ ከዓ ነቲ ሰብ እንታይ ይገብሮ ከም ዝበልካ ማለት እዩ፣ እቲ ሰብ ንክዛረብ ይፈርሕ። ክላእ ሕጂ ከዓ እንድሕር ተዛሪበ ከምዚ እንተ ደኣ ኢለስ፣ ከም ሰብ ዝንዕቆ ይመስሎ። ግን ንዕቀት ኣይኮነን፣ እቲ ባህልና እዩ። እቲ እውይ፣ ከምዚ እንድያ ኮይና እውይ ምስኪን ባህልና እዩ። ክንቅይሮ እውን ኣይንኽእል ኢና። ዓብየ ዝዓበናሉ ነገር እዩ። ሆፕፉሊ ኣብ ደቅና ቁሩብ ይቕየር ይኸውን። ኣብ ወፃኢ ብዙሕ ግዜ ስለ ዝውለዱ ዘለዉ እቲ ናቶም ሜንታሊቲ እውን ስለ ዝቕየር ክቕየር ይኸውን ንመፃኢ ማለት እዩ። ንሕና ከም ኣባላት ናይ ማህፀን ሕጂ ግን እሱ ንከምኡ ንክንሕግዝ ኣምላኽ ሓጊዙና ማለት ምሳና ጎኒ ንጎኒ ሆፕፉሊ ንመፃኢ ዝኾነ ሰብ እንተሎ ከምዚ ጋጢሙኒ ኣሎ። ናይ ግድን ኣይኮነን ኩላና ብልክዕ ፌስቡክ ዝጥቀም ኩሉ ሰብ፣ ሽሙ ክኸውን ይኽእል፣ ደሽሙ ክኸውን ይኽእል። ሽሙ ቀይሩ እውን ከምዚ ዋላ ከም ነብሲ ደይኮነስ ከምዚ ኢሉ መሓዛይ ድዩ መሓዛይ ድያ ሓወይ ከምዚ ጋጢሙ እሞ እንታይ ክትመኽሩኒ ክብሉና ደስ ይብለና። ምክንያቱ በቲ ንሕና ተኽእሎና ንፈልጦ ነገር ንክንሕግዝ ደስ ይብለና። ዝኸስበሉ ነገር የብለይን ወይ፣ ደብለሉ ነገር የብለይን። ግን እንታይ እቲ ናተይ መኽሰብ ንሓደ ሰብ ካብ ከምዚ ዝበልካዮ ማዕረ ብክቱር ጭንቀት ናብ ቅትለት ናብ ገለ ናብ ነብሲ ምጥፋእ ኣድሕን ኣለኹ ማለት እዩ። ንሓደ ካብ 10 እንተ ኣድሒነ ግን ተመስገን። ንሓደ ናተይ፣ ቤተሰብ እዩ። ናተይ ቤተሰብ ናይ ግድን ኣይኮነ ናይ ደም ቤተሰብ ክኸውን ወይ ናይ ስጋ ቤተሰብ ክኸውን ወዲ ሓወይ ወዲ ሓትነይ ኣሕዋተይ ይኹን፣ ኩሉ ሰብ ሓወይ ንዓይ ኩልኻ ሓፍተይ ይኹን ኖ። ንሓደ ሰብ ኣድሒነ ካብ 10 ሓደ ተድሒነ ግን ተመስገን እብል ኣነ። ተመስገን ምክንያቱ ከድሕን ክኢለ። ሕጂ እንታይ ክብል ደልየ ክንፈርሕ የብልና። ሰብ ድበለ በል ይበል ግን፣ ካብ ኣነ ተዘይፈልጦ እቲ ሰብ ተዘየሎ ሰላም፣ ድዩ ሰምሃር ንፈልጦ ሰባት ተዘየለና እንኳ ተህለወስ ካልእ ሰብ ግን ንሕና ንፈልጦም ዝፈልጡ ካልኦት ሰባት ከምኡ ዘጋጠሞም ክንፈልጥ ንኽእል። ምስኦም ከዓ ነራኽበኩም ማለት እዩ። ያ ከምዚ ክስቶ እኮ ከምዚ ሓሊፉ እዩ። እንታይ እንታይ ከም ዝገበረ ግን I don't know። ግን ከራኽበኪ ወይ ከራኽበካ ከምኡ እንዳበልና ከዓ ክንተሓጋገዝ ብጣዕሚ ፅቡቅ። ምክንያቱ ሓንሳ ሓንሳ እቲ፣ ኣፍና ህህ ኢልና ዘይምዝራብ ባዕሉ ጭንቀት እዩ። ክንውስን እውን ተኽእሎ የብልናን። ምክንያቱ ስለ ዘይንፈልጥ፣ ፍልጠት ስለ ዘይብልና ንክንዛረብ ንፈርሕ። ከመይ ደኣ እሞ ንክንሓትት ንፈርሕ። ከመይ ደኣ እሞ ክንፈልጥ ኢና? ከመይ ደኣ እሞ ክንውስን ኢና ናብ ህይወትና? እንታይ፣ ታሽሞ ስጉምቲ ከም ንወስድ? ብልክዕ ብዛ ዝበልካያ ፅቡቅ ኣለኻ። ኣነ ምሳኻ ድግፎ ከም ዝበለቶ ኣድያም ከዓኒ ንመፃኢ ማህፀን ከም ፅላል ኮይና ንከምኡ ክንሕግዝ ሓግዙና ከዓ ንብል ማለት እዩ። ንሕና ጥራይ ደይኮናስ ፈለጥቲ ኮይና ደይኮነስ ግን ሰበይ ሰብካ እዩ። ከምቲ ብቀዳማይ እውን ንብል ነርና ሰበይ ሰብካ እዩ ኣብዚ ዓዲ። ኣነ ብሕክምና ጂፕ ዝሰርሕ፣ ፃዓዱ ተትሰምዑ ሕጂ ስኺ ራሲስት ኢኹም በሉኒ። ምክንያቱ ንሰበይ እየ ደቐድም፣ ንኣሕዋተይ እየ ደቐድም። ኣሕዋተይ ብትሕተይ እንድሕር ኣለዉ ንዖም እየ እስከ ከምዚ ሓድሽ መፂ ዶ ንዑ ተራዩ እንታይ እዚ ንዑ ከምዚ ግበሩ፣ እየ ድብል። ዋላ ፅልኡኒ፣ ዋላ ፅልኡኒ ብዘይገድስ ግን ነታ ዘላ ስዛረባ እያ። ናይ ምርኣይ ናይ ጥዕና ናይ ገለ ደይኮነስ ዋላ ኣብ ስራሕ እውን ከምኡ ብል እየ። ምክንያቱ ንዑ ከምዚ መፂ ኣሎ ንዑ ንምንታይ ኮፍ ኢልኩም ኣለኹም? ንምንታይ ከምዚ ዘይትገብሩ? ንምንታይ ዘይትውግኡ? ብዙሕ ኣሎ ኖ። ሕጅስ ብልክዕ ፅቡቅ ኣለኻ። I don't know ኣድያመይ ከዓ እንታይ ትብሊ እዚኣ? ያ ኩሉ እቲ ዝበልክዮ ኢልክዮ እንዲኺ ራሄላ። ኣነ እኳ ንእሽተይ ነጥቢ እያ። ልክዕ ኩላትና ዝበዝሕ ግዜ ጉድለታትና እንዲና ንርኢ። ከምዚ ኣይኮናን፣ ከምዚ ኣይኮናን፣ ከምዚ ኣይኮናን፣ ልክዕ ኣለኻ ክንብሎ እውን ዝፀናሕና እዩ። ንማኸር ሰባት ኣይኮናን፣ ንነግር ሰባት ኣይኮናን፣ ኩላትና ማለት እዩ፣ ካብ ነብሰይ ጀሚርካ። ግን ምናልባት እቲ ዝፀንሐ ኣገባብ ድዩ፣ ህይወት ድዩ፣ ኣብ ህይወት ዘለካ፣ ኣብ ልዕሊ ሰብ ዘለካ እምነት ድዩ፣ ከምኡ ገይርና ክኸውን ይኽእል እዩ። ንደቂ ሰባት ግን ብንእሽተይ እዩ ዝጅምር። ንኣብነት ሕጂ ንሕና ወፂና እዚኣ ንገብር ኣለና፣ ንዛረበላ ኣለና፣ ንማኸር። ምናልባት እዛ ንሕና ንእሽተይ ንጅምራ ፅባሕ ንግሆ ዓብያ ብኣና ደይኮነ ብኩሉ ማለት እዩ። ወሸሎ እዚ ከምዚ ንገብሮ ዘለና ንሕና ኣጋጣሚ ተኣኪብና ጀሚርናዮ ዘለና ወሸሎ በዚሕና ምሽ፣ ካልኦት ከዓ በብዓቕሞም ብወገኖም እውን እንዳዓበየ እንዳዓበየ ካብ ብንእሽተይ እዩ ዝጅምር። እንግሊዛውያን ይኹን ኣሜሪካውያን ይኹን ካልእ ዓሌት እውን ኮኒ ዝፀንሖም ነገር ካብ ቀደሞም ኣይኮነን። ቀስ ኢሎም ምስ ግዜ ዘማዕበልዎ ዘጥረይዎ እዩ። ኩሉ ግዜ ግን ጀማሪ ኣለዎ ንሓደ ነገር። ኩሉ ግዜ ዘተባብዕ ኣለዎ። ንኣብነት ኣብ ሓደ ቦታ ፀሊም ዘይሰርሖ ቦታ እንድሕር ፀኒሑ ሓደ ምስ ጀመረ ኩልኻ ክስታይ ክንገብሮ። ንሕና መጀመርታ ክንመፅእ ከለና ምስ ራሄላ ከረን ብዙሓት ፀለምቲ ሓበሻ ገለ ዘይነበርና ኤርያ ነይሩ። ብድፍረት ብገለ ግን ኣብ ሓንቲ ቦታ ትኣቱ፣ ሓንቲ እዚኣ ሓበሻ ወይ ሓንቲ ኤርትራዊት እዚኣ ኣትያ ኣላ፣ "Oh yeah, your sister is here ምሳኺ፣ ኦ ንስኺ ፅቡቅ ስራሕ" ትጅምር፣ ትደፍር፣ ንስኻ ከዓ መን ምዃንካ ፈልጡኻ። ሕጂ ንሕና ከዓ እንታይ ንብል ኣለና? ሓደ ፅላል ንፍጠር። ኣብዚኣ ምናልባት ሎሚ እዚኣ ክንደይ ሰባት ኢኹም so far? ኣደነዋ ልዕሊ 4,000 ሰብ ዳርጋ I think በፂሑ ኣሎ መስለኒ እዚ መደብ ከም ዝሪኦ ዘሎ። ካባና ከዓኒ ሓደ ንሓደ ሓደ ንሓደ ዳብል ተገይርና ልዕሊ 8,000 ሰብ። እስከ ከምዚ ንግበር። ኣብ ስዊድን ድዩ፣ ኣብ ለንደን ድዩ፣ ኣብ ገለ ድዩ፣ ኣብ ገለ ዝተፈላለየ፣ ኣብ ዝተፈላለየ ዓዲ፣ ኣብ እስራኤል ከይተረፈ እስከ ከምዚ ማሕበር ንፍጠር። ንእሽተይ ዕቁብ ዶ ገለ ዶ ኢልና ምሽ ንገብር ኢና። ከምኡ ንክስታይ እስከ ንግበር፣ ፅላል ንግበር፣ ሓደ ንመማኸሪ። ከምዚ እንተጋጠመስ ከምዚ ኣጋጢምዋ ነይሩ፣ ከምዚ እንተጋጠመ ኣይተርፍን ኢኻ እኮ። ምናልባት መንሽሮ እግዚኣብሄር ኣይበሎ ሓሚምካ ሓደ እንድሕር ነርካ፣ ምናልባት እንድሕር ሓዊኻ እቲ ሰብ ኣይክሰምዖን እዩ። ሓሚምካ ተወፂዕካ ኣብ ሞት በፂሕካ ወይ ከዓ ማሲንካ ተተመሊስካ ግን ሰብ እኮ ኦልሬዲ ጠርጢርካ ኣሎ። በታ ወፂኣ ዘላ ነገር ግን እቲ ሓደ ሓውኻ እንታይ ክመሃር ይኽእል? ካባኻ እንታይ ክብል ይኽእል? እንታይ ክፈልጥ ይኽእል? ሕጅስ እዛ ዝበልካያ ዓባይ ነጥቢ እያ። ንዛረበሉ ትብል ኣለኻ፣ ሓቅኻ ኢኻ። ሕጂ ንሕና ከዓ ንዛረበሉ ኣለና እሞ ኩላትና ከድና በብወገንና ሓደ ነገር ንፍጠር፣ ሓደ ፅላል ንፍጠር፣ ኩላህና እሂን ምሂን ንበሃለሉ እንድሕር ኢልና ዘይዓቢ፣ ዘይቅየር፣ ዘይመሓየሽ፣ ዘይልወጥ ነገር የለን ከም እምነተይ ማለት እዩ። ያ፣ ናይ ብሓቂ ሓቅኺ ሰምሃረይ። ኣብዚ እውን ሄለን ዕቑባይ ኮመንት ፅሒፋ ነይራ። እቲ ዘይምትእምማን ጥራይ ደይኮነ ድጎድለና ዘሎ ንሕና ከም ሕብረተሰብ፣ እቲ ኣፍልጦ እዩ። እንድሕር ፈሊጥካ ሕማም ሕማም ምዃኑ፣ ነዚ ንሕማም ጥራይ ኣይኮንናን ንሓብእ፣ ንሕና ንብዙሕ ነገራት ኢና ንሓብእ። ሰኣን ኣፍልጦ እዩ ከዓ፣ ሰኣን ርድኢት እዩ። ግን እንዳነቃሕና እንዳነቃሕና እንድሕር ከይድና ግን እቲ ዘየሕፍር ኣይክንግደሰሉና። እዚ ኦይ እዚ ደኣ ወላ ሓደ ሽግር ዘይብሉ እንዳበልና ከም ቀሊል ጌርና ኢና ክንሪኦ እሞ ኩላህና ኣብዚኣ ማህፀን ኩላህና ንምሃርን ንፈልጥ ኢና ዘለና። ስለዚ ኣፍልጦና ምእንቲ ክዓቢ በብዘለናዮ ከም ዝበልክዮ ሰምሃረይ ፅላል ኮይና ንሕብረተሰብና ንሓግዞ። እቲ ዝፈልጥ ነቲ ዘይፈልጥ፣ ነቲ ዝደኸመ ነቲ ሓይሊ ዘለዎ ክድግፍ እንከሎ I think ከም ሕብረተሰብ ኣብ ሓደ ክንመፅእ ንኽእል ማለት እዩ። ናብቲ ዝበሎ ሕቶታትና ክንከይድ እንዳ ግዜ እንዳነውሐና ስለ ዝኸይድ ዘሎ፣ ጡብ መንሽሮ ምስ ተፈወሰሲ ይምለስ ድዩ? ኣብታ ስክሪን እሞ ክምለስ ቅድሚ ክስታይ ምግባረይ፣ ሶ እንታይ ኢና ነጢርና ነርና? ኣብኣ ቅድሚ ምንጣርና ሓንቲ ንእሽተይ ከይበልክዋ ክሓልፍ ዘይደልያ ነጥቢ ዘይተዛረብኩላ፣ which types of cancer፣ ዝተፈላለዩ ዓይነት ጡብ መንሽሮ። መንሽሮ ካብ መንሽሮ ንባዕሉ ፍልልይ ኣለዎ። ኣብ ዳርጋ ኣብ እቲኣ ክስታይ ክገብራ እሞ ምሳ ቅድመይ ሓገዝ ክትኮነኒ። ሕጂ እቲ ገሊኡ ካንሰር ናን ኢንቬሲቭ ካንሰር ንብሎ ማለት እዩ። ደይላባዕ፣ ስቕ ኢሉ ኣብታ ቦትኡ ሒዙ ናብ ካልእ ጠልቀፍቀፍ ከይበለ ክሳይ ገይሩ ስቕ ዝብል ማለት እዩ። እዚ እቲ ዝሓሸ ዓይነት መንሽሮ እዩ። ምክንያቱ ከውፅዎ እዮም፣ ናብ ካልእ ጠልቀፍቀፍ ኢሉ ይከደን። ካልእ ዓይነት ካንሰር ከዓ ኢንቬሲቭ ዝበሃል ካንሰር፣ እቲ ደስፋሕፍሕ ሰራውር ዝሰድድ፣ ዋላ ሰራውር እኳ ተዘይሰደደ ናብ ጎረባብቱ ዝላባዕ ማለት እዩ። ካብኡ ናብኡ ከዓ ዝተፈላለየ ኣለዎ ማለት እዩ። እሱ ኢንቬሲቭ ሎቡላር ብሬስት ካንሰር፣ ኢንፍላማቶሪ ከም ናይ ረኽስን ነድርን ዓይነት ዘለዎ ካንሰር፣ ረኽስታይ ጥራይ ዘይኮነስ ናይ ነድሪ ወይ ናይ ረኽሲ ዘለዎ ዓይነት ካንሰር፣ ፓጀትስ ዲዚዝ ኦፍ ካንሰር ዝተፈላለየ ማለት እዩ። ሰከንዳሪ ኦር ሜታስታቲክ ብሬስት ካንሰር ከዓ፣ ሰከንዳሪ ዝበልናዮ ከዓ እቲ መንሽሮ ከይተረኽበ ድዩ ደንጊ ኮይኑ ወይ ካብቶም ዝላብዑ ዓይነት መንሽሮ ድዩ ኮይኑ፣ ካብ ኣፍ ልቢ፣ ካብ ጡብካ ሓሊፉ ናብ ሳምቡእካ፣ ካብ ሳምቡእካ ሓሊፉ ናብ ካልእ ጥቃን ጥቃን ዘሎ ዝተፈላለየ መንሽሮ ነናቱ ዝኸደሉ ቦታ ኣለዎ፣ ዝመርፀሉ ቦታ ዝመሓላለፈሉ ኣለዎ። ስለዚ ኣብኡ እንድሕር በፂሑ እቲ ናይ ምድሓን ድዩ ወይ እቲ ናይ ትሪትመንት ድዩ፣ ናይ ቀፃልነት ክሳይካ ከምቲ ዓንተ ወይ ዝበልናዮ፣ ከቢድ ይኸውን ማለት እዩ። መንሽሮ ኸ ክምለስ ይኽእል ዶ ንዝብል ሕቶ መዓስ ተረኺቡ እቲ መንሽሮ እዩ ዝውስኖ? ኣብቲ ኤርሊ ስቴጅ ከሎ ድዩ ወይሲ ኣብ ድሓር ንውሕ ክስታይ ምስ በለ? ሕጂ እቲ ፀገም ናይ መንሽሮ ዋላ እታ ድሓሸት ሶሉሽን ብዛዕባ ናይ መንሽሮ ጡብ ዝብልዋ ብፍላይ ጥርጣሬታት እንድሕር ኣሎ ነታ ጡብ ጠቕላላ ንክቆርፅዋ እዮም። ሓደ ሓደ ግዜ እቲ ንእሽተይ ጥረ ጥራይ ምውፃእ ናቱ ክስታይ ኣለዎ ኢሎም ስለ ዝኣምኑ ሕጂ ውሳነ ኣለዎም ንሳቶም፣ እቶም ሓካይም እዮም ዝፈልጥዎ ወይ እቶም መጥባሕቲ ዝገብሩ። ማዕረ ክንደይ ሳይዝ እንተኮይኑ እዩ ብላምፐክተሚ ወይ ከዓ ብቆሪፅካ ምውፃእ ጥራይ እኹል ዝኾነ፣ ወይ ከ ማዕረ ክንደይ ግጅፉ እንተኮይኑ እዩ ጠቕላላ ማስቴክተሚ ምቁራፅ ነቲ ጡብ ተመራፂ ድብዎ፣ እዚ ንሳቶም ዝውስንዎ ነገር እዩ። ብድሕሪኡ ብናይ ምምላስ ክእለቱ እንተኮይኑ ግን፣ እታ ሓበሬታ በላ ዝኣመይ ፅሒፈያ ነይረ። ሶሪ፣ ነታ ዝብላ ዘለኹ ደገፍ ገይረ ምእንቲ ክዛረብ፣ ብዘይ ሳፖርት ከይዛረብ። ክምለስ ናይ ምኽእላቱ ሕጂ ናይ ገሊኡ ከም ዝበልኩም፣ እቲ ውሳነ ኣብ ሳይዝ እንድዩ ዝውስኖ። እንድሕር ዘይተንቀሳቐሰ፣ ካብ መፅናዕቲ ናብ መፅናዕቲ ናብ ዓዲ ይፍለዩ፣ ካብ ናይ ሪሰርች መፂኡ ከዓ ይፈላለዩ። ግን ካብቲ ሓደ መፅናዕትታት ዝብልዎ ማለት እዩ፣ 5 ዓመት ብዘይ ካንሰር ናይ ምፅናሕካ 99% ዕድል ኣለዎ። እዚ እቲ ንእሽ ዝበለ ናብ ካልእ ዘይተላብዐ ናን ኢንቬሲቭ ካንሰር ዝበልናዮ ወይ ከዓ ዘይተላብዐ ዓይነት ካንሰር 99% ማለት እዩ። ካብኡ ሕጂ እቲ ክስታያት እንዳጎደለ ከይድ ማለት እዩ። እንድሕር ቁሩብ ናብ ካልእ ቦታታት ክላባዕ ከይዱ ኦልሬዲ እሱ በይኑ እንድዩ። እቲ ዝወፅእ ግን ናብ ከባቢ ክስታይ ዘይተንከፈ ኣብ ናቱ ዕቋር ዝፀንሐ እንተኮይኑ እቲ ናይ ዘይምምላስ ክእለቱ ወይ ከዓ ንስኻ ብሂወትካ ናይ ምቅፃል ክእለትካ እንዳለዓለ ይኸይድ። ዝኾነ መንሽሮ ብሰርቫይቫል ሬት ናይ 5 ዓመት፣ 10 ዓመት ክሳይ እንዳበሉ እዮም ዝውስንዎ። ከምዚ ዝብልዎ ግን እቲ ሳይዝ ወይ ከዓ እቲ ዓቐን ናይቲ ካንሰር ናብ ካልእ ፅክታት ኣብ ፍሽሽ ክንፈትኑ ዘብለና ዘረባ ረኣዩ ዝበሃል ናብ ፅክታት ዝኸደን ዘይተንከፈን ድዩ መጥባሕቲ ምስ ተገበረ ጥራይ ዝፍተን ስለ ዝኾነ ኣብኡ እዩ ዝውሰን ማለት እዩ። ዳትስ ዋይ ከዓ መንሽሮ ሓሚመን ዝነበራ ደቂ ኣንስትዮ ድሕሪ መጥባሕቲ ሓዊኽን ኣለኽን ጠቕላላ ኢለን ኣይኮኑን ዝገድፍዋ። ኣብ ዓመት ድዩ፣ ኣብ 6 ወርሒ ድዩ፣ ኣብ 2 ዓመት ድዩ፣ ከከምቲ ናቱ ፕሮቶኮል ናይቲ ሆስፒታል ዝውስኖ ኣለዎ። ተመላላሲ እንዳኸዳ ድሕሪ እቲ ትሪትመንት ኩሉ ምውድአን፣ ማሞግራም ድየን ክገብራ፣ ኦልትራሳውንድ ድየን ክገብራ ይከታተልወን እዮም ማለት እዩ። ራሄላ ትውስንዮ ነገር ትውስኽዮ እንተሎ ከዓ። ላ፣ ላ፣ ዳርጋ ኢልክዮ ኩሉ፣ ሰሙ ሓፍተይ ብልክዕ፣ ኣሎ ሕጂ ምሳና፣ ላይፍ፣ ታሽሙ ዝረኣኽዋ ማለት እዩ፣ ምሳና መሳርሕተይ፣ ጓል 55 ዓመት እያ። ጓል 20 ዓመት ከላ ጡባ ካንሰር ገይራ ማለት ናይ ጡብ ካንሰር ገይራ። ቀልጢፋ ስለ ዘብለቶ ግን ቀልጢፋ ዳያግኖስ ስለ ዝኾነት፣ ቀልጢፋ ስለ ዝረኣያቶ፣ ቀልጢፋ፣ ስጉምቲ ስለ ዝወሰደት ብሬዲዮግራፊ ሓውያ። ሕጂ ጓል 20 ዓመት እያ ነይራ፣ ዳርጋ 35 ዓመት ገይራ ኣላ። ብልክዕ ኣብ ዓመት ኣብ ዓመት ድያ፣ 2 ዓመት 2 ዓመት ገይራ ትረኣይ፣ ግን፣ ጠፊኡ። ምሳይ መሳርሕቲ ናታ ክስታይ ክዛረብ ተኾነ ማለት እዩ። ስለዚስ ከምቲ መጀመርታ እቲ ካንሰር ዝሓዘካ እዩ። ከመይ እቲ ናትኪ መንሽሮ እዩ? ብእዋኑ ረኺብናዮ ዲና? ብእዋኑ ይረኸብናዮ ዲና? እንታይ ከስ እቲ ስጉምቲ ዝወሰድናዮ? ከምዚ ኣድያም ዝበለቶ እውን እቲ ዝራባሕ ድዩ ዝባራዕ ኣሎ፣ እቲ ኣብ ሓደ ጥራይ ኮይኑ ክሳይ ዝኸውን ከዓ ኣሎ ማለት እዩ። ስለዚስ ብሓፂሩስ እንታይ ሓደራ ንረአ። ካብ ምርኣይ ከዓኒ ሓደ ካብ ተዓዘብትና ማለት እዩ ክስሕቕ ፀኒሐ በይነይ ሕክምና ኣይፈቱን እየ ክረኣየ፣ ሓደ ካብቶም ሕክምና ዘይፈቱ እየ ኢሉ እሞኒ ሕክምና እዚኣ ሓንቲ ካብቲ ንሕብረተሰብና ብጣዕሚ ደቂ ኣንስትዮና ንኹን ደቂ ተባዕትዮና ብሕልፊ ነዞም ናትና ደቂ ተባዕትዮ ማለት እዩ ትውፃዕ ነገር እያ። ኣብ ዓመት ዋላ ተዘይረኣስ በጃኹም ኣብ ዓመትን ፈረቓን ድያ፣ 2 ዓመትን ፈረቓን ድያ፣ NHS ብሕልፊ እዞም ዓዲ እንግሊዝ ዘለኹም፣ ሓንቲ ሕቶ እውን ነይራ፣ ካብ ኢንግላንድ ዲኹም ዲኽን ኢላ ተባሂልና። እወ፣ ካብ ኢንግላንድ ኢና፣ ካብ ዓዲ እንግሊዝ ኢና። ስለዚ ፕሊዝ ዓዲ እንግሊዝ ተመስገን ፈጣሪ ከምቶም ናይ ካልኦት ወፃኢ ዲና ገለስ ኣይኮናን። ሳላ NHS እዩ ከምዚ ኣድያም ዝበለቶ እውን ፕራይቨት ሄልስ ኢንሹራንስ ጌርካስ ፕራይቨት ብሕሱር ኢኻ ትረአ ብዛ ዓዲ ተመስገን። ከምቶም ካልኦት ናይ ስካንዲኔቪያ ናይ ስዊድን ድዮም ኖርወይ ወይ እዞም ናይ ስዊስ ገለ ጀርመን ክቡር እውን ኣይኮነን ኣብዚ ዓድና። NHS ከዓ ዕድመን ጥዕናን ነንዳቦይ NHS ጠጠው በሉና፣ ክንረአስ ክንክእል ኣለና። NHS ሄልስ ቼክ እውን ዝበሃል ኣሎ። ኣብ 6 ወርሒ 6 ወርሒ ክትገብሮ ትኽእል፣ ኣብ ዓመት ኣብ ዓመት ክትገብሮ ትኽእል ደም መርመራ እዩ። ግን ኩሉ ዝምርምረካ ናይ ሽኮርያ ድዩ፣ ናይ እቲ ቀይሕን ፃዕዳን እቶም ናትና ሬድ ኤንድ ዋይት ሴልስ ድዩ፣ ዝኾነ መናሲ ዝኾነ ረኽሲ እንተለና እውን ካብኡ ክርከብ ይኽእል እዩ። ስለዚ ፕሊዝ ዋላ ሕክምና እንተ ዘይትፈቱ ኮንካ ደሓን ኣይትፍተው፣ ሽግር ኣይኮነን። ጥራይ ኬድካ ነቶም GP ነቶም ሕክምናኹም ደም መርመራ ክገብር ደልየ፣ ናይ NHS ቼክ ክገብር ደልየ ኢልካ ምግባር ፅቡቅ እዩ። ቀልጢፍካ ዝኾነ ሕማም እንተለካ ብእዋኑ ንክትፈልጦ ይሓይሽ ካብ ደንጊኻ እውይ ኣሕ ብኻ ተራእየ ካብ ምባል ይብል ማለት እዩ። ሕቶ ኣለኪ ድዩ ሰላሚና? ተደዊልና። ኣይ ኣቢለዮም ሓንሳብ ኣቋሪፀዮም ኣለኹ። ምናልባት ትድውል ትኸውን ሓንቲ ሓፍትና ስለ ትምህር ዝነበርኪ፣ ግን ናይ መወዳእታ ሕቶ ኣላ። ንሕማም መንሽሮ ወይ እውን ናይ ሕማም ጡብ ፕሪቨንት ክንገብሮ ንኽእል ዲና? ስለዚ ንኽእል ኢና፣ ከነጉድሎ ንኽእል ኢና፣ ከነጉድሎ ዘይንኽእል ወይ ከዓ ከይንከላኸሎ ንኽእል እውን ኣሎ። እሶም እቶም ዝበልክዎም ብሓፂሩ እቶም ናይ ዓሌት ዝኾኑ ነገራት ብጣዕሚ እዮም ከቢድ። ምክንያቱ ኣብቲ ጀነቲክ ኦልሬዲ ኣሎ ተባሂሉ ስለ ዝኾነ ናይ ምባል ክእለቶም ዘይተርፍ ስለ ዝኾነ። ነቲ ገሊኡ ዓይነት ካንሰራት ግን ዝተፈላለየ መፅናዕትታት ተገይሩ እንታይ ከዓ እቲ ካብቲ መፅናዕቲ ዝገበርዎ ኣብ መንጎ መግብን ወይ ዳየትን መንሽሮን ዘሎ ደሓን ክለፈኒ እንድሕር ደዊሎምልኪ ክለፈኒ ደሓር ክንቅፅላ ንኽእል ኢና ሰላሚና። ደሓን ቀፅልስ ኣድያመይ። ኣብ መንጎ መንሽሮን እቲ ዓይነት ኣመጋግባናን መፅናዕቲ ተገይሮም ማለት እዩ። ወላ ሓንቲ ውሱን እዚ እዩ ልክዕ እዩ ኣይኮነን ክሳይ እኳ እንተዘይረኸቡ እንታይ ግን ኢሎም ክብደትና ኣብ ግቡእ ናትና ዓቕሚ ምስ ቁመትና ምስ ነብስናን ዝኸይድ ዓይነት ክብደት ምህላው፣ ብሓፂሩ ግዝፊ ዘይምህላው፣ ቀፃሊ ምንቅስቃስ ምግባር ኤክሰርሳይዝ ማለት እዩ ምህላው፣ ስብሕታት ዘይምብዛሕ ኣብ ትበልዖ መግቢ፣ ኣልኮሆል ከዓኒ ወይ ከዓ መስተ ከዓ ዘይምስታይ፣ እዚአን እየን ካብተን ሓደ ሓደ ነጥብታት ዘምፅወን ማለት እዩ። ሕጂ ወላ ምልስ ኢልና ናብ ዓድና ክንከይድ ከለና ንበልዖ መግብና ኣብ ዓድና ኣብ ኣውደ ዓመት ኣብ ገለ እንተዘይኮይኑ እምበር ስጋ ምጋ ዶ ጠስሚ ዶ ገለ ብዙሕ ነገር ኣይኮነን። ሕጂ ወላ ነወዳድሮ እሞ እሳቶም እቲ መፅናዕቲ እኮ ገይሮም ንሕና ከማና ክልተ ሃገራት ምንባርናስ ናህና መፅናዕቲ እንተጌርና ዋላ እንተርኢናዮ መንሽሮ ጡብ ከይተፈለጠ ንፋስ ወቂዕዋ እንዳጥበበት ገለገለ ተባሂሉ ብባህላዊ ብዙሕ ነገር ኣሎ። ከይተፈለጠ ዝሓልፍ የለን ማለት ኣይኮንኩን። ግን ከዓ ኣብ ጀነራል ዋላ እንተሪኢኻዮ እቲ መግቢ ኣበላልዓ ድዩ እቲ ዳየት ድዩ እቲ ኩሉ ነገር ኮታስ ዝኾነ ይኹን ናይ ሃገርና ኣብ መንሽሮ ለውጥታት ኣብ ምግናን ግንን ዝበለ ኣብዚ ምዃኑ ቁሩብ ይረኣየካ ማለት እዩ። መርመራታት ብዙሕ ስለ ዘየለ ክንደይ ከዓ ከይተፈለጠ ክሓልፍ እዩ። የስ ኦፍ ኮርስ፣ ግን ኣብ ጀነራል እንተወዳዲርካዮ ማለት እዩ። ስለዚ ዝተኻእለና መጠን ክብደትና፣ ንበልዖ ኣመጋግባና፣ ኤክሰርሳይዝ ምግባር፣ እዚ መስተ ክስታይ መስተ ዘይምብዛሕ፣ ኣብ ርእሲኡ ከዓ ገለገለ ካብ ዝተዛረቡሉ ከማን እንታይ ኢሎም ዓባይ ሪዝን እያ ከማን ነዘን ዝወለድና ወይ ብሕጂ ንወልድ ማለት እዩ። ጡብ ምጥባብ ንመንሽሮ ናይ ዘይምትሓዝ ክእለቱ ድዩ ወይ ናይ ምጉዳል ዓብዪ ተራ ኣለዎ እዩ ዝበሃል። ብልክዕ ንምንታይ እዩ ርዱእ ኣይኮነን። ግን ሓንቲ ካብተን ርድኢት እንታይ እዮም፣ ተጥቡብ እንድሕር ኣለኻ ኦቪሌት ኣይትገብርን ኢኻ ወይ ከዓ ትንቋቋሖ ዘርኢ ኣይተውፅእን ኢኻ ዘለኻ ማለት እዩ። ኣብ ዓድናስ ዳርጋ መከላኸሊ ጥንሲ እዩ። ተጥቡብ ኣደ ኣብ 2 ዓመት ኣብ 3 ዓመት ስቕ ኢላ እያ ተጥቡብ። ዳርጋ ከም መከላኸሊ እየን ዝጥቀማሉ ነይረን ኣዴታትና ማለት እዩ። ሰን እኳ ክንድዚ መፅናዕትን ትምህርትን ዘይብለንስ ኦልሬዲ ይፈልጥኦ ነይረን። ሕጂ እሱ እቲ ኢስትሮጅን ከዓ ከተጥቡብ ከለኻ እቲ ኢስትሮጅን ሌቨል ከዓ ኣይቀያየርን እዩ ዘሎ። እንቋቑሖ ተውፃሉ ዘይተውፃሉ ግዜ እቲ ሆርሞን ናይ ጓል ኣንስተይቲ ይቀያየር። ብኸምኡ ክኸውን ይኽእል እዩ ይበሃል ማለት እዩ። ካልእ ነተን ኦልሬዲ ብጀነቲክ ቴስቲንግ ንኣብነት ኣብ ሕብረተሰብና ኣሎን የለን ደፊረ ክዛረብ ኣይክእልን፣ ግን ኣብ ዓሌትካ ኦልሬዲ ዝተራእየ እንድሕር ኮይኑ፣ ብፍላይ ከዓ ሕጂ ብስደት እንዳነበርና ክንከይድ ከለና ምናልባት እቲ ንበልዖ ዳየት ድዩ እቲ ህይወት ድዩ እቲ ገለ ክቕይረና ክእል ይኸውን። እግዚኣብሄር ኣይበሎ ኣባና ተራእዩ ኣብ ሓፍትኻ ኣብ ውላድካ ዝረአ ነገር እንተኮይኑ ግን ጀነቲክ ቴስቲንግ ጌርካ መመርመሪ ጌርካ እንድሕር እቲ ሪስክ ኣለካ ቅድሚ ናብኡ ምብፃሕካ ከምዚ ዓንተወይ ዝበልክዎ ጡበን ክቁረፃ ዝውስና ደቂ ኣንስትዮ ኣብ ዓዲ እንግሊዝ መሊአን እየን ዘለዋ። ሕጂ ከምኡ መፂኡ ኣሎ ማለት እዩ። ፈውሲ እውን ኣሎ ዝወሃብ፣ ፈውሲ እውን ዝወሃብ ኣሎ። ኦልሬዲ እንድሕር ናይ ጡብ ካንሰር ክሕዘን ተባሂሉ ፍሉጣት ደቂ ኣንስትዮ በዚ ናይ ጀነቲክ ብገለ ከዓ ፈውሲ ዝወሃብ ኣሎ። ተሞክሰፈን ካብቲ ፍሉጥ ዝኾነ ማለት እዩ ኣሎ ፈውሲ ዝወሃብ። እሱ ግን ንባዕሉ እቲ ፈውሲ ከዓ ሓደ ሓደ ግዜ ንናይ ብሬስት ካንሰር ኢሉ ዝወሃብ ፈውሲ ከዓ ምስ ካልእ መንሽሮ ናይ ማህፀን ከዓ ሓደ ሓደ ግዜ ንውሕ ዝበለ ግዜ ከዓ ምትሕሓዝ ኣለዎ። ሕጂ ኩሉ ዝኾነ ይኹን ናቱ ምስቃል ኣለዎ። ስለዚ እተን ዝቐለላ ኣብ ቅድሜና ዘለዋ ኣብ ኢድና ዘለዋ ንኽእለን ነገራት ክብደትና፣ ኤክሰርሳይዝ ምግባር፣ ንበልዖ መግብና ምስትውዓል፣ መስተ ዘይምስታይ፣ ሽጋራ እውን ይኹን ንካልእ መንሽሮታት። ካልኣይ ነገር እታ ዓንተወይ ዝተዛረብናላ ኣብ ዕድመ ናይ ፅግያትና ጠጠው ዝብለሉ ኣለና እንተኮይና HRT ክንወስድ ንኽእል እንዲና፣ ተተኻኢሉ ልዕሊ ዓመት ዘይምውሳድ። እቲ ናይ ጥንሲ መከላኸሊ ከኒና ክንወስዶ እንተኮይና ምናልባት ኣብ ንኡስ ዕድሜና ከሎ ወሲድና ድሓር ቀልጢፍና ጠጠው ተቢልና ከባቢ 10 ዓመት እዩ ዝወስድ ካብቲ ሲስተምካ ክስታይ ኮይኑ እቲ ሪስክካ ከጉድል። ስለዚ እዚአን ምናልባት ኣብ ቅድሜና እየን ዘለዋ ንመከላኸሊ ክንጥቀመለን ንኽእል። ኣይ ቲንክ ንሰን እየን ነይረን እቲ ሓሳበይ። ብናተይ ከም ናተይ ኣነ ኣብኡ ከም ክውድኣ ዝደሊ እታ ሓንቲ መዘኻኸሪት እታ ዝዓበየ፣ እዚ ኩሉ እዚ ጌርናዮ ዘለና ኣብ ዩቲዩብ ይኹን ኣብ ፌስቡክ ክህሉ እዩ። ስለዚ ምናልባት ንዘይረኣይዎ ዘይሰምዕዎ ካልኦት ኣሕዋትና ክተመሓላልፉሎም ኣብ ቪድዮ ኣብ ጉግል ድዩ ኣብ ዩቲዩብ ኣቲኹም ብሬስት ሰልፍ ኤግዛሚኔሽን ኢልኩም ባዕልኹም እቲ ቪድዮ እውን ኣብኡ ከነእትዎ ኢና። ከመይ ጌርና ጡብና ንምርምር ብዝተኻእለና መጠን ሓደራና ንኩላትና ማለት እዩ ሓደራ ይብል። ወርሓዊ ኣብ ወርሒ ወርሒ ጡብና ቸክ ክንገብር ለውጢ ምስ ዝረኣየና ካብ ሸለል ምባል ኣቐዲምና ምኻድ፣ ኣቐዲሙ ዝተረኽበ ኣቐዲሙ ደሓነ እያ እታ ናተይ መወዳእታ ዝብላ ነጥቢ ማለት እዩ። Thank you። የቐንየለይ። ኣዳሜ ናይ ብሓቂ ኩሉ ግዜ መቸም ብሉፅ ሓሳብ እንዲኺ ተምፅኢ። እዛ ዘምፀኽያ ሓሳብ ብዛዕባ ኣብ ሓደ ፅላል ኮይንካ ነተን ደቂ ኣንስትዮና ብካልእ ጌርና ማህፀን እውን ምፅኢኺ እንታይ ኢኺ ዘኪርክኒ? ክቡራት ተዓዘብትና ኣብኡ ከለኹም ከላለየኩም ነዛ ድንቂ ዝኾነ ወይ ምስጢራዊ ዝኾነ ማህፀን ሽም ኢላ ዝሃበትና ኣድያም ሓፍትና ሰምሃር እያ። ኣብኡ ከለኹ ቅድሚ ምውዳእና መቸም ቢዚ ስለ ዝኾንኪ ነዊሕ ግዜ ክትጠፍእና ኢኺ፣ ዋላ ካብ ድሕሪት ኮይንኪ ከም ኣባል ሓግዝና ደኣ እምበር፣ ማህፀን ኢልኪ ክትብልና ከለኹ፣ ምክንያቱ ብዙሕ ግዜ ሰብሲ ነዛ ሽም ከመይ ጌርኩም ማህፀን ኢልኩም እንድዮም ድብሉና፣ እንታይ ስለ ዝተረኣኪ? ኣይነው ምስጢራዊ ነገር እያ ማህፀን ክበሃል ከሎ መበገሲ ኩሉ ስለ ዝኾነ፣ ግን ከምቲ እስኺ ሽም ዝሃብክያ ነዛ ማህፀን ኢልኪ ነዛ ግሩፕ እዚኣ ሲ እንታይ ስለ ዝመፀኪ ሓሳብ ኣብ ሓንጎልኪ እስከ ኣብርህ ኣብልሎም ነዞም ተዓዘብቲ። ኣጋጣሚ እዩ። ምክንያቱ ክመፅእ ከለኹ ናብ ማህፀን ሰላም በታ ንእሽተይ በታ ክእለት ክስንዕባ ኣካፍልና ከምዚ ኢልና ክንመሃር ብንእሽተይ ኢላ ዘምፀቶ ሓሳብ ዝጀመረቶ ማለት እዩ። ንሓድሕድና እስከ ንመሃሃር፣ ንሓድሕድና እስከ ክስታይ ነብል፣ ኣፍልጦ ዘለዎም ሰባት እንዳዓደምኩ ኢላ ዝጀመረቶ ማለት እዩ። ከምኡ ክመፅእ ከለኹ ሽዑ ከዓኒ ኣጋጣሚ ከማን ዝከረኒ ብዛዕባ ናይ ፖስትኔታል ዲፕሬሽን፣ ድሕሪ ሕርሲ ዘሎ ጭንቀት ወይ ቅዝነት ዝበሃል ብዛዕባኡ ንዘራረብ ነርና እሞ ኣጋጣሚ ኣሽማት ርእይቶታት ኢሎም ይዘራረቡ ነይሮም። እንታይ እስከ ሽም ንሃብ ገለ ኢሎም ሲ ኣነ ከዓ ስምዕ ፀኒሐ ኣጋጣሚ ምናልባት በቲ ናተይ ናብቲ ናተይ ፊልድ ገፁ ናይ ማህፀን ድዩ ናይ ጥንሲ ድዩ ኣብ ናይ ክስታይ ስለ ዝኾነ ናብኡ ደፊእኒ ክኸውን ይኽእል። ግን ኣጋጣሚ እቲ ሓሳብ መፅያትለይሲ ኩላትና ደቂ 9 ወርሒ ኢና። ፀሊም ይኹን ፃዕዳ ይኹን ኤርትራዊ ኢትዮጵያዊ ብዘየገድስ ኩላትና ደቂ 9 ወርሒ ኩላትና ካብ ማህፀን ዝወፃና ኢና። ሕጂ ማህፀንሲ ከምዚ ናይ ኩሉ ነገር ተሓቁፍ ወይ ከዓ ናይ ኩሉ ነገር ንኩላህና ትጥርንፍ ብዘየገድስ ካበይ መፂና ብዘየገድስ እንታይ ዓቕምና ብዘየገድስ እንታይ ፍልጠትና፣ ምናልባት ኤርሊ ዝተወለዱ ደቅና ክህልዉና ክእሉ ኣቐዲሞም ግን ስቲል 9 ወርሒ እዮም ተሓሲቦም ነይሮም። ስለዚ ከምኡ ስለ ዝኾነት እያ ከምዚ ብዙሓት ሰባት እንታይ ይብሉና ክላ ናዚኣ ማህፀን ደኣ ናይ ደቂ ኣንስትዮ ገለ እዩ ኮይንካ እያ ትስማዕ፣ ሽማ ከምኡ ስለ ዘበለት። ማህፀን ክንብል ከለና ግን ዝወለደት ማህፀን እኳ ይበሃል ወይ ከዓ ፍረ ማህፀን፣ እዚአን ከማን ሓደ ካብተን ኣሽማት ሽዑ ክስታይ ዘበልኮን እያ። ብዝኾነ እታ ሽም ተቐባልነት ረኺባ ኣብቲ ግሩፕ ክልትና ዝነበርና ኩላትና ተፈትያ ክስታይ ኮይና ማለት እዩ፣ ተመራፂት ኮይና ተረኺባ። ግን ኣይ ቲንክ ምስ ግዜ ክትሪኣ ከለካ ከዓ ናይ ብሓቂ ሓቋፊት ጠርናፊት ወዲ ጓል ብዘየገድስ እንታይ ዓሌት እንታይ ሃይማኖት ወላ ሓንቲ ኩሉ ከይፈለየት እንድያ እታ ማህፀን ትጥርንፍ። ልክዕ ከዓ ከምኡ ክኸውን እዩ እቲ ዕላማ። ስለዚ እሳ እያ ነይራ ሓሳብ። ሰላሚና ከዓ እስኺ ከዓ ነቲ ሓሳብ ኣብዚ ከመይ ጌርና ንሓድሕድና ተመሃሂርና ተደጋጊፍና ተቢልና ንኸይድ ኢልኪ እቲ ሓሳብ እቲ ቅዱስ ሓሳብ ንሕብረተሰብና ምሕጋዝ ኩላህና በብውሽጥና ንሓስቦ ኢና። ኣነ በዛ ነብሰይሲ ይብል እየ እወ እዛ ዘላህኒ ንእሽተይ ዓቕመይሲ ዋላ ብዙሕ እኳ ኣይትኹንሲ ንእሽተይ ከካፍልሲ ደስ ይብለኒ ኢለ ሓስብ ነይረ፣ ግን ኣይገበርክዎን። ምክንያቱ ህይወት ውጥጠካ፣ ናብራ ውጥጠካ፣ ቆልዓ ገለ ኩሉ ነገር ኣብ ሓደ ዕላማ ተገዲሱ ሰብ ግን ከዓ ክጥርንፈካ ከሎ ሱር ኢኻ ትደሊ ነው። ዝኾነ ይኹን ነገርሲ ዝኾነ ፍረ ኣብ መሬት ምስ ተቐበረት ሓንቲ እያ፣ እሳ ግን ፈርያ ሰራውር ኮይና ትዓቢ። ኣይ ቲንክ ሰላሚና ከዓ ንዓይ ከምኣ እያ ነይራ ፐርሰናሊ ማለት እዩ። ከም ጠርኒፋትና ዝተፈላለዩ ክስታያት ዓቕምታት ዘለና እቲ ሓሳብ ተዘሪኡ ፈርዩ ከዓ ብናይ ኩላትና ከዓ ክስታይ ኮይኑ ከዓ እናሃለ ኣብዚ በፂሑ ማለት እዩ። እቲ ዕላማና ከዓ በብዓቕምና እታ ንእሽተይ ዓቕምና ለውጢ ንክንገብር ኣዌርነስ ከነምፅእ ክስታይ እሞኒ ካባና ትፈልጡ ካባና ትኽእሉ ዓቕሚ ዘለኩም ብዙሓት ሰማዕትና ክትህልዉ ትኽእሉ ኢኹም ኣለኹም እውን ብዓቕሚ ይኹን ብፍልጠት ይኹን ብትምህርቲ ብዝተፈላለየ እሞ ንኩሉ ሓቋፊት ስለ ዝኾነት ማህፀን እዚኣ ዓቕመይ እዚኣ ክእለት እያ ከምዚኣ ከተበርክት ይኽእል እየ ኢልኩም ፕሊስ ሜሴጅ ፅሓፉ ወይ ተሓወሱ። ከምዚ ዝበልኩሞ ርእይቶኹም እንዳሃብኩም ብሳላኹም እዩ ንዓኹም ስለ ዝኾነ እቲ ፕሮግራም እስኹም እንድሕር ዓጊብኩምሉ እስኹም እንድሕር ተቢልኩምሉ ጥራይ ኢና ኩላህና ከዓ ንሕና ተደፋፊእና ንቕፅሎ ማለት እዩ። እዛ ክብል ዝደሊ። Thank you። ሰምሃሬ ከምቲ ኣቦናን ሓውናን ኣቶ ክፍላይ ዝበሎ ዘይተጋሕተት ወርቂ እዩ እሞ ዝብል ወርቂ ኢኺ ነዚ ግሩፕ እዚ የቐኒልና። ራሄለይ ክብልና። Thank you። ማህፀን እስከ ወሳ ብልልና። ብጣዕሚ መጀመርታ ክጅመር ከላ ኣነ ብድሕሪት እየ ነይረ፣ ባክግራውንድ በቲ ባክግራውንድ ተሓቢኤ ነይረ። ተሓቢኤ ክብልሲ ብዝፈልጦ ጥራይ እወ ከምዚ እዩ በቃ ኣጆኺ ጥራይ ድብል እተባብዕ ጥራይ እየ ነይረ ብሓፂሩ። ሕጂ ግን ካብ መጀመርታ ካብ ዕድም ከይደ ሕጂ መፅአ እዛ ዓመት እዚኣ ማለት እዩ። ሎክዳውን ግን ብድሕሪት እተባብዕ ነይረ። ብልክዕ እታ መጀመርታ ሓሳብ ክትመፅእ ከላ ናይ ብሓቂ ተሓጒሰ። ምክንያቱ ብዙሓት ኣለና ኣለውናን ኣለዉ ኣዋልና ኣዋልድናስ ኣለዉ ብዙሓት ፍልጠት ዘለና ክንሕግዝ ንኽእል ነቶም ንዘይፈልጡ ጥራይ ዘይኮነስ ዋላ ነቶም ዝፈልጡ እውን ክንደፋፍኦም ንኻልኦት ንክሕግዙ። ግን እንታይ ኮይና ሰሜን ደቡብ ምዕራብ ምብራቕ ኮይና ጥራይ ዘይኮነስ ክላእ እንታይ እሞ መን እሞ ክሕግዘኒ ድብል ኣተሓሳስባ ነይሩና። ወላ ኣነስ ሓደ እየ በይነ እንታይ እሞ ክገብር እየ ብድብል እያ መፅያ። ብልክዕ ከምዚ ኣድያም ዝበለቶ ዋላ ከም ሰላመይ ዝበለቶ እውን በብናትና በብዓቕምና ንሰብ ንሕግዝ ኢና። በታ ዘላትና ዋላ ኣደ ቆልዑ ደኣ ንኹን እምበር ደቅና ትምህርቲ እቲና ቴሌፎን ዲና ክንዛረብ፣ ምስ ዝኾነ ሰባት ኬድና ዲና ከነተርጉም ንሰርሕ ነርና ኢና። ዋላ ሕጂ እውን ንገብሮ ኢና፣ ዋላ ኣብ ስርሐይ ኮይነ ዝገብሮ ማለት እዩ። So ማህፀን መጀመርታ ክትመፅእ ከላ ክትፍጠር ከላ ክብል ምባል ሓይሽ ብጣዕሚ ኢና ተሓጒሰ። ኣነ ከም ኣነ ብጣዕሚ ተሓጒሰ፣ ምክንያቱ ኣብ ዓዲ እንግሊዝ ጥራይ ደይኮነስ ብተኻእለና መጠን ኣብ ምሉእ ዓለም ኤርትራውያን ኣሕዋትና ንኽንሕግዝ ክስታይ ገይራትና መስሪትናያ ማለት እዩ። ብልክዕ ቁሩብ ሰባት ኢና ነይራታ መጀመርታ ክትጅመር ከላ፣ ግን ኣምላኽ ሓጊዙና ኣበይ በፂሕና ኣለና ማለት እዩ። ኣብ ሕጂ ኣብዚ ከምዚ ንበፅሕ ኢልና እውን ኣይተሓሰበን። ሓሊምና ብልክዕ ሕልሚ ተሓልም ነው፣ ግን ጋህዲ ኸውን ዶ ኣይከውንን ሲ ኣይብልና። ግን ጥራይ ጥራይ እንታይ ነይሩ እቲ ሓሳብ፣ በቃ ይጀምር እሞ ትጀመር ዝኾነ ይኹን ክሳዕ ዘለና ከዓ ንሕግዝ። ብልክዕ ካብ ትጅምር እውን ከም ዝበልኩ ኣነ ዋላ ዳ ባክግራውንድ ነይረ ኮን ከም ዕድምቲ ሕጂ መፅአ ኣብዚ ኣብ መድረክ ደይብ ደኣ እምበር፣ ብዙሕ ሰብ ፈሊጥና፣ ብዙሕ ኣሕዋት ኣጥሪና፣ ተምሃሮ ብጣዕሚ ካባና ንላዕሊ ዘለዎም ትምህርቲ ኣብ ሕክምና ይኹን ኣብ ናይ IT ይኹን ኣብ ናይ ገዛ ሞርጌጅስ ኣብ ሞርጌጅ ኣድቫይስ ዝገብሩ ይኹን ብዙሓት ሰባት ፈሊጥና። ንሕጂ እውን ምሻሎ ኣብዚ ክንበፅሕ ኢልና ኣይሓሰብናያን፣ በፂሕና። ብሕጂ እውን ንምዕብል ደኣ እምበር ንኸይድ ደኣ ንስጉም ደኣ እምበር ንድሕሪት ከም ዘይንምለስ ተኣማመን ማለት እዩ። ከምቲ ዓንቶይ ዝገለፅናያ እውን እታ ቀንዲ ማህፀን ከም ፅላል ኮይና ደላ ንክሰብና ንሕግዝ፣ ነዋልድ ጥራይ ኮና ንሕግዝ፣ ኣነ ደቂ ኣንስትዮ ጥራይ ኮና ንሕግዝ፣ ኣብዚኣ ከም ካልእ ከይትወስድዎ ንኣሕዋትና ደቂ ተባዕትዮ እውን ኣለና። ናይ ግድን ኣይኮነን የለናን ማለት ኣይኮነን። ቴሌፎንና ስልክና ኣለኩም፣ ደውሉልና። ሆፕፉሊ ሓግዙና ከዓ፣ ሓግዙና ክንብል ከዓኒ ከምቲ ኣድያም ዝበለቶ ካባና ላዕሊ ኣፍልጦ ዘለኩም፣ ኣፍልጦ ሒዝኩሞ ይደቅሱ ኣይትሓዙ ደኣ እምበር ከም መተርኣስ ሒዝኩሞ ኣይትተረኣስሉ። ምፁ ኣለና፣ ከምዚ ከምዚ ኣለኒ፣ ከምዚ ከምዚ እየ ክገልፅ ደሊ እየ ዝብል ሰብ መርሓባ ምሳና ኮንኩም ኣብዚኣ። ትምህርቲ ሓደ ሰብ ትምህርቲ ወሰን የብሉን፣ ትምህርቲ ዕድመ የብሉን፣ ትምህርቲ መወዳእታ የብሉን። ብናተይ ኣገላልፃ ማዘረይ ኩሉ ሻዕ ከምኡ እያ ትብል፣ 60 ገለን ገይራ ኣላ። ሕጂ ናብ ፍሬንች ክመሃር እየ ትብለኒ ኣላ፣ ንዓይ ከተሕርቐኒ። ቋንቋ ክመሃር እየ ትብል ኣላ። ሕጂ ኣነ ከዓ ንዓ ትሃላለኹ ኣለኹ፣ እስከ ማዕረ ደይ ክኸውን ኣነ ከዓ ካልእ ቋንቋ ክመሃር እየ ይብል ኣለኹ። ስለዚ ትምህርቲ ሃፍቲ እዩ ኢልና ነርና ዝሓለፈ ሰሙን። ትምህርቲ ሃፍቲ እዩ፣ ትምህርቲ ዕድመ ይብልኒ እዩ። ስለዚ ፕሊዝ እቲ ዘለኩም ምሳና ተኸፋፈሉና። ትምህርቲ ጥራይ ዘይኮነስ ኤክስፒሪየንስ ዘለኩም ከማን ብዝኾነ ነገር ዝሓለፈ፣ ብሽግር ዘይሓለፈ ሰብ የለን፣ ብሕማም ዘይሓለፈ ሰብ የለን። መንሽሮ ብመንሽሮ ሰብ ዘለዎ ድዩ ሓሊፉ ድዩ፣ ፋሚሊ ድዩ መሓዙቱ ድዩ ዘይረኣየ ሰብ ዘሎ ኣይመስለንን እብላ ኣነ። ናይ ግድን መንሽሮ እውን ኣይኮነን፣ ብዙሕ ሕማማት ኣሎ፣ ኤክስማ፣ ኣስማ፣ ዳያቢቲስ፣ ብዙሕ ነገራት ኣሎ ኖ። ስለዚ እቲ ናትኩም ኤክስፒሪየንስ እውን ምሳና ክትካፈልዎ ደስ እንዳበለና ንዕድመኩም። ኣይትፍርሑና፣ ክንፈርሕ የብልናን፣ ክንስከፍ የብልናን። እሱ እዩ ከዓ ንድሕሪት ዝመልሰና ዘሎ ንዓና ብጣዕሚ ድውፅዓና ከዓ ዘሎ። ሕክምና ከይደ ክላእ ሕክምና ከይደ ሕጂ ካልእ ክስታይ ከምፃለይ ምባል ከዓ ንግደፍ። ሕማምና ቀዲምና ተፈለጥናዮ ይሓይሽ እሞኒ፣ ብልክዕ ከምዚ ማህፀን ክንጅምራ ከለናስ ብንእሽተይ እያ ተጀሚራ። ከምዚ ኢና ንኸይድ ኣይመሰለናን፣ ጥራይ እስከ ንፈትኖ፣ ንፈተነ ተጀሚራ። እግዚኣብሔር ይመስገን ከዓ ኣብዚ ከምዚ በፂሕና ማለት እዩ። ሰላመይ ብጣዕሚ ንፍዕቲ፣ ቀፅልያ ከዓ ነተባብዓኪ። ናይ ኩላህና ምናልባት እቲ ሓሳብ መፂኡ ይኸውን ካባይ፣ ግን ናይ ኩሉ ሰብ እዩ ማህፀን፣ ኩሉ መበገሲት ኩሉ ስለ ዝኾነት ኣብዚኣ ንክቡራት ተዓዘብትና ከዘኻኽሮ ዝደሊ ማህፀን ካብ ፖለቲካ፣ ካብ ሃይማኖት፣ ካብ ሴክሹዋል፣ ካብ ኩሉ ዘይትውክል ንሕብረተሰብና ብኣካላዊ ብመንፈሳዊ ብኩሉ ብዘለና ዓቕሚ ተሓጋጊዝና ከመይ ጌርና ነቲ ዘለና ፍልለይና ኣፅቢብና ሲ ከመይ ጌርና ብሰላምን ብፍቕርን ብጥዕና ዝመልኦ። ምክንያቱ ሓደ ሰብ ኣካሉ ስለ ዝጠዓየ ኣይኮነን ጥዑይ፣ መንፈሱ እንድሕር ደይጠዓዮ ወይ ከዓ ኣእምሮኡ እንድሕር ደይጠዓዮ። ንሕና ግን እሱ ኣይኮና ደይጠዓና ዘለና፣ እቲ ሶሻል ዝበሃል እቲ ከም ሕብረተሰብ ኮንካ ናይ ምርኻብ፣ ኢንሂን ምህባል፣ ምትሕግጋዝ፣ እዚ እውን ጎዲልና እዩ፣ ባህልና፣ ቋንቋና። ስለዚ ትክክል ናይ ማህፀን ከመይ ገይሮም ደቅና ኣብ ደገ ዘለዉ ቋንቋኦምን ባህሎምን ይመሃሩ። ንህዝቢ ማንቸስተር ከዓ ከመይ ጌርና ኣብዚ ባይታ፣ ምክንያቱ ዋላ ካብ ላይፍ ወፂኻ ነቲ ኣብ ዓድናን ኣብ ስደትን ዘሎ ንርከቦ ደኣ እምበር ኣብዚ ዘለና ከዓሲ ክንተሓጋገዝ፣ ኢህን ምህን ክንበሃል፣ ደቅና ክነራኽቦም፣ ክነፋቅሮም፣ ቋንቋኦም ክምህሩ፣ ባህሎም ክመሃሩ፣ ነዚ ክንገብር እንድሕር ኮይንና ከዓ ክንተሓታተት ኢና ዘለና። ኦፍ ኮርስ ነዚ ንኣትዎ ዘለና ዓለም ናይ ሶሻል ሚድያ ዓለም እዩ፣ ግን እቲ ናይ ኣካል ምርኻብ ግን ልዕሊ ዝኾነ ነገር ስለ ዝኾነ ኣብዚ ዝመፅእ ዘሎ መደባትና ሆፕፉሊ እግዚኣብሄር ተፈቂድዎ ደቅና ንራኸበሉ፣ ኩላህና ብሓደ ኮይና ኢህን ንብለሉ ባይታ ማህፀን ክትፈጥር ናይ መፃኢ መደባትና እዩ። ኣብ ዝመፅእ ዘሎ መደባትና ስጋዕ ንራኸብ። ሎማዓንቲ ቁሩብ ካብቲ ግዜኽን ኣንዊሐልክን እየ፣ ይቕሬታ። ግን ክንዛረቦ ምስ ዝበልክንኦ ካብ ሳዕሳዕኻ ዝተቆፃፀዩ ኢሎም ምሸት እሞ ይቐኒየለይ። ብዝቐፃሊ ኣብ ቀፃሊ መደብ የራኽበና። ብሩኽ ምሸት። ብሩኽ ምሸት። ብሩኽ ምሸት። Thank you.